اوكي وانت سير لكن دهي إلا دهي زقر ولدك يوم بخلتم مساسنتو نخلق فيك بقوات مسوعتو قابسي لو تلوي كم نقض عبركي قابسي لو تلوي كم نقض عبركي ناس استبديو ستتبر حقي ناس استبديو ستتبر حقي فرشك نمتكي تضيعي تونت حبل لعلمتكي وخبرتاتكي تباحسو أسركي كتفون هكسكسو حلمهم تبنيو تسفى تقرصيهم تأمر سرحكي قالوا فوت اليوم كم بيجن فارحي قالوا زينة البحري كم بيجن فارحي قالوا زينة البحري مالي سكتني تفري تفدري تفري تفدري Ay zagarim zagarim erreynat kız zagarim zagarim ay zagarim zagarim at kız erreynat ay zagarim zagarim erreynat kız zagarim zagarim ay zagarim at kız جوردو سمعان لهذا Die neuen Innocent Smoothie Plus sind unsere Art zu sagen, her mit mehr. Her mit mehr Zeit zum Blaulenzen. Her mit mehr Vitaminen. سلام سلام لهم كلكم شير بحريكم زبالة أنا روم معناته بزح حساب لازغل مدابنا ممكن جمر كلاتكم أعطيكم زلهم أحانتي شير بحريكم زبالة أنا روم جورج حنساب ده موزيك أعطيها كملت هو حنساب ملاسا هو حنساب اوكي كلاتكم شير بحريكم قالوت كمان كموتو سلازغلو قريبنا زلنا بروجرام بحاتكم جمرة حنساب شير بحريكم زبالة أنا ثانك يو
شرعتها تركي زقرني أنا زقرني زقرني أنا زقرني زقرني أنا زقرني اغرق حطوخي أملكو معدل مملس الزيكون نبت عزيز الطفل قلب تخون اللون كابسات كعرفون اتزلوا عامس أبخير بدي الكذمة كنت قتميو كل فتاني كنت تكرم أحسن عويقوني زقرني وناتكي بتلو متكيا لحتى فتروحي أي زقرني وزقرني الريناتك زقرني وزقرني أي زقرني وزقرني ناتكس أي زقرني وزقرني الريناتك زقرني وزقرني أي زقرني وزقرني ناتكس كان بيجي الفرع قالوا كيف صباحي ما نسكت مدري وفريد فكري اي زقر زقر الرينات زقر زقر اي زقر زقر اكس الريت اي زقر زقر الرينات زقر زقر اي زقر زقر اكس الريت تغطر الدماء تنبت مسكي لا تكون ودي شجعات بديكي كان ليلة ظلمي كان لغلا بدي ناس يستغني جورجو طبعا عارف اي زقر ميوزكر الرينات زقر ميوزكر اي زقر ناقص الرينات بدي الكدمة كيوم تقبنيو كل فتن يوم كنت تقبنيو ولا قوة بلي زقرني نابتي بدي متقيا حتى فتروحي اي زقر ميوزكر الرينات زقر ميوزكر اي زقر ناقص الرينات اي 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 زقر ناقص الرينات يعكن بي كلنا سلام لنا كلنا بي كلنا يعكن قوامنا كلنا يعكن بي كلنا عبيتنا كلنا يعكن بي كلنا وهبت لنا كلنا يعكن بي كلنا وعدننا سقرم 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 لا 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 ولي وكان يقولوا على عنك يقولوا يا كبسان تحرني يقولوا نتك يقولوا كان يقولوا يصلي وسنتك يقولوا زور لو استوعل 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 نتلاقي عيدها فقدي نعم صح عيدها فقدي جورجو طلعها مدامها جنر سيتي كذا اسمه ناس تعرفه ناس جورجو بلغتني سمعان لغادو جورجو
اوكي ويلكم. هاي دمت تسمع له؟ هو صبوق سمع له باي صبوق سمع له دمت صبوق غير سمع انت هاليسك حدا صحافوا لنا سلام كما يمسيكم كلاتكم ابز غزا زلهم وقعد حمد عاكم كبلكم دلي مساكم زلخو حاوكم يوناس تخلو كاب سويسرلاند عدونا خالومي حاونا جورجو مسانا كمسيو سلسته زعباتات حيزنا لنا بزعبه هلو كونتات هاجرنا وي كبابينا كمون اونلاين بيزنس بزعبو قرب كنتنكفينا مخنياتا ابزن زحلفا معالتات بزوح ناي مدنغار كال كونفيوز غون سبات سلازلو بو خمان قال حاجه زخون حبرتسبنا مخرن تابنا لنا سالسيتون بإنترنت زقبر متلال دك انستيو كمون دك تبعتيو خون غل بزعبون كنزاربينا كم زبالكم ساخم زلغو يوناسيا دقيمه زعبانا كم زبالكم ما اسكي جورجي لو معالتي حنت فليت معالتي ترامبون بزا قاطعم تسعير له انتاي سمعك ابزوبانا انتاي كمتي خل يا انتاي انفلونس كمتي خل صلوا باخن جمر Yes, مجمريا يوناس thank you very much. نزم دبزي مسحواتنا خيلنا اتناري توكن هب بحد خيلنا دما تعزبتاتنا كلتاتنا نفولطون شير نخنقبر مسحواتنا سلا زغرب كاز مدب بلبيه مسجن يو حونا يوناس بزح زين حبرتسبنا تحقس تسعرون كله اخبيري يزريو زلنا غعزونا كلنا تدقاقفنا تدماميرنا نخدو غعزي مخنياتو ناي حدن تتوسيخو تنقحتنا يتحبرتسب تدرجا فلتاتنا نعبيه كخيد خيل سلازي thank you very much نزي كله organize كتقبر بمخالكا بمغتال يس بزي قربا ساعتات ناي presidential election امريكا تزازيمو كواي كوننجن بتزولو مريچا كسابجي بستبتح جو بايدن حوسينتا كوتنا كفتميتن حليفوالو electoral votes مالتيو سلازي president ناتو جهودنا خوني متالو I think أنا بأمريكا ينبرني كمان خاص سويسرلاند يزنبر سلازي directly تسألوا عن حزب أمريكا كواخون كله نا أمريكا بوليتيكا دما نخالي كفالاتنا عالم بفلاي دما نا بأفريقيا عبي ترى سلازلو الغول دما يرتراويان بزحات بأمريكا سلازلو سدرابيتهم أمام تعدي أبكال بستفل عليه من قد سلستنكفنا بجاكاتنا بوليتيكا وصلات مالتيو بريزيدنتنا أمريكا وبابنتنا بزحات سلازره really أبز حلف عامتات بزح سب حقوس هاي نبرن نعي حويس كاملتي بتز نبري بحرنا أي بريزيدنت زي كونه بزح نجارات نريوز نبرنا زاب كيو civilized زخونه محدرة نخلو سبات زماكل نخلو نكالو سبات نا أمريكا ترايزة تقرر ده كونس نكالو سباتون كبر ذهب نخالو سباتون نكالوت مشارختون أدل ذهب تصبغ محدرة كوننا دمان منه I think بزياجرنا كنزا زمان خليت is going to have a big impact مغنياتو أبز حلف عامتاتنا أبز كلمة خلنا دونالد ترامب بزح قبل على سدتنياتات يخون كمونا قبل على تعلم تبفلا شيت هول كانتري سنة تبعنا نيرنا سلازي أزيو نعك أزنا بروك عن قاي نير وقبل على أفريقيا قبل على كالوت تعلم تزنا برون كلنا نفلتينا سلازي زاب كيو انت حمغ civilized زخنا محدرة زخنا لقزية نسبة في لايد مارتي ناتنا زوباد مع عبس الوا كله تصفي كبر مالتي من هالبعد كم زنا أبا يوصين يا كيبل well you never know at least دونالد ترامب غلي لك ورد عيط بيان يزل خستيل تشالنج خبريو ليجلي انا قرب زفرهنتي امريكا انستتيوشنز اللوا بتفرد اللوا قال اللوا قنا بتفرد بزحات سبات nominated غير ويك بزحات سبات كف قبل كيلو دونالد ترامب so still قال لك خونا كنا نسبز كمر ملاي و already نتي مريچا يتقبلون له this is also very very special ግን I hope لبيمو بسلام يقلاقلو خونو مخنياتو بزح زي حقوس بحر كوالو تناتو
ዘረባ ክንሪዮ ከለና ማለት እዩ ስለዚ ኣይሆፕ ብሰላም ተገላጊሉ ጉዳዮም ሰላም ዓፅዮም ዘለዎም ፅልዋት ዓለም ድማ ብሓላፍነታዊ መንገዲ ኤክሰርሳይዝ ክገብሮ ተስፋ ይገብር ምናልባት ኣብኡ ብዛዕባኡ ክንዛረብ ከለና ምስ ናይ ጆ ባይደን ኣብቲ ዝሓለፈ ምሕደራ ናይ ትራምፕ ድሕሪልና ናሽናል ኢንተረስት ናቶም ኣብ ውሽጢ ጥራሕ ዘተኮረ ነይሩ ኣብ ካልእ ፕረዚደንታት ዝረኣናዮ ኣብ ሙሉእ ዓለም ሪሌሽንሽፕ ኣለዎም ኤሮፓ ኣፍሪካ ምስ ኩሎም ትራምፕ ምስ መፀ ግን ኩሉ ትክስታይ ዝነበረ ዳርጋ ኣቋሪፅዎ ነይሩ ሓገዝ ይኹን ብዙሕ ነገራት ይገብር ነይሩ ምናልባት ጆ ባይደን ወይ ዲሞክራት ብምፅኦም ኣብቲ ቅርና ኣፍሪካ እውን ሓደ ካብቲ ስትራቴጂክ ቦታ ስለ ዝኾነ ምናልባት ዶ ኣብ ስቃት ኣብዚ ዝግበር ዘሎ ኩናት ሓድሕድ ወይ ኣብ ቅርና ኣፍሪካ ዘሎ ምዕባለታት ርቃት ሰላም ክመፅእ ክእል ምናልባት ከመይ ትሪኦ I think بعديو دونالد ترامب ኣብትና 4 ዓመት ምሕደራ ክንሪኦ ከለና ብዛዕባ ኣሜሪካ ቢዚ ነበረን ብዛዕባ ዶናልድ ትራምፕ ቢዚ ነይሩ ዝበዝሐ ግዜ he has so much of scandalous problems left and right ኩሉ ግዜ ፀገም ስለ ዝነበሮ he was very busy with himself ኣብቲ ምሕደራ ክንብሎ ንኽእል ኢና ምክንያቱ even impeached ኮይኑ ነይሩ ነዚ ከማን ክንርሳዕ የብልና impeachment ማለት እኮ እቲ ኮንግረስ ናይ ኣሜሪካ እኮ ፕሬዚደንት ይኮንካን ኢልዎ እዩ ስለዚ ብዙሕ ፀገማት ስለ ዝነበሮ ዶናልድ ትራምፕ ብዛዕባ ኣሜሪካ እውን ኣተኪሩ ሰሪሑ ክትብለ ይትኽእልኒ ኢኻ ኢንፋክት ኣብ ብዙሓት ሃገራት ናይ ዓለም ኣምባሳደራት እውን ክልኽ ኣይከኣለን ኣብቲ ዘመነ ምሕደሩ ሶ ቢዚ ውሽጣዊ ነገራትን ፀገማትን ስለ ዝነበረ ኣብዚ ሕጂ እንታይ ይርሳዕ ብዙሕ ግዜ ከምዚ እዋን ሓደገኛ እዩ ምክንያቱ ዓመፅቲ ስርዓታት ኣዝዮም እዮም ዝግንፍሉ ኣብ ከምዚ ግዜ ኣሜሪካ ከምዚ ዓለም ለኻዊ ፖሊስ እውን ፋንክሽን ትገብር እያ ነይራኖ ስለዚ ትዝግባእ ምሕደራ ብደረጃ ዓለም ክትገብር ተዘይከኢላ ብዙሕ ግዜ እቶም ዓመፅቲ ስርዓታት ዓመፅቲ ሲስተማት ኩሉ ግዜ ነዚ ተጠቂሞም ኩሉ ግዜ እቲ ናይ ምጭፍላቕ ባህጎም ክብርትዕ ይኽእል እዩ ዶናልድ ትራምፕ ድማ መብዛሕትኡ ግዜ ንባዕሉ እውን ዓማፂ ስለ ዝኾነ በቲ ንሪኦ ዝነበርና ሪሊ ካራክተር ዘይብሉ ብዙሕ ግዜ ንክሕሱ ዘይሓፍር ንፃዕዳ ፀሊም ክብል ዘይሓፍር ኣብ ልዕሊ ሰባት ክብረት ብዙሕ ዘየርኢ ናይ ብሓቂ ንዓይ ከም ሰብ እውን ዲስፖይንት ይገብረኒ ነይሩ እዩ ብርግፅ ኣሜሪካ ዘይምንባርና ብዙሓት ሃገራት ኣብ ቢዝነስ ክትሪኦ ከለካ ዶናልድ ትራምፕ ተፈታዊ እዩ ምክንያቱ ዳርጋ ሃንድስ ኦፍ ዝኾነ ኤክሰርሳይዝ ነይርዎ ኣብቲ ቢዝነስ ዳርጋ እቶም ቢዝነሳት ድሌቶም ክገብሩ ይኽእሉ እዚ ዓይነት እዩ ስለዚ ዳትስ ዋይ ብዙሓት ቢዝነሳት ሰፖርት ዝገብርዎ ዘለዉ ዶናልድ ትራምፕ ብዙሓት ሃገራት እውን ሰፖርት ዝገብርዎ እዮም ምክንያቱ ብጀካ ንቻይናን ሓደ ሃገራትን ንካልእ ሃገራት ዳርጋ ከም ሽጣራ ክዚ ዓይነት እዩ ነይሩ እቲ ምሕደራ ስለዚ ብዓይኒ ቢዝነስ ክረአ ከሎ ብጣዕሚ ፅቡቅ ዝኾነ ርዲት ክህልዎ ክእል ግን ግዝያዊ ለውጢ እምበር ሎንግ ተርም ሰስቴይነብል ቢዝነስ ዴቨሎፕመንት እውን ኣይ ክቅፅል ኣይክእልኒ ምክንያቱ ኣብ ኤንቫይሮንመንት ተገዳስነቱ ርኢና ኢና ከምኡ እውን ኣብ ካልእ ግሎባል ኢሹስ ዳርጋ ብዙሕ ጭብጥ ዝበለ መርገፂ ሒዙ ክኸይድ ኣይረኣናያን ወላ ኣብቲ ኢንተርናሽናል ክራይሲስ ከጋጥም ከሎ እውን ድብ ዝበለ ሃንደበታዊ ውሳነታት እምበር ርቕቕ ዝበለ ብልሒ ዝተሓወሶ ልቦና ዝተሓወሶ ነገራት ብዙሕ ኣየርእኒ ነይሩ ስለዚ እዚ ብዙሕ ፀገማት ፈቲሩ ኣብ ዓለምና ክትሪኦ ትኽእል ኢኻ ኣብዚ ሕጂ ዝመፅእ ዘሎ ምሕደራ ርግፅ ዝበለ ሲቪላይዝድ ዝኾነ ናይ ሰባት ክብሪ ዝሓለወ ኣፍኮርስ ኣሜሪካን ኢንተረስት ናታ ተቐድም ኩሉ ግዜ እዚ ፍሉይ ነገር ክኸውን የብሉን እንተኾነ ግን ኣትሊስት ኣብቲ ናይ ግሎባል ኢሹስ ከም በዓል ግሎባል ዋርሚንግ ከም በዓል እዚ ሬሲዝም ከምኡውን እዚ ኢንተርናሽናል ትሬድ ከምኡውን በዓል እዚ ፓንደሚክ ሕጂ ዘለና ኮቪድ ናይ ግሎባል ሪስፖንስ እዩ ዘድልዮ ዶናልድ ትራምፕ ግን ኣብኡ ኢድ ስለዘይነበሮ እቲ ሕማም ክሳብ ሕጂ ንሪኦ ኣለና ስለዚ ኣብ ከምዚ ኮኦርዲኔትድ ዝኾነ ስራሕ ኣብ ዘድልዮ ናይ ኣሜሪካ ፕሬዚደንት ኣብሰንት ኮይኑ ስለዝንሐ ነዚ ሪፕሌስ ገይሮም ጆ ባይደን ዝመርሖ ምሕደራ ነዚ ክትክእ እንድሕሪ ክኢሉ ብደረጃ ዓለም እውን ዓብ ፅልዋ ክህልዎ ይኽእል ኢለ ዝኣምን ኦኬ ታንክ ዩ ጆርጆ ፅቡቅ ኣገላልፃ እሞ ናብ ዓድና ናብ ብዛዕባ ሃገርና ክምለስ ቁሩብ ኣብዚ ዝኸይድ ዘሎ ኩናት ሓድሕድ ናይ ኢትዮጵያ ኣብ መንጎ ህወሓትን ከምኡውን ፌደራል መንግስቲ ንኤርትራ እንታይ ፅልዋ ከምፅኣላ ክእል ንሕና ከም ኤርትራውያን ከ
ደገፍቲ ንኹን ዋላ ተቃምቲ ብፍላይ ድማ ተቃምቲ ብኸመይ ክንቀርቦ ብኸመይ ክንሪኦ ኣለና ካላ ኣብ ቢለ ምስኣ ኣብ ኤርትራ ደዊልና ዝሓተትናሉ እውን ኣዝዩ ፅዑቕ ግፋ ብዙሕ ሽግሪ ዘሎ ምናልባት ናይ ፍርህ ክኸውን ክእል ምስቲ ግፋ ኩሉ ግዜ ነይሩ እንድዩ ሕጂ ከዓ ብፅዑቕ ክስታይ ይገብርዎ ኣለዉ ሕጂ ምናልባት ምትእስሳር ይህልዎ ኸውን ሓገዝ ኢድ ከተእታቱ ከመይ ትሪኦ ዝኽእሉ I think ዘሌልካ ናብ ዓድኻ ክትምለስ ዘለካ I think እቲ ንሪኦ ፀናሕና ወላ ብፅልዋ ብካልኣይ ደረጃ ፀልወና እንተኾነ ናይ ዓድና ጉዳይ ኩሉ ግዜ ግን ቀዳምነት እዩ ንዓና ኩሉ ግዜ ሓደ ሃገር ክትዛረብ ከለካ እቲ ሎኬሽን ናቱ እቲ ናቱ ኔይበርሁድ እቲ ከባቢ ናቱ እውን ዓብ ተራ እዩ ዘለዎ መብዛሕተን ሰላም ዘለወን ሃገራት ኣብ ከባቢአን እውን ሰላም ኣሎ ስለዚ በይንኻ ኣብ ደሴት ኮንካ ሰላም ክህልወካ ይክእልኒ ደሴት ኣይኮንና ነብር ዘለና ኣብ ዙርያና ሰላም እንተሎ ኣብ ዙርያና ቅሳነ እንተሎ ኣብ ዙርያና ምዕባለ እንተሎ ንዓኻ እውን ይፀልወካ እዩ እንተሓመኻ ኣብ ዙርያኻ ጥዑይ ጎረቤት ክህልወካ ክኽእል ኣለዎ ሰላም ዘለዎ ክህልወካ ኣለዎ እዚ ትምኒት ናይ ኩሉ ሰብ ክኸውን ዘለዎ ናባኻ እውን ክመፅእ ስለ ዝኽእል ስለዚ እዚ ኣብ ኢትዮጵያ ኣጋጢሙ ዘሎ ዓብይ humanitarian and political crisis ኣዝዩ ዝሕዝነኒ ብሓቂ ድማ ኣብ ኣፍሪካ again ከም ወትሩ ሕጂ እውን ልብኻ ዝሰብር ተርእዮ ኢና ንርኢ ዘለና መራሕትና ኩሉ ግዜ ናቶም ግላዊ ዕላማታት ተዘይኮይኑ ነቲ ህዝቢ ዝጠቅም ቀዳምነት ከም ዘይሂቡ ሕጂ እውን ደጊሞም የብርሁልና ኣለዉ ኩሉ ግዜ ንሪኦ ኣብ ኣፍሪካ ሓድሽ ተርእዮ ይኮነን እዚ ዝሕዝን ግን ይደጋገም ምዃኑ ጥራይ እዩ ሕጂ እውን እዚ ተወሊዑ ዘሎ ፀገም I think ንማንም ከረባሕ ኣይክእልኒ ንማንም ከረባሕ ኣይክእልኒ ንፌደራል መንግስቲ ከረባሕ ኣይክእልኒ እዩ ንትግራይ ከረባሕ ኣይክእልኒ እዩ ንኤርትራ ከረባሕ ኣይክእልኒ እዩ ንዝኾነ ይኹን ኣብቲ ከባቢ ዘሎ ክሳራ ኣብ ውግእ ዝዕወት መን እዩ ኣፅዋር ዝሸይጥ ጥራይ እዩ ኣብ ኣፍሪካ ኣፅዋር ተፍሪ ካምፓኒ ኸ የላን ስለዚ we are completely losers ማለት እዩ ውግእን ዕግርግርን እትንኩ ምናልባት ዝረብሓሉ እንተሎ ኣፅዋር ዘፍሪ ኣካል ወይ ድማ ፕሮፓጋንዳ ዝሸይጥ ሓደ ግዜ ይብሉ ናይ ፖለቲካ ደረፍቲ እውን ስራሕ ይረኽቡ ገለገለ ዝበሃል ነይራ ኣብ ኤርትራ እንታይ ማለት እዩ ውሕድ ሰብ እዩ ዝኸስብ ካብ ውግእ እሱ ኸማን ግዝያዊ መኽሰብ እዩ እቲ ዝዓበየ ክሳራ ኩሉ ሰብ እዩ ዝኸስር ኩሉ ሕብረተሰብ እዩ ዝህሰ ድማ ስለዚ ኣብዚ ግዜ እዚ ኣነ ከም ግለይ ክዛረብ ተኾይነ ንሰላም ኢና ጠጠው ክንብል ዘለና ብቁልጡፍ እዚ ኩነታት ጠጠው ኢሉ ኣብ ጣውላ ደስ ኮፍ ኢሎም ነቲ ጉዳይ ዝፈትሕሉ መንገዲ ምክንያቱ ንኤርትራ ብዓብዪ ዝፀልዋ ኣብ ከባቢና ሓንቲ ዓባይ ሃገር ብዘይንሱ ድማ እቲ ውግእ ኣበይ ዝካየድ ዘሎ ኣሽሓት ኤርትራውያን ተዓቂቦምሉ ኣብ ዘለዎ ቦታ እዩ ዝካየድ ዘሎ ስለዚ ንኻልእ ሲ ወላ ካብ ዶብ ርሒቑ እንተበልካ ክንደይ ኣሕዋትና ንሓትና ንዕጅብ ዝቐረበ እዚ ብቐረባ ሓወይ ኣብሎም ስድሩ ስለዚ እስና ዳሪዚ ካልእ ንሰበይተይ ቤተሰብ ኣብሎ so many people ኣው ካብ ካልእ ኮለል ከይበልና ማለት እዩ ኣብ ኤርትራ እውን እኮ ስድራና ኣለዉ እሱ ዘሕዝነና ስለዚ እዚ ኩነታት እዚ ብቐሊሉ ኩልና ናይዝን ትፌዞ ኮይና ከየጣቃዕና እንተኽኢልና ብሙሉና ሓቢርና ንሰላም ጠጠው እንተኢልና ኢና ተሰማዕነት ክህልወና ዝኽእል ኣብዚኣ ሓንቲ ደጊመ ክዛረባ ዝደሊ I stand with Tigray I stand with Abiy I stand with Eritrea እዚ ምባል እንታይ ማለት እዩ ክልተ ዝበኣሱ ዘለዉ ኣነ ምሳኸይ እንተኢልካዮም ባእሲ ንክቕፅል ኢኻ ትቕስቅስ ዘለኻ right ኣክንድኸሙ ግን I stand for peace ንሰላም ኢና ጠጠው ንብል ውግእ ጠጠው ክብል ኣለዎ ክንብል ክንክእል ኣለና ምክንያቱ ንሕና እንታይ ኢና ንደል ዘለና ሰላም ኢና ንደል ዘለና ዝበዝሐ ሰብ ሰላም እዩ ዝደሊ ዘሎ ስለዚ ሰላም ድሕሪ ኮይኑ ድሌትና ብሙሉና ውግእ ብዘይወዓል ሕደር ጠጠው ይበል ቶም መራሕቲ ግላዊ ረብሖም ጠጠው ኣቢሎም ኣብቲ ንህዝቢ ዘርብሕ ነገር ኮፍ ኢሎም ክረዳዱ ክኽእልሎም ክፍታሕ ዝኽእል ነገር እዚ የስ ብዙሓት ኣለዉ ዝዝውርዎ እቲ ኩነታት ኦፍ ኮርስ ክዝውርዎ እዮም ኩሉ ግዜ ተዘወርታ ኣካላት ኣለዉ እቲ ሕቶ ግን ካብቲ ናቶም ምዝዋር ናይ ህዝቢ ረብሓ ኣብ ቅድሚት ክመፅእ ክኽእል ኣለዎ ህዝቢ ድማ ነዚ ክፈልጥ ዘለዎ ትግራይ ተዓዊታ ኣቢ ተዓዊቱ ኢሳያስ ተዓዊቱ it's nothing ሃገራት ምስ ዓናዋ ዝመፅእ ዓወንታይ ዓወት ይኸ
ስለዚህ እዚ ኩሉ ዝግበር ዘሎ ዕንወት ብክልቲኡ ብኩሉ ወገናት ዕንወት ስለ ዝኾነ ኣነ ንሰላም የጠጠው ዝብል ብቁልጡፍ ዝከኣል ተኮይኑ ኩልናቶም ፅልዋ ዘለዎም ሰባት እቶም ክገብሩ ዝኽእሉ ብዝተኻለ መጠን ድሓርካ ሓቢርና ንሰላም ኢና ጠጠው ንብል እንድሕር ኢልና ኢና ዓለም ለኸ እውን ክሰምዓና ኢንተርናሽናል ኮሚኒቲ ክሰምዓና እንተኮይኑ ንሰላም ኢልና ክንሰብኽ ክንክእል ኣለና እምበር ኣነ ንትግራይ ኣፅዋር ዝህብ ሓይለይ ዝህብ ኣነ ንኣቢየ ዝህብ ኣነ ነዚ ዝህብ እንትብል ኣለና እንታይ ነግብር ዘለና ሰላም ኣይኮና ንስውዕ ዘለና ውጊና ንውጅ ዘለና እዚ ከዓ ንዓና እውን ዘሕፍር ተግባር ኮይኑ ይስምዓኒ ስለዚ ብዝተኻለ መጠን ከም ናተይ ትምኒት ኩሉ ሰብ ንሰላም ተጠው ኢሉ ነዞም ንውግእ ዘነሃህሩ ዘለዉ ሰባት ድማ ዓገብ ምባል ክከኣል እየ ዝምነ የስ ንኤርትራ ድማ ብዓቢ ፅልዋ ኣለዎ እዚ ኩነታት ምናልባት ዶ ህግደፍ ኣዞ ኢድ ምትእትታው ገይረ ክኸውን ይኽእል ወላ ብወታደር ሰዲዱ ማለት እዩ ክሳብ ሕጂ ዕላው ዝወፀ ነገር የለን ግን ምናልባት ብዙሕ ጥርጠራ ኣሎ እንድዩ ካብ ኢሳያስ ንፅበዮ ፅቡቅ ነገር የለን I think ሓንቲ ክንረዳዳእላ ንኽእል ነጥቢ ቀዳመይት ኢሳያስ ክብርታት ናይ ኤርትራውያን ኣጥፊእና ብሃገርና ከምዘይ ንኮርዕ ንሃገርና ከይድና ከነልምዕ ከምዘይ ንኽእል ገይሩና ከም ውፅኢቱ ድማ ትሪኦ ኣለካ ሰብ ብዙሕ ሰብ ኣብዘይ ዓዱ ከም ዓዱ ክኸውን ይፍትን ኣብዘይ ቦቱ ከም ወዲ ዓዱ ኮይኑ ከብል ይፍትን ኢንፋክት ወላ ኤርትራዊ ክብል ዝሓፍር ሰብ እውን ውሕድ ኣይኮነን ኣብዚ ሕጂ ከምዚ ነበርና ንሕና ክንዓቢ ከለና ኩሉ ትናትና ኣተዓባብያ ብኤርትራውነትና ኣዝና ኩርዓት ኢና ነርና ስቲል ኣለና ብዙሓት I am still proud of ኤርትራዊ ምዃነይ ኩርዓተይ ይስምዓኒ እዩ ነዚ ግን ብዙሕ ተሃሪምናሉ ኢና ካብ ዓድና ተሰዲድና ንዓድና ከይተመለስና 10 ዓመት 20 ዓመት 30 ዓመት ዝገበረ መንእሰይ ውሕድ ኣይኮነን ስድራና ምስ በይኖም ተሪፎም ኣለዉ ካብዚ ዝኸፊ የለን ስለዚ ኢሳያስ ንስልጣኑ ንመናውሒ ክገብሮ ዝኽእል ኩሉ ክገብር ከም ዝኽእል ንፈልጥ ኢና and by the way ኢሳያስ ኣብ ዝሓለፈ 20 ዓመት ዝበለፀ ግዜ ሕጂ ዘሎ the best time እዩ ዘለዎ ኣብዚ ግዜ እዚ ምክንያቱ ኩሉ ነገር I mean irony ይብልዎ ኣብቲ ቀርኒ ኣፍሪካ ሰላም ዘለዋሲ ኤርትራ ኮይና ዘላ እኮ ሕጂ I mean ሱዳን ተሪኻ it's crazy ከምዚ ዘስረቕ ነገር ኣይኮነን ኩናት ሓትሕድ ኩለንተን ሃገራት ሶማልያ ካብ ቀደም ኩናት ሓትሕድ ኣለዋ ኢትዮጵያ ራያ ኣብ ከመይ ምትፍናን ተበፂሕሎ ሱዳን ረዮም exactly similar issues face ገይሮም ኣለዉ ጅቡቲ of course ደሓን ኣለዉ መስለኒ ብንያው የመን ረዮም war situation ስለዚ at least ሰብ ኣብ ውሽጢ ዘይቃተለላ ዘሎ ሓንቲ ዓዲ ኤርትራ ስለዚ ኢሳያስ ኣዝዩ ኣብ ሴፍ ዝኾነ ቦታ ይኮፍ ኢሉ ዘሎ ድልየቱ ክገብር ክእል ኣብዚ ግዜ እዚ it's crazy ቅድሚ ሕደት ዓመታት እዚ ነበረን በቲ ኮይኑ በቲ ግን ኢሳያስ እንታይ ገይሩ ካብ ኢሳያስ ካብ ማዕኮር ጥዑም ጨና ይትፀበ ከም ዝበሃል ካብ ኢሳያስ ፅቡቅ ነገር ካብ ቀደም ኣይተፀበናን ሕጂ እውን ኣይንፅበን ኢና እንታይ ኢድ ኣለዎ ኣብዚ ኣነ ስፔኩሌት ክገብር ኣይክእልኒ ግን ቤስት ኢንትረስት ናቱ ሓደ ካብቶም ቀንዲ ተቐናቐንቲ ፀላእቲ ናቱ መራሕቲ ናይ ህወሓት እዮም and I think this is his politically best opportunity ሕንዩ ንኽፈዲ and we know ሕና ምፍዳይ ክሳብ ክንደይ ከም ዘገድሶን ኢሳያስ ስለዚ I guess one way or the other way ኣብዚ ኩናት ኢድ ህልዎ እዩ ኢለ ይግምት ኣነ ምናልባት ብቀዳማይ ዝወፀት ትማል ጃባት ምትማል እንደ ናይ ፍሬንች ጋዜጣ ማለት እያ መራሕና ዝኩናሲ ኢሳያስ እዩ መራሕና ኤርትራ ኢላ ውፅእ ኣላ ብዝኾነ ድሓን ዘይ ስፔኩሌሽን ስለዝኾነ እቲ ጠርጠራ ስለዝኾነ ምሕላፉ ፀገም ኣይኮነ ግን ንትግራይ ምሕጋዝ ከም ደለይቲ ፍትሒ ኣነ እውን ምስታ እስኻ ዝበልካ ብኩናት ዝኾነ ዝመፅእ ፍታሕ የለን ከም ዝበልካ ናይ ገንዘብ ናይ ሂወት ክሳራ ጥራሕ ወላ ሓንቲ መክሰብ የብሉን ወላ ንዓና ከማን ክፅልወና ካልቲ ኩናት ብዓብይኡ ግን እዚኦም ምስ ህወሓት ዝቃለሱ ዘለዉ መብዛሕትኦም ኣምሓራ ክንብሎም ንኽእል ማለት እዩ ከም ዝበሃል እውን ማለት ብቀዳማይ ዝተኸታተልክዎ ብዙሓት ዓበይቲ ጀነራላት ናይ ቀደም ወታደር ዝነበሩ ኤክስፒሪየንስ ናይ ውትድርና ዘለዎም ይመልሱ ኣለዉ ሕጂ ማለት እዩ ነቶም ተጋሩ ኣውሪዱ ኣብ ውትድርና ይመልሶም ኣሎ ኣብ ሓላፍነት እዚኦም ከዓ
ናጽነት ኤርትራ ህላወና ኤርትራ ዘይድግፉ ሰባት እዮም ልኡላውነትና ኤርትራ ማለት እዩ ብዓቢኡ ኣብውን ሓደ ካብቲ ኣዝዩ ዘሰክፍ ክልተ ዓመትን ፈረቃን ገይሩሎ ትግራይ ብዘየገድስ ኣብ ዝሓለፈ ዓመታት ብዙሕ ሕማቅ ተገይሩ ኣብ ልዕሊ ህዝብና ይኹን ኣብቲ ዝነበረ ናይ ተቃውሞ ልዕሊ 10 ዓመት ዝኸውን ብዙሕ ሓገዝ ኣይገበሩን ሎሚ ሽግር ስለዝወደቀ ግን ብሓደ ኮይና ንስራሕ ይብሉ ኣለዉ ኣብ ፖለቲካል መዳይ እንድሕሪኢኻ ከዓ ኩሉ ግዜ ምስናትካ ናሽናል ኢንተረስት ኢኻ ትኸይድ ኣብዚ ናይ ቤተ ክርስቲያን ጠባይ ክንፃወት ኣይንኽእልን መስለን ብናተይ ማለት እዩ ምናልባት ኣብን እዚኦም ሕጂ ኣንጻር ህወሓት ዝቃለሱ ዘለዉ እንተስዒሮም ልኡላውነትን ህዝብን ኤርትራ ምናልባት ኣብ ሓደጋ ክወድቕ ይኽእል ከምቲ ዝበልከ ኣነ ኣብቲ ናይ ኩናት ይረዳዳእ እየ ብኩናት ዝፍታሕ ነገር የለን እንተኾነ ግን ንሕወሓት ምድጋፍ ሕማቅ ዶ ይኸውን ብለካ ምክንያቱ ናሽናል ኢንተረስት ናህና ምስ ሕወሓት እዩ ዘሎ ምናልባት ሕወሓት እንድሕር ወዲቆም ዝኾነ ኣብ ሱዳን ይኹን ኣብ ካልእ ዝኾነ ቦታ ዝበሃል የብሉ እንቲ ተቋማይ ዝበሃል ኣነ ብውሽጢ ክመፅእ ዝደሊ ግን እንተኾነ ግን ካብ ጎረቤትካ ኣብ ጥቅኦም ኮይንካ ክትከታተሎም ከምዚ ኣቦና መስፍን ሓጎስ ዝበሎ ትግራይ ጥራሓ ክትሕግዘና ትኽእል ኣብዚ ግዜ እዚ ማለት እዩ ኣብ ካልእ ቦታ የለን ሎሚ ከም ተቋምቲ ፍትሒ ንደሊ እንድሕር ኣስቂጥና ዕላማና ንጹር እንተዘይገበርና እንታይ ክመፅእ ይኽእል ምናልባት ሕወሓት ክስዕር ይኽእል እዮም እዚ ቁሩብ ከመይ ትሪኦ ማለት እዩ ያ ኣድያ እታ ነዚ ዝበዝሐ ሰብ ኣብ ዝለንቀነ ቢዚ ጌራትና ዘላ ሕቶ ይመስለኒ ወላ ፖለቲካ ኩሉ ግዜ ንፀላይኻ ፀላዩ ዓርክኻ ክኸውን ኣለዎ መሓዝኻ ክኸውን ኣለዎ እዩ ዝብል the enemy of your enemy is your friend እዮም ዝብሉ ንፀላይኻ ፀላዩ ኩሉ ግዜ መሓዝኻ ያ ፖለቲካ we have a political interest ምስቲ ናትና ቃልሲ ናይ ደንበ ፍትሒ ዝደጋገፍ ኣካል ማለት እዩ ሓንቲ ኣነ ኣብዚ ከነስተውዕለላ ዝደሊ ግን ንሕና ኤርትራውያን ናትና ስራሕ ገዲፍና too much ብዛዕባ ትግራይ ንዛረብ ዘለና ኮይኑ ይስማዓና ኣብዚ ግዜ እዚ I think ህዝቢ ትግራይ ይኹን ቃልሲ ናይ ትግራይ ነፍሱ ዝኻለ ኣብ ነፍሱ ዝተኣማመን ቃልሲ እዩ ኣነን ዮናስን I stand with ትግራይ እያ ስለዝበልና there's nothing is going to change so basically እንታይ ኮይኑ ይስማዓኒ ኣብዚ ግዜ እዚ ህዝቢ ኤርትራ ናቱ ጉዳይ ገዲፉ ገሊዩ ነቲ ፌደራል መንግስቲ ይድግፍ ገሊዩ ንትግራይ ይድግፍ ኢንፋክት ኣብ ሶሻል ሚድያ ክሪኦ ከለኹ ካብቶም ተጋሩ ሞር ኣግሬሲቭ ኮይና ዘለና ንሕና ኮይና ይስማዓኒ ዳርጋ ኣብ ዘይውራይካ ምድኻር ኮይኑ ይስማዓኒ የስ ዝኾነ ህዝቢ ክውፃዕ ከሎ ነቲ ዝውፃዕ ህዝቢ ዓገብ ክንብል ነቲ ወፃዓይ ኣካል ድማ ጌጋ ክንብል ናይ ሰብኣዊ ግዴታና ኮይኑ ይስማዓኒ it doesn't matter ህዝቢ ኣብ ዝብደለሉ ግዜ ኩሉ ግዜ ንህዝቢ ሬፕሬዘንት ክንገብር ናይ ህዝቢ ረብሓ ንክሕሎ ጠጠው ክንብል ግዴታና ኮይኑ ይስማዓኒ ኣብቲ ፖለቲካዊ ክርፍስ ክንርኢ ከለና ግን ናምበር 1 ንኤርትራ ንሕና ብዛዕባ ኤርትራ ክንሓስብ ክንክእል ኣለና ኣብ ትግራይ ኮፍ ኢልና 20 years we didn't do shit we didn't do anything so why would I expect something is going to change in the next 5 years or anything and ጉዳይ ናይ ኤርትራ በኤርትራውያን ጥራዩ ክፍታሕ ዝኽእል ንሕና ነዚ ኩነታት እዚ እንታይ ክንጥቀመሉ ንኽእል ትሕቶ this is political leverage ክበካ ዝኽእል ግዜ እዩ ኣነቶም ፖለቲከኛታት ንገድፎት ትንተና ዝያዳ ኣብዚ ግዜ እዚ ኩሉ ግዜ ክትንቃቕ ክትክእል ኣለካ ኣብዝኻ ካልኣይ ካልኩሌሽን እውን የድልየካ እዩ what is let's say ትግራይ ተዓዊቶም እንታይ ማለት እዩ ናይ ትግራይ ዓወት ኣብዚ ግዜ እዚ ኣብዚያ እውን ኣተኪርካ ምፍላጥ ኣገዳሲ ክኸውን እዩ ምክንያቱ እቲ ጂኦፖለቲካል ኤርያ ናይ ሕጂ እንተሪኻዮ እቲ ዘሎ ፌክ ዲ ወላ ሓቀኛ ሪሌሽንሽፕ ብምሉእ እዩ ተኸባቢቡ ዘሎ ስለዚ ዓወት ናይ ትግራይ ማለት እንታይ ማለት እዩ ከም ሃገር ክትቀውም ድዩ ንኢትዮጵያ ነቲ ፌደራል ኣሊኻ ኣብ ስልጣን ምምፃእ ድዩ what is it ስለዚ ወላ ምስ ትግራይ ክንውግን ከለና እውን እኮ ስትራቴጂካል ረብሓናትና ብግምት ክንእቱ ኣለና ንትግራወት ምፅላእ ማለት ኣይኮነን እዚ
I have nothing against ህዝቢ ትግራይ ወይ ህዝቢ ኢትዮጵያ ህዝቢ ኢትዮጵያ ካባና ዝሓምቕ ህዝቢ ይኮነን ናትና ደገፍ ዘድልዮ ይኮነን ጉዳዩ ክፈትሕ ዝኽእል ኢለ ዝኣምናነ ንሕና ኢና ተሰዲድና ኣብቲ ዓዲ ዘለና ጉዳይና ቀዳምነት ጌርና ንሕና ከመይ ጌርና ፀገምና ንፈትሕ ኣብዚ ግዜ እዚ ብዙሕ ይስራሕ ከም ዘሎ ይፈልጥ ኣለኹ ከመይ ጌርና ኦርጋናይዝ ክንከውን ከም ዘለና ባት ንሕና ከም ኤርትራውያን ኣብ ጉዳይ ናይ ኢትዮጵያ ብፍላይ ከም ተቃወምቲ ወይ ከዓ ደለይቲ ፍትሒ ኣብ ጉዳይ ናይ ኢትዮጵያ ጣልቃ ክንእቱ እንተኮይንና እዚ ጉዳይ እዚ ብሰላማዊ መንገዲ ክፍትሓሉ ኣብ ዝኽእል ክንፅዕር ክንክል ኣለና እንታይ ናትና ግደ I don't know ግን ኣብ ውግእ ትግራይ ክዕወት ኢልካ ምስ ትግራይ ምውጋን ወይ ምስ ሓደ ምውጋን ብዘይገድስ ትውፅኢት እንታይ ይኸውን ሓደገኛ ክኸውን ይኽእል ቁማሪ ክትፈልጥ ኣለካ you never know ውግእ እዚ መን ክዕወት ዝበሃል ነገር የለን ኣብዚ ስለዚ ዘገድደና ኣካል እውን የለና ኣና ግዴታ ኣይኮነን ምስ ህወሓት ወይ ምስ ዓቢ ኦርጋናይዝድ ንኽንከውን ማለት መሬት ተዋሂብና እንታይ ተገይሩ ቅድሚ ሕጂ 20 years ነይሩ እንድዩ I mean have to be very clear here ህወሓት እውን ቅዱስ ስርዓት ጌርና ነቕርቦ የብልናን ናይ ብሓቂ ናይ ኣብ ኢሳያስን ናይ ህግደፍን ፅልኢ ነይርዎ እንተዝኸውን 10 ዓመት ኣብኡ ክንደይ መንእሰይ ምልምል መንእሰይ ዘይነበረን ኣብኡ zero organization ነይሩ ወላ ሓንቲ ተገበረን ፀኒዩ so why would I expect something is going to change after forward now ረብሓ ናይ ኤርትራውያን ብጉዳይ ናይ ኤርትራ ጥራይና ክንግደስ ዘለና yes ምስ ካልኦት ሰባት ኮላቦሬት ክንገብር ንኽእል ካብ ወፃኢ ግን ኣብ ዝኾነ ይኹን ዲፐንድ ጌርና ንገብሮ ካልኩሌሽንስ ብዙሕ ውፅኢት ክህልዎ ይክእልኒ ካልኣይ ካብቲ ዝዝረብ ዘለውን ከም ተራ ዘረባ እምበር ካብ ሓደ ኦርጋናይዝድ ኮይንና ምስቲ ህወሓት ድኽንውግን ምስ ፌደራል መንግስቲ ድኽንውግን እኳ ይኮንና ንብል ዘለና ገና ኣብኡ ኣይበፃሕናን ኣለና እየ ገዛና ምግባር ይኻ ኣለና ካብ ሱቕ ኢልካ ኣብ ዘይከውን ምህውታት ካብ ንኣቱ ተኺኢልና ኦርጋናይዝድ ንኾን ድሕሪኡ ግራውንድ ኣበይ ንደሊ ካልእ ኣርእስቲ ክኸውን ይኽእል እዩ ምክንያቱ ግራውንድ ኣይሰኣንን እዩ ኦርጋናይዝድ ሓይሊ እንተኮንካ ድሓር ካብ ኤርትራ ዘሎ ህዝቢ እኮ ሓውናን ሓፍትናን እዩ እኮ ንዑ ኦርጋናይዝ ምግባር እውን እኮ ከቢድ ክኸውን ኣይክእልኒ ምክንያቱ ኤቭሪዋን ሓዉ ወይ ሓፍቲ ኦርጋናይዝ ገብር ተኽኢሉ ቼንጅ ክመፅእ ይኽእል እዩ ስለዚ I think እቲ ዝያዳ ትንተና ናብቶም ፖለቲከኛታት ኢና ክንገድፎ ብናተይ ርድኢት ግን ኣብዘይ ውራይና ብጣዕሚ ነዳኽር ዘለና ኮይኑ ይስማዓኒ እንተኽኢልና እዮ ገዛና ንስራሕ እዮ ገዛና እንታይ እዩ ኦርጋናይዝድ ንኾን I mean ተጋሩ look at ተጋሩ they are very much organized ንሓደ ዲቕ ዝበለ ሃገር ኮንፍሮንት ክንገብሮ ኢና ኢሎም ብትብዓት የብሉ ኣለዉ why because they are organized ንሕና ኸ እንተኽኢልና ካብኦም ክንመሃሮ ዘለና ንትግራይ ክንሕግዝ ኣይኮነን ነብስና ክንሕግዝ ኣይከኣልናን ኣለና just ኣብ ፌስቡክ ተወፂኡ ስለዝተመደረን ዝተፈላለየ ዓይነታት ስእልታትን ገለን ሼር ስለዝተገበረ really ኣታታሪ መወዳእታ ሪማርክ ክገብራ ዝደሊ ድማ ኣብ ሳሎን ኮፍ ኢልካ ኣብ ምቾት ናይ ቴሌቭዥንካ ናይ ኮምፒውተርካ ኮፍ ኢልካ ኣጆኻ ንሕና ኢና ክንስዕር እናበልካ ብዛዕባ ውግእ ኣብ ዝግበር ዘሎ ምጥቃዕ ገበን ኮይኑ ይስማዓኒ ንዓይ ምክንያቱ ንሕና ኤርትራውያን ንፈልጦ ኢና እዚ 10 ዓመት ተመሊስና ንራዮ ኩነታት ናይ ዶብ ክካየድ ከሎ እንታይ ዓይነት ስምዒት ነይሩና ድሕሪ 2000 ዝነበረ መርድእ ኸ ነዚ ዝረስዖ ሰብ የለን ኣብዚ ሕጂ ዘሎ መንእሰይ ብጀካ ዞም ናሽቱ ስለዚ ልክዕ ከምዚ ከጋጥም እዚ ሕጂ ነታክዓሉ ዘለና ኩነታት እውን ብዝተኻለ መጠን ነቲ ዘለና ሓይሊ ሰላም ንክመፅእ ክንጥቀመሉ ክንክእል ኣለና እቲ ደንበ ፍትሒ እውን ዝከኣሎ ሪሶርስ እንተለዎ ኮይኑ ንሰላም ንምምፃእ ክሽምግል ክኽእል ኣለዎ that's the only point we can do ኣብዚ ከምዚ ፍትሓውያን እንተኮይንና ፍትሒ ክነገስ ክንፅዕር ኣለና ፍትሒ ከዓ ኩሉ ግዜ ብውግእ ዝመፅእ ፍትሒ ይረኣና ኣለና ኣብቲ ቀርኒ ኣፍሪቃ ብፍላይ ክንደይ ግዜ ውግእ ተኻይድ ኣሎ ብውግእ ዝመፀ ፍትሓዊ መንግስቲ የለን ክሳብ ሕጂ ስለዚ ዝወሰደ ይውሰድ በዚ ሰላማዊ መንገዲ ንኸዶ ዘለና ብመንገዲ ሰላም ዝመፅእ ለውጢ ጥራይ እዩ ቀስ ኢሉ ዝሰርሕ ንሱ ግን ዝበለፀ ውሕስና ዘለዎ ህዝብና ንሓትሑዱ ይባሃል ኣሎ ዝተፈላለዩ ኦፒንየንስ ኣለዎ ነዚ ግን ከነብስሎ ክንክእል ኣለና ድሕሪኡ ሓቢርና ንሰርሓሉ መንገዲ ክንፈጥር ኣለና ፍልልያትና ቦቱ ሓበራዊ ኣጀንዳ ግን ክህልወና ክኽእል ኣሎ እሱ ድማ ኤርትራ ምህላዎ ማለት እዩ I think ብከምዚያ ክንሪኣ ንኽእል ብላኒ ኦኬ ቴንክ ዩ ኣብኡ ከለኻ ነቲ ዘሎ ፌደራል መንግስቲ ቁሩብ ስክፍታ ኣሎ እንዶ ናይ ህዝቢ ይኹን ናይ ልኡላውነት ኢሳያስ ንጀብሃ ንተጋሩ ምፅኡ ህወሓት ሃሪምዎ ማለት እዩ ቀደም ኣብቲ ታሪክ ምለስ ቁሩብ ድሕር ኢልና ድሕርና ፅበት እውን ኩሉ ግዜ ምስ ሰብ ክስታይ
ዝፃወት ምሰብ ኮይኑ ምስ ካልኦት ኮይኑ ንሱዳን ድሕር ናፅነት ዝነበረ ትዝክር እንተኮይንካ ብጆን ገረን ብገለ ገይሩ ሰላም ከልእዋ ነይሩ ኩናት እውን ገይሩ ብዙሓት ዝተሰዉ ኣነ ዝፈልጦም ግን ኣለዉ ኣብቲ ናይ ኩናት ሱዳን ከምኡ እውን ኣብ ሶማል አልሸባብ ኣብ የመን ድሕሪኢኻ ሕጂ ብዩናይትድ ዓረብ ኢማራት ብኦም ገይሩ ይሃድሞም ኣሎ ሕጂ ንሕወሓት ከዓ ብብልፅግና ፓርቲ ገይሩ ይሃድሞም ቀደም እውን ብዙሓት ተቃዋምቲ ነይሩ ሕጂ ከዓ እቶም ምስኡ ዝዋግኡ ዝነበሩ ኣምሓሪኦም ዳርጋ ክመፁ ብናተይ ካልኩሌሽን ማለት እዩ ንሪኦ ዘለና በዓል ብርሃኑ ነጋ ካልኦት እቶም ናይ ቀደም እዮም ክሳይ ዝገብሩ ዘለዉ እቶም ሓያላት ዝነበሩ ናይ ኦሮሞ ካልኦት እውን የለውን ዳርጋ ሕጂ ምናልባት ህወሓት ኣብዚ ተሳዒሮም ንኣና ከቢድ ክኸውን ይኽእል ይብል ኣነ ምክንያቱ ኩሉ ግዜ ሪሌሽንሽፕ ኣገዳሲ እዩ ንኣብነት ናይ እስራኤል እንድሕር ኢና እስራኤል ተደምሲሳ ከባቢ 10 ግዜ ተሳዒሮም 10 ግዜ ዝተፈላለዩ መንግስታት መፅኦም እስራኤል ትበሃል ኣይነበረትን ነገስታት ነይሮም ኣብ ማለት እዩ ፍልስጤምያ ትበሃል ነይራ ተደምሲሳ ድሕሪ ኩሉ 1898 ቴኦዶር ዝበሃል ሓደ ሰብ ነይሩ ጋዜጠኛ ህዝቢ ኣኪቡ ከምቲ ትብለ ፀናሕካ ምስ ብዙሓት መራሕቲ እንዳተራኸበ ሃገር ክትምስረት ይስዕር ነይሩ ንሕና ሃገር ኣላትና ሕጂ ሪሌሽንሽፕ እውን ኣገዳሲ እዩ ተጋሩ እንተኮይኖም ህወሓት ንኣና ክሕግዙ ዝኽእሉ ወላ ብሪሌሽንሽፕ ማለት ኣነ ብኩናት ዝኾነ ኤርትራዊ ኣብኡ ከይዱ ክመውት ክዋጋእ ኣይደልን ወላ እቶም ኢትዮጵያውያን እውን ነንሕዶም ክዋግኡ ኣይደልን እየ ሕጂ ምናልባት ዶ ኣብዚ ኣብ ሪሌሽንሽፕ ክሕግዘና ኣይክእልን ህወሓት ይኹን ብዘየገድስ ብከምኡ እየ ስለምንታይ ንኦም ዘይንሕግዝ ኣብቲ ክስታይ እምበር ኩናት ክቕፅል ናይ ዝኾነ ክስታይ ኣይኮነን ሕጂስ ኢሳያስ ምናልባት ኣብኣ ከይወዳእኩዋ ኣምሓሩ እንድሕር መፂኦም ኣብ ፓወር ወዱ ክመፅእ ይኽእል ወዲ ከዓ በዚኦም ክሕገዝ ክእል እዩ ማለት እዩ ምክንያቱ ሓይሊ ባሕሪ ኣዳኺሞ ኩሉ የለን ኣብ ኤርትራ እንድሕር ኢና ሕጂ ምዚ ኩሉ ኢንቫይሮንመንታል ፓወርስ እቶም ነይበርስ ንሕና እውን ምናልባት ዶ ምሳና እንድሕር ፅቡቅ ርክብ ጌርና ፅባሕ ክንረብሓሎም ንኽእል ዝብል ጠርጠላ ኣለኒ ነዚ ከመይ ትሪኦም Yeah, again, the same very, very important strategic alliance with Kamsman Mahzinat Fatter, Gaddas, you have relationships in the Nata, Gaddas, you Bain Hatalis Kawana, Zmeteloti, Hudu, Dunguira. Again, Zbitigrai, when Carson, who had the gift mallet, Nagadina Konkan, I stand with the Gribe Mabal, Nisalam, Bamazua, Kohan Agzom Relina. The Hanela, the good daisy. The question يابزي توجه نسلماو زبي قاتل يعلقولو توجه عمرت نايتجرايز وقع زلوا سلسلة بقط عباون عزي عناوي قوي الزوجز انت قاتلو كلتيم إثيوبيا كلتيم وجنات مالتي وجن تجراي يخون وجن منجسي تداغمي guess what إثيوبيا نبعلا بزوج أجمعات الله وشتاوي سلزي تتأجم كم هاجر نمقطع زلوم تجاون عبي بدهول لهم نبعلم ساتهم سلزي إذا قد دايزيا even عنا نربحون نتي زلو سلاماو من قدك فتحلو زخل أو كنجبرن غير contribution كله يخل ده كلنا أبتي healing نايتز بدا خنسعر على number أبتي مكرحان نايتز بي أمحارو ويكالوت كفالات نايتوبيا تون قبت تحيلتات كنديجي فتينو مير تروح زوا every time they try something else happens. That is what the theory ناتكم يزبط نفس وقت جزية it's never the right time كوني تبغى جزية يبلومن هجيب زي مسعب ممساسي كسب كندي ورق خينا نرنا عمد كد مع عمد تنريو بتزنبرة ناي سياسة دي سابا مبتوع قلم لمستي إيشو بلا بلا زبال زنبرة relationship بس عصرت جزية زفرارة منو بدي نووس نتايو بزع concern نيرنا guess what happened Ethiopia created another problem within Ethiopia ስለዚህ እቲ ጉዳይና ኤርትራ still has become relatively forgotten in Ethiopia ማለት እዩ they have another issue ናይ ትግራይ እኮ ሓያላት ኦርጋናይዝ ስለዝኾኑ ውግእ ተገጢሙ ዘሎ ኣብቲ ደቡብ እኮ there is a big issue Somal they have an issue
Oromo have an issue. ስለዚህ they have a lot of issues that حنت common نوعهم ብዙሕ ግዜ joint government ዝነበረት ጉዳይ ናይ ኤርትራ እዩ now they have another problem ስለዚህ ኢትዮጵያውያን ውሽጣዊ ሰላም ንኽገብሩ ኣብዚ ግዜ እዚ ካብ ኩናት ጠጠው ኢሎም ዳያሎግ ንኽገብሩ እንድሕር ተኻኢሉ ነዚ ሃንድል ክገብሩ ተኽኢሎም ዋላ ነቲ ክንድግፎ ንደሊ ህወሓት እውን እኮ እቲ ህዝቢ ክድግፈሉ ንብሎ ዘለና እኮ ሰላም ተመፅኡ ነቲ ክልል ትግራይ ዝበለፀ ንዓይ ብናተይ ርዲት እንታይ እቲ ውፅኢት ናቱ ንትግራይ እንተደጊፍና what are we supporting here are we supporting ኣብ ትግራይ ዘሎ ሓይሊ ናይ ኣዲስ ኣበባ ከም ብሓድሽ ወሪሩ ክሕዛ ምክንያቱ ኣብዚ ሓንቲ ናተይ ትዕዝብቲ ክበካ ኣቢ ሌቨሬጅ ዝበሃል ኣለዎ ፖለቲካል ሌቨሬጅ ኣለዎ ሌቨሬጅ ዝበሃል እንታይ እዩ ንኣብነት ኣነ ንስኻ ንዛረባ ኣለና ኣነ ገንዘብ ይህበካ ንትምህርትኻ ዝኸውን መግብኻ ኣነ ይህበካ ገለ ዝበካ እንተኮይነ ሌቨሬጅ ኣለና ብልዕሊኻ ኣነ ሓይሊ ኣለኒ እንታይ እዩ ከይሃረምኩኻ ሓይልታተይ ብምዝላቕ ጥራይ ክሃርመካ ክእል ኣዲኻኒ ስለዚ ትግራይ ላንድ ሎክድ ዓዲ እዩ ብመሬት ብሰባት ዝተኸበበ ዓዲ እዩ እንደገና ኢትዮጵያ እውን the same ኣብዚ ግዜ እዚ ግን እቲ ክልል ትግራይ እንድሕር ምስ ኢትዮጵያ ዲል ክገብር ዘይክኢሉ ዋላ ሰላማዊ ዲል ክገብር ተዘይክኢሉ ከም ውሽጢ እውን ጠጠው ንኽብል እኮ ሓደገኛ እዩ ስለዚ ናጽነት ናይ ትግራይ ሲ how can you manage that I mean I'm sure ነዚ ዘይሓስባ ኣይመስለንን ግን እቲ ኩነታት ክትሪኦ ከለኻ እቲ ኩናት ተናዊሕ ንነዊሕ ክወስድ ይኽእል ይብል ኣሎ ሰብ ንነዊሕ እንድሕር ከይዱ እቲ ኩናት ንትግራይ ሞት ማለት እዩ ብፍላይ ምክንያቱ ወለከ እቲ መሬት እኮ ተዓፅዩ ዘሎ you cannot have food you cannot have telecommunication ካልእ ኩሉ ሪሶርስ ተዓፅዩ ዘሎ ንነዊሕ ክትቃለስካ ኣይትኽእልኒ ኢኻ ኣብ ልዕሊኡ ኻ ድማ እቲ ናይ እምበጣ ትሪኦ ኣለኻ ስለዚ ሰላም ንኽመፅእ እውን እኮ ናይ ሰላም ፃውዒት ምግባር እውን እኮ ነቲ ትግራይ ዘሎ ስርዓት እውን እኮ ዓብ ሓገዝ እዩ ምክንያቱ ብውግእ ክፍትሓሉ ዝኽእል ደረጃ ፈታትሓ እውን ፀቢብ ኮይኑ ይስማዓኒ ታውንኮ ክግበር ዝኽእል ንኣዲስ ኣበባ ከይድካ ነቲ ሲስተም ምእላይ that could be one thing but realistically ክንሪኦ ከለና it's not that easy ስለዚ ብኩሉ ሎክት ኮይኑ ኣብ ዘሎ ሲስተም ዋላ ነቲ ኣብ ትግራይ ዘሎ ሓይሊ strategic alliance ምስ ክንግበር እዩ እንተተባሂሉ እውን እኮ you're really ምስ ሓደገኛ በይና ኣቲኻ ክትቃለስ ኣውኸ so we have to be very practical ኣብዚ ድማ እቲ ንሕዞ ዘለና ነገራት a little bit ዕድል ክበና ዝኽእል ክኽእል ኣለዎ I think እቲ ኩነታት ናይ ኤርትራ ንዓና እቲ ኩናት ኣዝዩ ዝፀልወና ምክንያቱ ንኢሳያስ ኣዝዩ ሓይሊ ስለ ዝቦቱ ኩነታት ማለት እዩ እቲ ናይ ደገ ሓይልታት I mean the biggest winner ኣብዚ ኩነታት እዚ ህግደፍን ኢሳያስን እዮም ምክንያቱ ኢትዮጵያ እታ biggest ናቶም ንሓትሕዶም ኣፅዋሮም ንሓትሕዶም ይጣፍኡሉ ኣለዉ this is big joke ነቶም ኢትዮጵያውያን ማለት እዩ and comes in the Haragatimu, then they will have less power, less energy, less resources, and guess Isaias will have a long life. Isaias بعلون تديم سيوم كيدوم نخبر حزوز خلو نحنا قنتا كنقبر لنا نا حزب والدبات راي كان عيلا لنا بأسوار بوقسي قال لي لا يكون أنا بزو كنتات اللي تعون كون تعز حيلت قال سن كل جزء بحزب زقبري حزبنا موبيلاس كون لنا زخا أبي هرترا حزب انت كما ياللومي أب أفافيت موت يزلو عفافيت موت يزلو سلازي تهزبي أزي مرير وزلو ياس حيال سيستم الله يساياس حنيقو حزب ولنا تهزبي زخوني يكون عدلونا يكفتلونا له زخوني يكون chance زخوني عينات من قصقاسون أياف كدنا له but I guess تدقزوا له سب حيلي organize تكون خلال له كنيك زي تباهيليو حدش نجارة يكون كانت زارب زي اللي خاي خاطب لني تزجرم تي ملص كلنا نافلتنا ياسر زي نجبري we know the solution to our problem is unity كلوانا له حبرات كلوانا خل كم زلو كل سبيز فلت حبرات مالت جن كله ناتنا في الليات وحيفكا حدا من قدن حز مالت هيكونن حدا ناتو بارت كله خلي حدا ناتو سلف كله خلي حدا ناتو تحساس بخلوي اب مودا تاجن كل جزء نتي بيجا بيكتشر كتحزال لك انتي نات كاتس اجمع تعدت دليوز اللي خان خيت قبر خلكي الكازلو فتحاو منقست سلازي اللي قواماو منقست سلازي اللي حقه منقست سلازي اللي كل سب مسال زلو سيستم سلازي اللي أبزعتن كل سب كردادا يخلي تنفت حزد اللي مالتي بحق مالتي أبزي main core values نحن الردادا كوينا الديتايلز حزبك فرضي يخليو
اجيتي ጸገም ዘሎ ናትና እቲ ኣብ ኒው ዘሎ ለውጥ ስለዚ ይራየና ኣብዚ ቀረባ ንሓትሕድና ካልሲ ጌርና ያለና መን ንክስቶ እንታይ ገበረ ክስቶ እንታይ ተዛረበ ገለመለ እዚ ኮይኑ እቲ ጸገማት ኮይኑ በር ጸገም ናትና ዘይርድኦ ሰብ የለን መፍትሕናቱ እውን እንታይ ክኸውን ከም ትኽልካ ዝበዝሕ ሰብ ፈልቲ ሓበራዊ ሓይሊ ክንፈጥር ክንከል ኣለና ናትና ፍልልያት ኣቦቱ እናሃለወ ሓበራዊ ሓይሊ አንጻር እቲ ሓደ ጸላይ ዘለና ኣተኩርና ክንሰርሕ ኣለና I think ህዝቢ ኤርትራ ነዚ ዝጽበ ሕብረት ዘለዎ ኣተሓሳስባ ኩሉ ሰብ ኣብ ኤርትራ ቀዋማዊ ሕጋዊ ንኩሉ ህዝቢ መሰል ዝብ ስርዓት ንኽህሉ ክቃለስ ኣለዎ እቲ ካልእ ዲቴይልስ እንታይ ዓይነት ኣድሚኒስትሬሽን ይሓይሽ ከመይ ዓይነት ዳይናሚክስ ክንጥቀም ንኽእል እሱን ህዝቢ ንግደፎ ኣብ ደገ ኮይንካ ኮይተ ማሕደሮን ኢኻ ህዝቢ ኣብ ኤርትራ ዘሎ ህዝቢ እውን እኮ ምርጫ ኣለዎ ቤዚክሊ ግን ነዚ ነገራት እዚ ንክንበፅሕ እተን ኮር ቫልዩስ በኋላ ፍትሓዊ መንግስቲ ክህልወና ቅዋም ናይ ሃገር ክህልወና ንኩሉ ሰብ መሰል ከብ ዝኽእል ቅዋም ማለት እዩ ብህዝቢ ብክኢላታት ተዛትዩ ኣብ ንትፍለና ኦልሬዲ ጽገናታት የድልዮ ኾን but fine ብኸመን ከይድ ንኽእል ኢና ስለዚ ነዚ ኮር ቫልዩስ ሒዝና ንሕና ኣብ ነፍስና ንእመን ምክንያቱ ኣብ ካልኦት ኣሚንና ክሳብ ሕጂ ተዓወትናሉ እዚ ክሳብ ሕጂ ሲሪየስሊ ክሕግዘና ዝኽእል ሓይሊ እውን የለን ወላ እውን ህወሓት እዚ ሕጂ ብዙሕ ሰብ ዝዛረበሉ ዝነበረ እኹል ግዜን ፕላትፎርምን ነይርዎ ክሕግዞ ነቲ ህዝቢ ህዝቢ ኤርትራ ሰላሙን ዕቤቱን ዝደሊ ነይሩ ተዝኸውን እኹል I don't know 20 years is a lot of number of years እንታይ ትብል ጸኔካ Isaias within 20 years ንኽንደይ ሰባት ክሃርም ከይሉ why because he has a clear target ንጹር ዝኾነ ዕላማ ነይርዎ ኢሳያስ and he's good ናቱ ክንባለና ኢሳያስ ኣዝዩ ረቂቕ ሰብ እዩ ሕማቕ ምግባር meticulous planning ይኽእል ሰብ እዚ so ንኹሉ በብፕላን ሃሪሞ ከምዚ ዓይነት ፕላን ናይ ኤርትራውያን ረብሓ እንተዝህልዎም ኣብቲ ግዜቲ ነቲ ህዝቢ ኦርጋናይዝ ገብሮ ይኽእሉ ነይሮም ዶ መዓት ተቃለስታው ኸይዶም ነይሮም መዓት መንሰይ ነይሩ ኢንተርናሽናል ኮሚኒቲ ኣብ ጎኖም ነይሩ ስለዚ ካልእ ነገር ክግበር ይኽእል so if it didn't happen yesterday I wouldn't expect it's going to happen tomorrow ስለዚ ኣብ ነፍስና ኣሚና ንኺድ እየ ዝብላነ ኤርትራ ካባናይ ተስፋ ቀደም ኣይተሓገዘትን ሎምኻ ኣይክትሕገዝን እያ ድሕሪ ካብትን ጽዋያት ካብዝን ናብዝን ንደልለና ኣብ መንጎ ክንተርፍ ንኽእል ኢና ኢለ ዝኣምናነ ንኻልኦት ሰላም ንመነየሎም ዕግርግር ኣይንግበረሎም ሰላማዊ ሓገዝ ንሃቦም ጉዳይና ግን በዓልና ተሓዝና ይሓይሽ ኦኬ ምናልባት ኣብ ፌስቡክ እንታይ ርኢ ነይረ ሓሶት ክኸውን ይኽእል ፕሮፓጋንዳ ወይ ሓቂ ኣብ ኢትዮጵያ ዝርከቡ ብፍላይ እቶም ኣብ ወገን ትግራይ ዝርከቡ ኤርትራውያን ገለገለ ብድሌቶም ዝሓጥቅለው ክንሕግዝ ኢና ኢሎም ብዙሓት ኤርትራውያን ይሓትለው ይበሃል ነይሩ ምናልባት ነዚኦም እንታይ ክተመሓላልፎም ትኽእል ኣሶ መልእኽቲ ማለት እዩ I think ሰባት እንዲዮም መሰል ካለዎም እንዲዩ ኣብ ሂወቶም ኣቲኻ ዝግበሩ ነዚ ትግበሩ ብኸምዛይ ትኺድ ኣይትብሎምን ዲኻ they really have their rights መሰሎም እውን ሕልው እዩ just one second Jonas ያ መሰሎም እዩ ድሌቶም ክገብሩ ኣብ ሂወቶም ኣትያ ይዛረብነ ከም ፕሪንሲፕል ግን ብወቅዕ እውን እቲ ኣብ ትግራይ ዘሎ ሲስተም ሓግዙና ይበለን really መጪኹም ወተሃደራት ደሊና ኣለና ሓግዙና ዝበለ ኣካል የለን ብግሉ ከይዱ ክዋጋ ዘለ that's a choice I really don't have a problem with that ናበይ ከይዱ የብል ኣነ ግን ኤርትራዊ ኣብ ዘይተፀዋዓሉ መርዓ ከይዱ ክስዕስዕ አይደለም ኣብ ዘይምልከቶ ኣብ ዘይትወ ጉዳይ ና ሓግዘና ዝበለካ የለን ተጋሩ ኣብ ነፍሶም ኣሚኖም ይማትዮም መዘሎት ኩናት ፌደራል መንግስቲ እውን እንትኾነ ምስ ኢሳያስ ተዋዒልሎ ፓብሊክ ልንፈልጦ ነገር የብልና ግን ንሱ እውን ኣብ ኣቕማ ኣሚኒ ዝኸይ ዘሎ ስለዚ ንሕና ክንሕግዝ ናይ ብሓቂ ጀኒዊን ክንሕግዝ ንደሊ ተኾይና ካልእ መንገድታት ክንጥቀም ንኽእል ኢና ካብ ወፃኢ ግን I think ጉዳይ ናይ ዓድኻ ኣብትን ከይበፅሐ ገለገለስ ሬሊ ወላ ኣነ ከም ዝርዮ ዘለኹ ኣብዚ ናይ ሓደ ዝግበር ዘሎ ዘረባ ነቲ ኣብ መንጎ ህዝብታት ዝነበረ ዝምድና የረሓቆ ዘሎ ኮይኑ ይስማዓኒ ገለገለ ወገናት ኣመን ምድንጋጽ ምስ ትግራይ ብዘርእይዎ ዘሎ ብመጠኑ ድማ ካልእ ህዝቢ ኣመን ኣፅልእ የርሎ so this is becoming a very difficult ወላ ነቲ ናይ ትግራይ ህዝቢ I think counterproductive እውን ይኾኖም ኣሎ ንዖም ፖለቲካሊ ክንሪኦ ከለና ምክንያቱ ብኣፍካ ዓንገረር ኢልካ ትሕግዞም ነገር የብልካን ፖለቲካሊ ዳሜጅ ግን ክትገብሮም የብልካን ንሳቶም ጉዳዮም ኣለዎም
ياتهم I think they are enough اسرع عمد نحنا هاف سدتين كللن كنبل كلنا بزعبا حزبهم تماهيرهم اليوم صار they really know what they can do عمتاتهم فولتيوم كاب سدتنيا حزبي بزح حاجز كتصبيو زخلو كوينا يسمعنني نحنا نتخيل ناس كي عقمنا حزبنا نكبر صيل كاب زي وراينا تي فدرال منغستي معلتاوي كمزي ناي دفاع بعل خاده فرسكاوي حد عب ነገር ዝገበርካ ኢትዮጵያውያን ዝገበርዎ ከተገማድሕ ሙዓል በቲ ድማ ተጋሩ ከም ዝገብርዮ ሚልካ ከተገማድሕ ሙዓል ክሳብ ክንደይ ከማን የምዝነና ይኮይኒ ስማዓና ሃይ I think ቶም ተጋሩ ወላ ቶም ካልኦት ኢትዮጵያውያን ይስሕቁልና እዮም ዝኾኑ nobody cares about Eritrea ክሳብ ክንዱ nobody really ብዛዕባ ኤርትራ ተገዲሱ ከምኡ ዝገብር ሰብ ዘሎ ኮይና ይስማዓኒ ኣብዘይ ጉዳይና ግን ብጣዕሚ ቢዚ ኮይና ኣለና ኮይኑ ይስማዓኒ Okay, thank you. مطرشتا بزعባ ዝናይ ፖለቲካ ብላስ ደሊ ካሕተካ ዝደሊ ምናልባት ብዙሕ ዕድላት እውን ሓሊፍና ክኸውን ክእል እዩ ከም ደለይ ትፍትሕ ማለት እዩ እዚ እውን ሓደ ዕድል ነይሩ ክንብለ ንኽእል ከምዚ ዘለና ምናልባት ለውጥ እንድሕር መፅኡ ሽግር ኩሉ ግዜ ተሓሳስባ ኤርትራ ብኸመይ ክትመሓደር እያ ኣብ ዝብል ብዙሕ ሽግር ኣሎ እሱ ስለ ዝኾነ ድማ እቲ ፍልልያት ዝርአ ዘሎ ማለት እዩ ኣብ ደንበ ፍትሒ ከምዚ ኢልና ከለና ምናልባት ለውጥ እንድሕር መፅኡ እንታይ ሪስክ ከምፅእ ንኽእል ንኣብነት ኣብ ሊብያ ኤግዛምፕል ድልዋት ኣይነበሩን ንኡ ከኣልዩ ጥራሕ እዮም ክሳይ ነይሩ ድሕሪኡ እቲ ዝመፀ ሽግር ምናልባት ኣብ ኤርትራ ከምዚ ዓይነት ክመፅእ ክእል እዩ እዚ ከይመፅእ ከ ተቀላጢፍና እንታይ ክንገብር ክንክእል ኣለና ምክንያቱ ለውጥ ነጊሩ ይኮነን ዝመፅእ ድሕሪ ፅባሕ ክትመፅእ ትኽእል እያ Yeah, I think نقولنا تبدهنا حتى يزيا حنت أنا نتاي قبل كيلاب زحلفة عمتات بفلا يبزين زحلفة قلت 3 عمت أزيو بداهي كنتاتنا حليفنا إرتراين أبز دق مالتيو زي مثلا عينة حماق فيلوزوفيا لن حنسب أورجا حنسب هيمانوت حنسب مننت حنسب I don't know كل عينة conversationist multi-way تزبي and it makes me a little bit happy because إذا نجارات زي أوشت سبات نيريو إذا نجارات زي تعب بيتنا بعدنا أنت نخيل نيرنا أمو كم زع عينة دزربولو زنبرة أبتب في الله يبقى لقى درجة بس هو زنبرة حزنايا عد أنت أبعد أنت زول عن يرزي حزباوي نعبي ويكا كنا تحت كفتر زخل فيلوزوفي نيرو إذا نجارات زيجن تي أب سوشيال ميديا نواجو مهلاونا it's very important مغنياتو زبز حسب تماهيرو للو أبزق زيازي كساب كندي dangerous كون كم زخل سلازي بزوع نجاراتنا نمهار زلنا من البات كساب ما أتينا غنمهار كنا بري تعتمر تكونتات نفس وكفت بدهوتات مثلا نازلو بزوع مرنا لي بزوع جزء تزبنا بزوع قال من جدي في الترللو أنا يريد له أبكالك عدتات كمناتنا مرددا وي مفللا زي بلوم pretend يقبريهم زمدنا هم زلهم but they really don't have so then I نريهم علىنا they really have a core issues زكاتل زخل مالتيو كمون إثيوبيا نريهم علىنا زياتهم سلام ننوي عمتات حوس سلام زنبرم هجرات كنبل نغلينا نحنا قدا كندي بسالاتات أبحكونا أبزباننا تسكينا نخيزة لنا حزبينا but still تي زلو هجراو feeling ويكا إرتراونتنا أيبلين الله حدا سبات بستفل عليه من قد يفتوننا we still think جيجا مخانو زخوننو هزبي بزح حدا سوشيال ميديا أنا توم چاو زبلو ترى عدل سلزهب ويدما توم نزي كمزي بأسناتنا نقول له ربحهم زتقامولو زلو زنان مركب زتقامولو زلو سبات نتزبي يناوصوهم زلو كل سنفلتي جن እንቋዕ ከማን ኣብ ከምዚ ኩነታት ይብሉ ኣለው ምክንያቱ እዚ ነገራት እዚ ኣብ ውሽጢ ሰባት ኮይኑ ኣብ ኤርትራ ኣብ ህዝቢ እንድሕራትዩ ኣብቲ ኣዝዩ ገሪ ዝኾነ ህዝቢ ከምፅኦ ዝኽእል ሳዕቤን ኣዝዩ ሓደገኛ ስለ ዝኾነ ሎሚ ህዝቢ ጎሪሕሉን ፈሊጥዎን ተመክቢሩሉ ተፀኒሑ ንዝባሕ ሓጋዝ ክኸውን ክኽእል ኢለ ዝኣምናነ ካብቲ ሕማቕ ፅቡቕ ንረኽቦ ዘለና እዚ ከምዚ ሕጂ ዘለናዮ ኣዝዩ እኳ ሕጂ ሓይሽ ክትፈልጡ ኣነ ዝመስለኒ ናይ ኣቢ ምምፃእ ናይ ኩሉ ዝግበር ዝነበረ ናይ ዝሓለፈ 2 ዓመት ምንቅስቓስ ነቲ ኤርትራ ብዛዕባ ኤርትራ ዘሎ ተገዳስነቱ ኣልዒልዎ እዩ
ደቂሱ ዝነበረ ፊሊንግ ሓፊሉ ኤርትራ ክትከዶ ከም ዘይደልድ ሪና ኣለና በተደጋጋሚ ወላ ተደጋፊ ይኹን ወላ ተቃውሙን ሕጂ ምናልባት ዝድግፍ ዘሎ ኣካል እቲ ቀደም ዝፀልኦ ዝነበረ 20 ዓመት ወያነ ዝብሎ ዝነበረ ይህረም ስለ ዘሎ ምስ ኣቢ ወጊኑለ ግን ቅድሚ እዚኣ ኩነታት ምጅማራ ግን ብኣቢ ክሳብ ክንደይ ሓዚኑ ከም ዝነበረ ሪና ኢና ምክንያቱ ጉዳይ ናይ ሃገር ኣብ ምልክት ሕቶ ኣብዝኣትወሉ ኩሉ እቲ ህዝቢ ናይ ሃገሩ ቀዳምነት ከም ዝብል ሪና ኣለና ስለዚ ስቲል እቲ ናሽናል ቢልዲንግ እቲ ናትና ናይ ሃገራዊ ህንፀት ኣብ ውሽጥና ይካየድ ኣሎ ኦርጋናይዝድ ኮይና ንክንሰርሕ ግን ኣዝዩ ከቢድና ኣሎ ኮይኑ ይስማዓኒ ምክንያቱ እቲ ከም ንሪኦ ዘለና ኣብ ኤርትራ ዘሎ ሲስተም ካብ ዓቕምና ንላዕሊ ሓይሉ ዘሎ ኮይኑ ይስማዓካ ከይንቀርቦ ኣዝዩ ዘርሕቐና ዘሎ ሲስተም እዩ እዚ ግን ኣብዚ ደገ ኦርጋናይዝ ንኸይንኸውን ዝኽልክለና ሓይሊ ግን ኣይኮነን ኣብዚ ኦርጋናይዝ ኮይና እንተፀኒዕና ፅባሕ ንግሆ ኣይኮነን ኢሳያስ ካብ ኢሳያስ ንላዕሊ ዝዓጠቑ ሓሊፎም እዮም ወርቅን ጨርቅን ዓጢቖም ዝነበሩ በዓል ቀዳፊ ሓሊፎም እዮም 4 ዓመት ወሲዱ but he's gone question is what do you do after he is gone Libya they really messed it up ምክንያቱ እቲ ኩሉ በዓል ቀዳፊ ኩሉ እቲ ናይ ኣብ ውሽጡ ዝነበረ ህዝቢ ዓቢጦም ጨፍሊቆም ሒዞም ስለ ዝነበሩ ኣብ ውሽጦም ዝነበረ ገንፊሉ ወፂኡ and that's very dangerous ንሕና ነዚ ኣብ ደገ ኣገንፊልና ኣለና ኣብዚ ግዜ እዚ ክንደይ ሰብ ክንደይ ፊሎሶፊ ተፃዊሩ ሓሊፉ ክሳብ ክንደይ ከም ዘይሰርሕ ድማ ሪእዎ ኣሎ ሕጂ ነዚ ሒዝና ክንከይድ ከለና ኣብ ፅባሕ ንግሆ ዝበለፀ ዕድል ክህልወና ይኽእል እዩ ካልኣይ ምናልባት ናትና ፅቡቅ ዕድል እዚ ደገ ዘሎ ሰብ ውሑድ ሰብ እዩ ዝመሽመሸ ሰብ ዘሎ እምበር ዝበዝሐ ሰብ ነቂሑን ፈሊጡን ኣሎ እዩ ኣብ ፌስቡክ ስለ ዘይዛረብ ኣብ ሶሻል ሚድያ ስለ ዘይዕገርግር በቶም ውሑዳት ኣብኡ ጫውጫው ክብሉ ዝውዕሉ ቦም ጌርካ ነቲ ህዝቢ ምውካል ጌጋ እዩ ንስኻ ኣብ ነፍስኻ ተመለስ ንመሓዙትካ ጠምት ዮናስ እንታይ ዓይነት ሰባት እዮም ዘለዉ መብዛሕትኦም ዳርጋ ተመሳሳሊ ናይ ኤርትራ ህላዌ ናይ ኤርትራ መፅዓይ የገድሶም እዩ መብዛሕትኡ እዚ ዓጀውጀው ዝበሃል ድማ ይቅበልዎን እዮም ኣነ መሓዙተይ ወይ ዕሩክተይ ከም እዮም ስለዚ እንታይ ክንብል ንኽእል ንሕና ኩሉ ግዜ ኦፕቲሚስቲክ ክንከውን ኣለና ካልኣይ ድማ ብዙሕ ዝተረፈና ስራሕ ኣሎ እቲ ስራሕ ግን ገሊኡ ብፍላጥ ንሰርሖ ኣለና ገሊኡ ከዓ ከይተረዳእና ይስራሕ ኣሎ እቲ ሕማቕ ነገር ንሰግሮ ዘለና ንሰምዖ ዘለና ክበሃል ኣለዎ ኣነ ንዓረብ ንፀሊ ንዓረባውነት ኣይንፈቱን ኢና ከምዚ ክኸውን ኣለዎ ከምዚ ክኸውን የብሉን ናይ ትግራይ ትግርኛ ዝበሃል ዘሎ ዶገሎዶ so much of philosophies regional እዚ ዞባ እዚ እዚ ኣውራጃ እዚ ዝገምዚ ከምዚ እንቋዕ ተዘርበ ዝኽሉ ክወፅእ ክኽእል ኣለዎ ሰብ ኣብ ውሽጢ ሕርኽርኽ ዘለዎ ሒዙ ከሎ ክትዛረብ ኣይትኽእልን ሃገር ክትሃንፅ ኣይትኽእልን ስለዚ የውፅኡ ኣብ ደገ ወፂኡ መብዛሕትኡ ዘይወፀ ነገር የለን ብሕጂ ካልእ ካይመፀና ኸውን ሃብና አይድያ ዘይተፀርፈ ኣውራጃ የለን ዘይተፀርፈ ሃይማኖት የለን ዘይተፀርፈ ሕብረተሰብ የለን ኩሉ ተፀሪፉ ወዱ ጓሉ ኩሉ ግን ሰጊርና ኣለና ካብ ሕጂውን ካልእ መፀና እዩ ነዚ ብድሆ እዚ ክንሰግር ምኻልና ግን ንዓና እውን ሃገር ከም ህዝቢ ሓድነትና ወይ ካትናትና ሕብረትና ከም ሃገር ከም ጥጠው ከም ንብል ንመሃረሉ ስለ ዘለና ፅቡቅ ኮይኑ ይስማዓና ኦኬ ታንክ ዩ ፅቡቅ ኣገላልፃ ካብ ከይወፃእኩ ዝረሳሕኳ ፀንሓ ምናልባት ኣብ ኢትዮጵያ ከባቢ 150 ዝኾኑ ኤርትራውያን ኣለው ስደተኛታት ኣብ ዝተፈላለዩ ቦታ ፋሕፋሕ ኢሎም ምዚ ኤርትራውያን ዊስ ትግራይ ገለ ዝብል ብዙሕ ኣብ ፕሮፋይል ናቶም ዝገብርዎ ብላይፍ ዝዛረብዎ ምናልባት እንታይ ዓይነት ኢምፓክት ከምትኽእል ነቶም ኣብኡ ዘለው ስደተኛታት ኣብ ሓደጋ ከውፅኦም ከቃልዖም ይኽእል ዶ ምናልባት ኦኬ እዚኦም በኣር እቶም ኣሜሪካ ኤሮጳ ዘለው ኣሕዋቶም እውን ንፁር እዮም ክስታይ ዝገብሩ ዘለው ምናልባት ከምኡ ከጋጥም ይኽእል እዩ ኣብቶም ስደተኛታት ቁሩብ ስክፍታ ኣለን ከመይ ትሪኣ ያ ኣሚን ኩሉ ግዜ እዚኣ ኮይና ንብል ዘለና ኣብ ሳሎን ኮንካ ምቹእ ቦታ ኮንካ ኣብ መቐረት ናይ ዲሞክራሲ ኮፍ ኢልካ ኣይ ስታንድ ዊዝ ትግራይ ዓወት ናይ ግድን እዩ ፅባሕ ክሰዓሩ እዮም ክጠፍኡ እዮም ኣምሓሩ ኢልካ ክትፍክር ከለካ there is someone ሓውካ ወይ ሓፍትካ ኣብ ሪስክ ቦታ ዘሎ ማለት እዩ ብክልቲኡ ወገን ዋላቶም ነቲ ፌደራል መንግስቲ ደጊፉ ዝዛረብ ዘሎ ክንደይ ህዝብና ካብ ትግራይ ኣሎ ንዖም ክጭፍልቁልና ክእሉ ስለዚ ኣብዚ ግዜ እዚ ሓላፍነት ወሲድና ንሕና ረብሓናትና ኣብዚ ግዜ እዚ ሰላም ተመፅኡ ኮይኑ ይስማዓና ምክንያቱ ብዙሕ ኣብ ሕማቅ ኩነታት ዘሎ ህዝቢ ስለ ዘለና ኣብ ልዕሊኡ ሕማም ኣሎ ኮቪድ እዚ ኮቪድ እዚ ኩሉ ግዜ ነቶም ቀንዲ ተቃላዕቲ ናይቲ ኩነታት ስደተኛታት እዮም ንሳቶም ከዓ ኣሕዋትና ናሓትናን እዮም
ስለዚህ ንሕና ክንገብሮ ንኽእል ዓቕምና ነቲ ተወፅዑ ዘሎ ሕብረተሰብ ክንሕግዝ እንተኽኢልና ፅድቂ እዩ ብኣምላኽ ይኹን ብሰብ ዋላ ብፖለቲካ እንተሪኢኻዮ እውን ኣብዚ ግዜ እዚ ንዓና እዚ ኩነታት እዚ ተረጋጊዩ ብዲያሎግ ክምለሰሉ ዝኽእል ሰላም ዝነግሰሉ መንገዲ ምክንያቱ ዋላ እቲ ውግእ እንተተናዊሑ ቀዳሞት ዝህሰዩ ናትና ወገን እዮም ኣብ ትግራይ ዘለዉ ምክንያቱ ተጋሩ ንህዝቦም እዮም ክምግቡ ነቲ ዘለዎም ሪሶርስ ንህዝቦም እዮም ክህቡ ንኤርትራውያን ስደተኛታት ክህብ ዝኽእል ኣካል የለን So we have to be a little bit very vigilant. ጥንቁቃት ክንከውን ክንክእል ኣለና ኣብዚ ስቂልካ ኣብ ፌስቡክ ዋላ ደግፎም ንትግራይ it doesn't bring anything ብናተይ ርዲት ክሪኦ ከለኹ ፌስቡክ እኮ ኣፅዋራ ሂብን ወይ ካ ቦነስ ገንዘብ ኣይሰድድን እዩ it's like there's nothing that comes from Facebook ድሕሪ real ተፀገም እንተኮይኑ do it on the ground ኬትካ ንዝሕግዞ ኣካል ኬትካ ክትሕግዝ ትኽእል ኢኻ ግን ብዝተፈላለየ መንገዲ ነቲ ህዝቢ ኣብ ሓደጋ ዝእቱ ነገራት ክንገብር ግን ክንጥንቃቕ ክንክእል ኣለና ኮይኑ ይስማዓኒ again the same ኣብ ሱዳን እውን ናይትን ኮንካ ታሽሙ ምግባር ንካልኦት ህዝብና ኣብ ሓደጋ ክእቱ ትኽእል እዩ እታ ዝበለፀት ነገር ኣብ ዓድና ሰላም ክመፀልና ክንፅዕር ክንክእል ኣለና ሓይልና እውን ኣጥፋዮ ነዚ ክሕግዘና ዝኽእል ድማ ሰላማዊ መንገዲ ፍትሓውን ሰላማውን መንግስቲ ንደሊ ስለ ዘለና ደማዊ ቃልሲ ክካየድ ከሎ ኣብ ልዕሊ ህዝቢ ብዝኾነ ይኹን መንገዲ ክንድግፎ ኣይግባእን ይብል ኣነ ብናተይ ርዲት ናተይ ኦፒንዮን እዚ ንዝኾነ ሬፕሬዘንት ድማ ኣይገብርኒ ብከምዚያ ክንሓልፋ ንኽእል ዮናስ ኦኬ ታንክ ዩ ዛ ዝበልካ ኣገዳሲት እያ ምክንያቱ ብዙሓት ሕማቕ ዛረቡ እውን ኣለው ብዛዕባ ኣምሓሪ ይኹን ብዛዕባ እቶም ካልኦት ብሄራት ናይ ኢትዮጵያ እዚ ድማ ልክዕ ከምዚ ሓውና ጆርጅ ዝበላ ካልእ ሳዕቤን ከምፅእ ስለ ዝኽእል ኣይሳንዲ ኢልና እውን ወላ ሓንቲ ነምፅኦ የብልና ነቶም ኣብ ችግር ዘለዉ ኣሕዋትና ኣብ ችግር ከይነውድቕ መታን ንዛረቦ ንገብሮ ኩሉ ግዜ ሓሲብና እንተኮይኑ ካብ ስምዒት ብርድኢት ተመራፂሞ ኣብዚኣ ክንጥንቀቕ ኣለና ብዙሕ ሽግር ክመፅእ ክእል እዩ ድኽመት እንድሕር መፅኡ ምናልባት ሕርቃኖም ኣብ ኤርትራውያን እዮም ከምፅኡ ኣብ ደገ ዘለዉ ኩሎም ትግራይ ንብል እንተኮይንና ኣብ ዓዶም ዘለዉ ኤርትራውያን ኣብ ሽግር ክወጥቁ ስለ ዝኽእሉ ኣዝጋኢ ኩነታት ስለ ዘሎ ክንጥንቀቕ ክንክእል ኣለና ተዛሪብና እውን ንትግራይ ኣለኹም ኢልናዮም ክንሕግዞም ኣይኮናን ካብዚ ንላዕሊ ካልእ ምኽሪ የለን ታንክ ዩ እሞ ካልኣይቲ ምናልባት ትብለን ተለካ ብዛዕባ እዚ ናይ ፖለቲካ መወዳእታ ሓታ እያ ነይረ ህሳብ ያ ኣነ again I stand for peace no war ብውግእ ዝመፀ ለውጢ ክሳብ ሕጂ ኣይመፀን ኩሉ ብውግእ ዝመፀ ክሳብ ሕጂ ሰላም ክበና ኣይከኣለን ተዋጊኦም ዘምፁ ናፅነት እውን ርኢና ኢና ዝበዝሐ ግዜ ንረብሓ ህዝቢ ኣይውዕልኒ ኣብ ኤርትራ ጥራይ ኣይኮነን ኣብ ኢትዮጵያ ጥራይ ኣይኮነን ኣብ ሙሉእ ኣፍሪቃ ዝረአ ዘሎ ነገር እዩ ብውግእ ዝመፅእ ብኩናት ዝመፅእ ሰላም ወይ ከዓ ፍትሓዊ መንግስቲ ኣይመፅእን እዩ ሓይሊ እዩ እቲ ሓያል መሊሱ ዝሕይል ድሓርካ እዚኣ ክንርስዓ ዘይብልና እዚኣቶም ድሕሪ ዝተወሰነ ግዜ ሰላም ክበሃሉ እዮም ሰዲኻንለኻ ሰላም ክበሃሉ እዮም እቲ ሰላም ዘይበሃል ህዝቢ ግን ንክንደይ ዓመታት ክሳቀየሉ እዩ ክንደይ ሰብ ክመውት እዩ ክንደይ ሰብ ክጉዳይ እዩ ክንደይ ሰብ ክስንክል እዩ ክንደይ ሰብ ክዝኽትም እዩ so we have to be very careful እዚኦም ንስርዓት ናቶም ረብሓ ዝቃለሱ ዘለዉ ሰባት እውን ክኾኑ ስለ ዝኽእሉ ንህዝቢ ኣብ ሓደጋ ዝእቱ ነገር ክንድግፍ የብልናን ንሕና እንተሆይ ኢልና ገለገለ ኢልና ዘይኮነስ እንድሕሪ ግድን ክንቃለስ ኮይና እዚ ውግእ ብቐጥታ ጠጠው ኢሉ ኣብ ጣውላ ሽግሮም ክፈትሑ ክኽእሉ ኣለዎም ዘይፍታሕ ሽግር ካ የብሎም እንዚኦም ሰባት እዚኣቶም ትዕቢት ናቶም ኣንነት ናቶም ኣነ ዶ ከምዚ ዝብል እየ ኣብዚ ኣብፅሒቦም ዘሎ ኩሎም I think እቲ ego ናቶም so strong ስለ ዝኾነ እዩ እዚ ኩሉ ክምፃእ ተኻኢሉ ዘሎ ስለዚ ናቶም ኢጎ ሴሮም ረብሓ ናይ ህዝቢ ክጥምትሉ ዝኽእሉ መንገዲ ክናደየሉ ዝኽእል ኣገባብ ክፍጠር ክኽእል ኣሎ ባህላየ we stand for peace ክንብል ኣለና ናተይ ስታንድ እሱ እዩ ኣብዚ ግዜ እዚ እሱ ድማ እዩ ንኩሉ ሰብ ከርብሕ ዝኽእል ኮይኑ ይስማዓና ኦኬ ታንክ ዩ ገለገለ ሰባት ይርኢ ኣለኹ ምስ ትግራይ ጠጠው ክንብል ኢና ክንሕግዝ ኢና ኣይተሓግዙ ዝበለ ሰብ የለን ኣብዚ ንፁር ክኸውን ሕጂ እውን ንኣሕዋትና ኣብ ሓደጋ ከይነውፅእ ዝገብር እንተኮይኑ ሰብ ኣብ ግራውንድ ክብል ከሎ ኣብ ባይታ ወሪዱ ብገንዘብ ድዩ ብካልእ ድዩ ክሕግዞም ይኽእል እዩ እቲ ብላዕሊ ንሕና ንዛረበ ግን ፖለቲካል እንድሕር ኢኻ እውን ኩሎም ብታሕቲ ካልእ ይሰርሖም ፃዓዲ ንኣብነት ብታሕቲ ንዝኾነ ነገር ይኹንንዎ ብደገ ማለት እዩ ኣብ ላዕሊ ክዛረቡ ከለዉ ብውሽጢ ግን እቲ ፖለቲካል ኢንተረስት ናሽናል ኢንተረስት ናይ ሃገሮም እዮም ዝገብሩ
ሕጂ ኣይተሓግዙ ዝበለ የለን ጠጠው በል ዝተዓመፀን ድሕሪኻ ጠጠው ክብል እየ ድሕሪኻ ጠጠው በል ኣብ ቅድሚኻ ዝኸውን የለን ርዱእ ክኸውን ኢለ ቴንክ ዩ ጆርጆ ካልአይቲ ኦንላይን ቢዝነስ መቸም ገንዘብ ዘይደሊ ሰብ የለም ኩላህና ንገንዘብ ብዙሕ ሳክሪፋይስ ንገብር ኢና ነው we do هو أبز على جزية بزح أب إنترنت سمع زنبرة أونلاين بيزنس كمزي بيراميد شامة MLM زبال بزح أنا قرالو دويلهم نعاتو كمزن ديو كمز جنزب متسكا بزح يزرب بخمز زعتو أبزحت سبات زخسر سبات عنو كم يجير كات فلتو كابز كم يجير كات إنك حق النوتو كم يجير كات تفلتو مالك ما عاد يتصبق سب نتاع زبلكات دويل زنقر نعاتو كمتن دي عنا 3 شيح كلتا شيح وسيدة شحنا مش تمئتن صبوق ينقرك صبوق سمعكات أتو من البعض شيح لكات الحمش تمئتي كفيل كات أتو سلازي كما يزي أونلاين بيزنس كم زي بيراميد ناي بيراميد ويكال زي MLM بزوح كالونا له حجون مصوبنا ديا مصوب فيور ديا قالت بلال هيك كما يتريو كما يجركات مخرنا أبزي جنزب كنا أتن دحر دلينا كما عبل دحر دلينا كاب كمز كال أمراض على دو وحز خونه جنزب كا كي كسر كا مخسر على دي كل جزية جن أتليستي كمز عينت زي كونه ما على تزخونه قارنت زي بيه مخفال كرام أوكي thank you I think the cap politica وتينا برياليتي مملاسنا تبغيو أبوزها politica ون كسب كندو كنبلا يدلني أنا جزياو سلو زخانة جدا كنت أصلا يرنا صبح التوتات والنيرو أبزينا أونلاين بيزنس كله نزح حبرة السبنا أزيو نوت فتير زلوا أرسل تلون نسيو زخان تايك تبلا تخل قال لي أبقى تعمل سيوناس أبي وقت كسب حجسي نت تليفون دوليوناس جنزب كبكيز بلا كسبالو على كحنزو it never happens common sense كوينة كاب common sense sometimes it common sense so rare كوين لو من براي common sense كوي سب تليفون دويلو على كحني هبني زبلا كامبر دويلو يوناس حوي كاب لبيز فتوكا جنزب كبكاي زبلا كسب أزيو حديو يلانكا it doesn't happen سلازي number one رقعي ناي مفلتو يسيو سب دويلو حتى كان تجميرو be careful that's the first warning كاليتي very simple test مالتيو جنزب نختركم تاخد قبر لك يا ناس قلبك خشيت عليك جزيخ خشيت عليك كترهز عليك كدكم عليك then you get probably then you get money جنزب شو يدمت I mean كاب سماي زورد ما ناير أنا بإسرائيليين رغبوني يروم يلام جنزب بس حقيقة it doesn't happen so سلازي بقليلو جنزب كتركب يخايلو فولز قبرك كابتكم انسان الزوات again be careful yes technical لو اب جنزب نجرجن simple principles علو جنزب service مسحب كايد متاكا اقحى مسحب كايد متاكا جيلا نجر مس قبرك in return اتيد متاكا حنت خي قبرك جنزب متاكا يزبلك it's a lie حسوتيو so we have to be very clear ابزي كنفلطو زلنا so تي تست كون كله تكالاي سلمنتاي سبابكم زي وتكون نزبل حتى very very important حتى هذه سبب سلمنتاي ابزي كون حشويه ياتو مسيلكا كغبروز غبوم غديفومو منوع غزي طنتينو ما مش تصنعو شعوب اقوارج كركبو يفتنو تاي غبرو صبوق امغاغبا انت دي تمغيبكا كبدت كانت زي حلي خنتاي تخون كنتي قالت خو شو انت تقبر بسبورت غير كي كبدت كا خطو زلكا سبات كنتاي غبرو كنينا يدلي اب انترنت نعو وحيتم كاليو اقوارج you know this is always the case سبات نتي حقنيا مقد نخو غبرو تيكيت لزلو باقوارج كرخبو يفتنو اقوارج كان بحوني توكاي نفت زليت راي كون نزبت حق سيم ناي گنزب نگرك بت حقنيا منقد غيركا نخد بس حق زي وسري طبابي حتتي تمرتي حتتي نعو خو غبرو لزي دليو باقوارج غيرم كرخبو يدليو نتوما قوارج زدلي دما او قوارج زدلي كابون زبل حيم زربوم سلازي نو قوارج زدلي كالا قوارج حسب زنبري زبلعو سلازي ابزي زلو تفللي سبات نابز زخدو
نتي تخكلنيا منقد كخدوه دليت سلازي بلوم عقل سلازي بلوم كمهارو سلازي دليو كل جزياب زمت أنوتي جنزبهم بمتاو الدلي كري لاتيا يبلوخا كاب ما عادش بعدل زمت جنزب بسرعة بدخان بتمرتي زمت فغلي له انت عدل دلو خاين كها كتكلم تورخا نسيو حدا جنزب بعدل كماتز تخالك أو جن مبزعته مبلوتوري جنزب زوتفو كاب تزرخبون لعليهم زخسرو زخا بروفيت زخانة نقريب سلازي تدقاقامي زمت أنا بستفل عليه ملك دمت نيتورك ماركتينج حدش أونلاين بيزنس ونا يكون نكو ناي سبعتات موديل قدام زتقفش كوي أو حبشات رايز له زيج يعني هذا مقيس اللي بس حنات زينا مالتي امبر أما بزحت نقرات دمقين دي بس حنات زينا نيتورك ماركتينج أونلاين بيزنس يكون has nothing to do with online business ناي قدام زتقفش بيزنس موديل زي سلازي أبزق زي زقن عبرة السبنا حتى شي بيزنس متيا تايم زقبروا شم ترايم تغيروا لا there's nothing new here it's just impact لحجمة هذا لا ذا مسوب في يوردي قالت بل نتي نتورك ماركتين هاير ليفل أبسي حمو زخون حاوني باللون تا ذا بيزنس زي بزوز بيتعفلين هاي this is actually highest level مخنياته ولا حمتي تايز بلك حيب لهم سيرفيس يبلهم تايب لك سبع امس جنزب تركبيها كنت سب تمسخها اما داتا ما تندقبر تناي مودا تسب كون مني خمس هنا يكلني it's very sure اب عالمسي وسون سبي زلو نسخه بس حط غل سب وسوني سلازي تا بيزنس نتوم قدمي زعتو ازيا تبتم مخنياتو كم نفسه كبزعتو جنزب كربيم ناي مودا تزعتو من كل جزء تبلعتن تحسيتن سوميم سلازي نتا ندا قداميتي نزا بيزنس مسو فيوري كرد امس جمرت سب اوريدي تم قدم نعز جمرو امبابا فيوري ويكا قال عين دايموند جولد لو حدا شمع زمكم تيش كم مسو فيوري كيف تقولوا نبتا جامب قبل لايك لي صلاليو ريلي صلاليو تي كتريا كلها this is not business this is joke you زحزنيو بزح حزبي دما زبلع زلو انا كن انتاي له نقلقل سبسكت مرو ما يتخلنيها مغنياتو بعلونكم هاروك خلو لهم a business تمدي كتقاقغت كلا لك you have to pay the price so you can learn you cannot save people from themselves نسبك بنفسه كتتحني تغنيها نفسه بعلي كتحنازل له حبريتا كتبت تغليها اموت اتاك نقلقل السبات كقاقا ياخذ قطهم لك انا مغرمني ناتكم وسانا قبريزو مغنياتو ultimately تقاقيهم يمكن هارو زخلو مبر كم هاراي كلهم يوم هار جزء كم زي نتصبغ ناتهم نعبيت ناتهم تنكف زر لخايز مسلم in that case just go ahead زيت سجم مستهرمو مسكسرو then they can learn أبجله جل network marketing نمود ده تندبك بكا أبجله جل network marketing تمهاريها فديغانة official عبيت network marketing بحالا كمباني تات كم يجيرك حسب كشيء كم تغلي مراغيه and that's very important إذا سكيل إذا ترى تمهير كان توصي خاو you're successful مغنياتو حدا قداسن كبورن تدلين سبب كم يجيرك حسب كان بسبات تعلف كم يجيرك رسم ما يجيرك في social media نقرات شيء إذا تمهيرون زوجو سبات they didn't lose a lot إذا أنا بس pure كريا خلوقن I think this is pretty much نتزبي ripping off جنزبو سكا goodbye as عينته and حبك ندي وارد عرستو سنة جزء كتافي هذا مغنياته it's always the same نستوى سنة جزء قصة البيزنس هذي تعريت طوبلي كل من قد حيزقني مت تزبقن كم حرك خلاله كا otherwise تي تجمع كل جزء كقصة اللي مخسر سلزلوا كقصة اللي بزيا كنسجرا I hope كتناقش فيها وانت حتى ناتك هو أبا كحلفنا حاجي بزح حساب بخموز خسر لندو مالت قمار أزبلوهم بزحت سبات عنده كفيلهم ولا حنت مغصب قرشي كابت حمشة ميتديو كالت شحد يوم كفيلهم ولا حنت زي تملسهم سبات عنده أبز بيزنس زعوت كل جزء توم مجمر تاز ماتيوم كاباز خصب ولا أب جوجل أتيهم كتريوات غيرهم كما يكم زخانة مالتو مليونات سبات يعطو كابت مليونات زعتو خان وحدات يبوم سوم متوم زجمر وجن مليونات يخونوا مالتي حصير جزء that's true حبرتسبنا كمهار انت خوينو بزح غزي انا ندحر تقاشيشه وين ندحر كثيره يسكت
ንብል ማለት እዩ ያ ነቲ ካልእ ሓውና ወይና ሓፍትና ኣይንነግርን ኢና ስለዚ ከምዚ ዓይነት ካልእ ሰብ ከይከስር እንድሕደሊና እንታይ ክንገብር ኣለና ናቶም ዝኸሰሩ ኣብ ከምዚ ዓይነት ኣትዮም ኤክስፒሪየንስ ዝገበሩ ሕማቕ ኤክስፒሪየንስ ዝገበሩ ከመይ ገይሮም ኤክስፔል ክገብርዎም ኣለዉ ነዚኦም ሰባት ያ አይ ቲንክ እዚኣ ናይ ኔትወርክ ማርኬቲንግ ሓንቲ ዝገደፍናያ ዘላ ሓንቲ ሓደገኛ ክፋል ናታን እንታይ መሲልካ ዮናስ ኣነ ንመን እየ ዝእቱ ንኣሕዋተይ ንኣዕሩኽተይ ንመሓዙተይ እየ ዝእቱ this is very dangerous ምክንያቱ ተለኻኺምካ ኢኻ ትጠፋው ከመይ ዝበለ ሕውነት ይበርስ ምሕዝነት ይበርስ ዕርክነት ይህረም ስለዚ እቲ ናይ ገንዘብ ክሳራት ዝቐለለ ክፋል ናት እዩ እምነት ናይ ሕውነት እዩ ዝትምሰስ ኣብዚ ስለዚ ሓወይቲኒ ዝብላካ ኩሉ ግዜ ሰብ ምክንያቱ ክንዚ ቢዝነስ ኩሉ ግዜ ሓውኻ እዩ ከምፅኣካ ዝኽእል ናብኡ and that's the dangerous part ስለዚ እቲ ቢዝነስ ክትከስር ከለካ ገንዘብካ ጥራይ ኣይኮንካ ትኸስር ገንዘብ ምኽሳር ዝቐለለ እዩ እቲ ዝዓበየ ዝምድናታት እምነታት ስለ ዝህረም እዩ ስለዚ ኣብኡ ጥንቃቐ የድልዮ በዚኣ ነዚኣ እውን ተወሳኺ ሪማርክ ክገብረላ ይኽእል እታ ካልኣይቲ ሕቶ እንታይ ነይረ ዮናስ ብከምዚ ኣትዮም ዝኸሰሩ ብዙሓት ሰባት ኣለዉ ሕጂ ኤክስፔል ክገብሩ ፓብሊክ መፂኻ ምዝራብ ማለት እዩ የስ ነቲ ሕብረተሰብ ትምህርቲ ምሃብቲ እንታይ ስክፍታ ስለ ዘሎ ወፂእካ ዘይምዝራብ ስለምንታይ እዩ ማለት ቀዳማይ ነገር ክንፈልጦ ዘለና ሶሻል ሚድያ ሓድሽ እዩ ንዝበዝሐ ሰብ እዛ ኣነ ንስኻ ንገብሮ ዘለና ቀደም እኮ በዓል ሲኤንኤን ጥራይ እዮም ዝገብርዎ ነይሮም ሲኤንኤን ቢቢሲ ነዚ ክገብሩ ከለዉ ሪል ቢግ ቲንግ እዩ ነይሩ ቀደም today thanks to technology everything is possible ማለት እዩ ስለዚ ኣብ ፓብሊክ ወፂኻ ምዝራብ ቀሊል ኣይኮነን ንኩሉ ሰብካ ቀሊል ኣይኮነን መን እዮም ከተሰዩ ኩሉ ግዜ መሳኪን እዮም ዝህረሙ ኣብ ከምዚ ቶም ገርህ ልቦም ቶም ጥዑያት ሰባት እዮም ኣብ ከምዚ ዝህረሙ ንሳቶም ከዓ ክላ እንታይ እሞ ኣምላኽ ይፍደዮ ኢሎም እዮም ሰግርዎ ታሕቶ ከማ ክብሉ ከለዉ ግን እዚ ሰብ እዚ መሊሱ እዩ ናብ ካልእ ከይዱ ንካልኦትካ ክሃርም ስለዚ ኣብ ከምዚ ወፂኻ ነቲ ሰብ ፐብሊክሊ ከተምፅኦ ምኻል ኣገዳሲ ይኸውን የግዳስ አይ ቲንክ ኣብዚ ግዜ እዚ ኣብ ደገ ዝነብር ዘሎ ህዝብና ነዚ ኔትወርክ ማርኬቲንግ ኣይፈለጦን ወይ ከዓ ኣይተረድኦን ዝብል I don't understand that ክንደይ ግዜ ተገይሩ ኣሎ ብዛዕባ ዛርእሲ ብዙሕ ይዝረብ ዘሎ ከም ዝበልኩኻ ገለገለ ሰባት ክድሕኑ ኣይደልዩን እዮም so they let them try it again and ገንዘቦም ክኸስሩ እዮም I hope at some point ክርድኦም ብከምዚ ኣይኮነን ሓቀኛ ቢዝነስ ጌርካ ክትዕወት ትኽእል ኢኻ ኣነ ድሕዝነኒ እዚ ኔትወርክ ማርኬቲንግ ነቲ ህዝብና ቢዝነስ ዝበሃል ሕማቕ ምዃኑ እዩ ዝንገሮ ሽዑ ቢዝነስ ተፈቲንካ ብቀደሙ ክሳራ እዩ ቢዝነስ ዓወት ኣይምፅን that's the biggest mistake ምክንያቱ ሓቀኛ ቢዝነስ ምስ ግዜ እንድሕር ዕቢኻዮ ናብ ዝለዓለ ደረጃ ከብፅሓካ ይኽእል እዩ ቢዝነስ ካብዚ ዓጀውጆ ዝበሃል ዘሎ ክትፈልዮ እንተኮይንካ ቀሊል እዩ ኖርማል ቢዝነስ እንታይ ዝገብር ኣቅሓይ ዝሸጠልካ ወይ ሰርቪስ ዝህበካ ሬስቶራንት ኮይኑ ምግቢ ከሽኒ ይበካ ሽዑ ገንዘብ ትቦ ድኳን ተኮይኑ ኣቅሓ ይሸጠልካ ነቲ ኣቅሓ ወሲድካ ድማ ገንዘብ ትቦ this is the business እዚ ኣይተቐየረን ኣብ 21 ክፍለ ዘመን እንታይ ተቐይሩ ዘሎ ኣክንዲ ብኣካል ትራኸብ ብዲጂታል ሚድያ ተቐይሩ ብኦንላይን ክሸይጥ ትኽእል ኢኻ ስለዚ ኦንላይን ቢዝነስ ክብሉ ከለዋ ብዙሕ ግዜ ነቲ ብፊዚካል ዝግበር ዝነበረ ቢዝነስ ሜድዩም ቀይሮም ብዲጂታሊ ክትገብሮ እንተኽኢልካ this is online business እዚ ኔትወርክ ማርኬቲንግ ግን online business እውን ኣይኮነን so we have to really differentiate this thing as well because there's nothing that you can sell online or service ወይ product የለን ኣብዚ ንዓቶ ገንዘብካ ክፈለኒ ካልእ ሰብ ተምፂኻ ድማ ገንዘብ ክትረክብ ኢኻ ማለት ክሰብ ኢኻ ትሸይጥ ዘለኻ ንብረት ኣይኮንካ ትሸይጥ ዘለኻ ኩሎም ቶም ተምፅኦም ዘለኻ ሰባት ትሸጦም ኢኻ ዘለኻ ንዖም ሸይጥካ ገንዘብ ትኽፈል ኣለኻ I think ሰብ ምሻጥካ ገበን ይመስለኒ ካብ ቀደም ምናልባት ሕፅር ኣቢልካ እንታይ ዓይነት ኣድቫይስ ክትበና ትኽእል ኦንላይን ቢዝነስ ክገብሩ ዝደልዩ ሰባት ክምቕብሉ ዝደልዩ ሾርት ተርም ድዩ ሎንግ ተርም ብኸመይ ሕፅር ዝበለ ምናልባት ከምዝን መገድሎ ምናልባት ሓበሬታ ዝግደሱ ሰባት ዘድልዮም እንተኮይኑ እቲ ሓበሬታ ያ እንታይ ክብል ይኽእል ኣነ ብሕፅር ዝበለ ካብ ቴማና ከይንወፅእ ኦንላይን ቢዝነስ ወይ ካዚ ሕጂ ዘሎ ቴክኖሎጂ ኣብ ዕድል ይከፊትልና ዘሎ ዮናስ ስለዚ ነዚ ዕድል እዚ ክንጥቀመሉ ክንበገስ ክንክእል ኣለና ምክንያቱ ከም ዝበልኩኻ ኣብ ኩሉ ድሕርና ኢና ንበፅሕ that's very dangerous
كل جزء دحريت مخان حسايو كسب له ما يربحنا انت رجون كربحنا يكونن. So we have to change this thing and we have to come forward. نخدميت نغمت كنت عرالتنا. سلازي there are different methods كما غير كان نخدميت كتمس تغل انا انتازبل. ابتنا تي channel زمرو نتز بقى انا زمرو زلو غصب كابتم ابتقوم زلو صعدو نلعل نخدميت كموت يزدلي. How do you do that? It's not that difficult. Number one, أفتحز لخيا عدي سرعة ديو تمرت ديو قال نجر بيزنس جبرك لك. That's very important. أبسرعك تجيك خسرها لك يعني خالوت كسرت كلا لك. But that's not enough. سرعة نبين خلا يكونن. Here is what you need to do. نتأكد جبر لك أبغون سرعك. لك كابسرعك مسمتها قدامي تجبر زلك جنزبك أغم سيف جبر. لو من عاقة صباحنا صدراغا يعرف صباح ما نهاجرنا خطأ مناي سلازي جنزب كنحس كنكل لنا كابتن جنزبنا زغمات جنزب كلونا خلالو أنا مين نيرتراخ نحول لنا يبلي لهم كنحول لنا كابو تريفنا جنسيف كنكبر كنكل لنا that's very important تقدامي عبيت جنزب كنحس تجميرنا يزمت then تجنزب تقوم تزل لخاخي انتهي خاخت قبره دكي سيدي خنبر زلو ويس كسر حلو زخل من قدلو yes there is a way سلازي جنزبك خابز دكس نيشتي كابت جنزبك دما كسر حلو ابزخل بوتا انفست قبر لك እዚ ድማ ንስኻ ብخلو تخلو ፍልጠት ደይነሲ ኣገባባት ኣለዎ ገንዘብካ ናብተን ዓበይቲ ካምፓኒታት ናይ ዓለም ኢንቨስት እንደርጌርካዮ ንሳተን ከዓብያ ከለዋ ንርእሰን ኢለን ከዓብያ ከለዋ ንስኻ ድማ ካው ትኸስብ this is very powerful stock market ኣብ ከምዚ ንብዙሓት ሰባት ክሕግዝ ዝኽእል እዩ ነዚኣ ገንዘብካ مساحة بدحريخا خسر حلقات تجميرو it's very powerful smart life زبحال زي شركاتهم سو جنزب سو يلو كابن بانك زي قلقلقن قال كابن عاقا قلقلقا زخل من قد تفتيركا important easy the second one which is very important to me أبزانا يلو مارستون كل جزية نسخة زلكات أقاتا تالك what can you offer to the marketplace business at the end of the day business بانتايو solving a problem انتهي تقام كتفتح تغلب عالم صغا أملاخ قال نجار بأخاخ سرحي لفتيركا this we know this is a fact انتهي تسخان خالو سباك تحجزوا لتغل for example أنا نسخان discussion نقبر لنا in about شعز خوان سبيرين نالو انتهي نقبر لنا نزل له كونتات نسبات نخنا فلت بعقمنا نتعرى لنا this is something that we can give to the marketplace زي نخالو سبات نحجز لنا نقبر لنا هذا سبات اللو كل زلهم بعلهم كفترة زغلو كشان خد كون تغلي خاي can be very good cook زبالة عمك بزخشن كايت قربن سلت بغنا تنحز then put it in a website وقا قبرلو نزي عمك بزيا order تجيركا deliver كقبرلكا خلي ويدما ما تشوفهم بيك تقبرو تخلي يوميلكا advertise كقبرل تخلي خا exactly كاب جزاخا كاله ولا أنا ما حاسك إلا تعلق كان بقوله you are very good in that ولا أنا كتحس مسكول أنا خدتعود guess what أب كبابي خال لو جزية زي بقولهم عاد جنزب زلهم سبات نفع سب ندوقهم كحجز لهم زخل سب بساعات مالتي سلازي نتازلات كاتسجع نفط ماركت بليس ديجيتال ويب سايت جيركا أنا خشتي كم زعينة تقول علني كم زجيرة كحجز خليه كم زجيرة يحجز الكاب فيديو تسبق جيركا بريزنت تقبره نساعد دم خمسة أب كم زجزية بخمسة دويلكم رخبوني إلكا نشتي أدفرتايزمنت جيركا أب تكبابي خا أدفرتايز تقبره يس وات بزح حسابات دلي ولا ونسر حزي ماشيهم كتقام الخيم نعايلهم حياك قبر خيم الزيت أونلاين بيزنس بال كند جزا كحكا هي سرا حل نكابتبل ناتكا بلاتفورم ناتكا ويب سايت جيركا أبعدها تغربة this is what I want to teach people نزي أنت تماهرنا أنا نخدميت كم نخدم مغنياتو سرا وحيلنا مسمتنا جنزبنا يسرح له نحن دما بعلنا بيلد جيرنا نعبيو بيزنس علينا كمون أبتو ويب سايت ناتكا كاب تشاينا ديو كاب دبي ديو كاب إثيوبيا ديو زمت نبرة همتخا أكن دي دكان كفيت كمعات عشان تغفل كاب جزاها كشطة تغليها الزيتات يتنعنا نقدمي كمت عنا زغل نزد ما كنفلتون تبقسو سيدنا كنشرح لوني دلي 70 تنتلو كلت يوم تسريهم صبغيو منجني هسه قلعو الدهاني كلت يوم تسريهم they're gonna be hurted with the kids سلازي نايلوم تكنولوجي نزيز عدلنا كلت يوم كاب ندقوت يوم نخالو زغلغلو ناتهم بيزنس ابغزوم حاده نعونا سرحي حاده سرحنا مزه they can have a beautiful life
ፅቡቅ ዝኾነ ስድሮም ከዓልዩ ይኽእሉ ዕብየት ድማ ዝቐለለ ብከምዚ እዩ I think እዚ ዓይነት mentality and mindset ኣብ ሕብረተሰብና ከኣቱ እየ ዝፅዕራነ and I am doing really ብዙሕ ለውጢ እውን ክንገብር ክኢልና ክብል ይኽእል ኣብ ዝሓለፈ ዓመታት ማለት Okay, thank you ጆርጆ ገለገለ ሰባት ብዛዕባ ስቶክ ማርኬት ዝብልለው እሞ ምናልባት ኢንተርስት እንተኮንኩም እንድሕር ፅሒፍኩምሉን ጆርጆ ኣብቲ ናይ መሰንጀር ናቱ ዝበለፀ ይመስለኒ ምክንያቱ ዓብይ ኣርእስቲ ስለዝኾነ ፅቡቅ ገይሩ ከረድኣኩም ስለዝኽእል ካልእ ከዓ ምስቲ ዘለና ግዜ ቶፒክ ናና ክንውድእ ስለዘለና ምናልባት እንድሕር ፅሒፍኩምሉ ዝበለፀ መስለኒ ጆርጆ I think ጂ ኣቡ እንደራቲና ነዊሕ ግዜ ክወዘልና እዩ ኣብቲ ዌብሳይት ናተይ ኣለዎም ኢናፍ ኢንፎርሜሽን ምናልባት ከም ሓገዝ ነቲ ዌብሳይት ሼር ክንገብረሎም ንኽእል the rest is pretty much ክንሰግራ ንኽእል ኢና እታ ቶፒክ ይብላነ okay thank you ናይ መጨረሽታ ቶፒክና ምናልባት ፅፍፍትን ሕፅርትን እንድሕር ጌርካ ዝበለፀ ምክንያቱ ክንዛረብ ጥራሕ ኣምሲና ገዲፍናዮም ከይንኸይድ ንኦም ንገለ እውን ዕድል ክንህብ ስለዘለኹ ሓፅር ኣቢልካ እንድሕሪ ብኢንተርነት ዝግበር ምትላል ደቂ ኣንስትዮ ይኹን ከምኡ እውን ደቂ ተባዕትዮ ኣለዉ ዓመፅ ማለት እዩ ብዘየገድስ ምትላል ክኸውን ይኽእል ጥልመት ክኸውን ይኽእል ንኣብነት ኣብ እስራኤል ዘለዉ ኣሕዋትና ኣብ ካናዳ ንብዙሓት ሰባት ገንዘብ ኣሕሊፎም ዝሰጠልሙ ኣለዉ ከምኡ እውን ኣብ ካልእ ቦታ ማለት እዩ ነዚኦም ከምዚ ዓይነት ከምኡ እውን ንደቂ ኣንስትዮ ኣብ ኣፍሪቃ ዘለዋ ይኹና ኣብ ካልእ ብዙሕ ዓመፅ ይወርድ እዩ እንተኾነ ከምዚ ዓይነት ተግባራት ነውራም ተግባራት ኣብ ኢንተርነት ኣይትሰምዖን ኢኻ ብዙሓት ዝተሃስዩ ኣለዉ ግዳይ ናይዚ ዝኾኑ እንተኾነ ግን ኣብ እዋ ቁሩብ ከቢድ እዩ ኣብ ማስ ሜድያ ወፂኦም ኤክስፖዝ ክገብሩ ኣይክእሉን እዮም ነዚ ከመይ ትሪኦ እንታይ ክትመክሮም ትኽእል እንታይ ክትጥንቀቁ ብላ ኣብ ከምዚ ከይገጥኩ ብዓብዩ እቲ ተመራፅስ እዩ እንታይ ክትንቀቁ ይኽእሉ ወይ ኣለዎም I think እዚኣ እታ መንሽሮ ናይ ቴክኖሎጂ እያ እዚኣ ቴክኖሎጂ ኩሉ ግዜ በልሕ ካራ እዩ ብዙሕ ነገር ከሳልጠልካ ይኽእል ብመንፅሩ ድማ ከዓ ዕንወትካ ከስዕበልካ ይኽእል እዩ ስለዚ እዚኣ ሓንቲ ኣዝያ ሓደገኛ ኣብ ሕብረተሰብና እውን ብዙሕ ስምራት ዘለዋ እያ ብፍላይ ብዙሓት ሰባት ስለዝፅሕፉለይ ከምዚ ዓይነት ፀገማት ዘጋጥመን ከምዚ ዓይነት ፀገም ዘጋጥሞም ገንዘቦም ስጠልሙ ካልእ ሂወቶም እውን ዓብይ ሽግር ዘጋጥሞም ዝያዳ ድማ ደቂ ኣንስትዮ ኣብቲ ብዓርከን ይኹን ብካልእ መቃርብትን ኣብ ፆታዊ ኣብ ፍቅሪ ከለዋ ዝኾነ ዓይነት ትሕዝቶታት ሸር ይገብራ እንደን ብኡ ገይሮም ድማ ብምፍርራህ ነተን ደቂ ኣንስትዮ ኣብ ትሕቲ ቀይዲ ወይ ካብ ናቶም መሓለኻ ከንብርዎን ዝፍትኑ ሰባት ከም ዘለዉ ብዙሕ ግዜ ይበፅሓናነ I'm very sorry about this ብጣዕሚ እየ ዝሓዝን ኣዝዩ ሕማቕ ዘይባህሪ ናይ ሕብረተሰብና እዩ ግን ከዓ ምስ ቴክኖሎጂ ዘሎ እዩ ዳርጋ እቲ ቴክኖሎጂ ነዚ እውን የፍቅድ እዩ ክልተ ፍቑራት ክዕልሉ ከለዉ ዝኾነ ነገራት ሼር ክገብሩ ኣይከኣልን ወይ ኮምፕሊትሊ ጌጋ እዩ ኢልካ ክትዛረብ ኣፀጋሚ እዩ ግን ኩሉ ግዜ ድማ ጥንቃቐ ከድልየ እዩ ነተን ኣዋልድ ኣሕዋትና ክንመክረን ድሕሪ ኮይና ኩሉ ግዜ እዚኣ ዘረባ እዚኣ ክብላ ኣለኒ ድያ ይብላን ከመን I am not really sure ብዙሕ ሕማቕ ዝሓተክ ወዲ ምናልባት ካብ ልቡ እውን ዘይፍቅረካ ክኸውን ይኽእል እዩ ምክንያቱ ነታ ብልቢ ተፍቅራ ጓልሲ ኣዝዩ ሓደገኛ ነገር ክትሓታውን ብዙሕ ኣይትመርፅን ኢኻ ይብላነ ስለዚ ከምኡ እውን ብልቢ ዘፍቅራ ወዲ ነታ ጓል ንሳ ዘይትደልዮ ነገር ክሓታ ኣይደፍርን ይኸውን ይብላነ again ስለዚ ተን ደቂ ኣንስትዮ more than anyone ልዕሊ ዝኾነ ካብ መጠን ላዕሊ ክጥንቀቓ ክኽእል ኣለወን ምክንያቱ እቲ ቴክኖሎጂ የፍቅድ እዩ እንድሕሪ ሕማቕ ስእሊ ሂብኪ ከምኡ ዓይነት ፀገም ክመፅእ ከም ዝኽእል ክንፈልጥ ኣለና and the problem is also ነቲ ስእላ እውን ፎቶሾፕ ጌርካ እውን ክግበር ይኽእል እዩ ሓንቲ ግን እንታይ ክገብራ ኣለዋ ተን ደቂ ኣንስትዮ እውን ክሰብዓ ክኽእላ ኣለወን ኣካላትኪ ጥራይ ከኣምላኽ ይፈጢርዎ ክዳን ተኸዲና ዝተፈጠረት ጓል እኮ የላን ምናልባት ተላ ኣብዛ ሃይ ክትብለና ትኽእል እያ ኩልና ጥራይና ኢና ተፈጢርና ስለዚ እቲ ግዳማዊ ኣካልና እውን ፅባቐ እዩ ሓደ ሰብ ካብቲ ዝግብኦ ደረጃ ሓሊፉ ሕማቕ ስእሊ ሼር ክገብር ተኽኢሉ
مودات عالم أيكونن ولا حنت جميع بلون بو تجديدات تقول نفسها خد تفاب كار حدا قاعد كيد مفتان جيجايو يعني هذا ما كم حبرة تسب بذكاء لنا من 5 عينات بحري كم كنا لنا نحنا بستقال مثلا كان زين كم زين عن دكنستيو كان حق زنن كان زاربنن مورالو دقف كن قبرلنا لنا مغنياتو اتن كم زقات من دكنستيو ببزحت زي ويدك تبعتيو اتهم حيل زي بلهم سباتيهم ويكا ثم ازيوم غور حد يكونيهم اجيكا باسرائيل كندي سبات رخيبالو هانه عب ገንዘብ ዝተጠልሙ ማለት እዩ ቀሊል ኣይኮነን ደምሪ ሂዝካ ለይትን መዓልትን ሰሪሕካ ዘጥረኻዮ ገንዘብ ናብ ሓደ ቦታ ንክትከይድ ኢልካ ዝሃብካዮ ገንዘብ ክጠልመካ ከሎ ናይ ሞት ሕቶ እዩ እዚ ንሞት ይፈሪድካ ዘሎ ግን እቲ ገንዘብ ፅዒርካ ከምፂኻዮ እዚ ነገር እዚ ቀዳማይ ነገር ትምተልካ ትኸሙ ጌርካ ዘሎ ሰብ ንኻልኦቱን ከምኡ ክገብር እዩ ስለዚ ትብዓት ወሲኽካ ነዚ ሰብ እዚ ናብ ህዝቢ እንተቕሪብካዮ ሓደ ፍትሒ ክመፃካ ይኽእል فتح خمسة كغيل مهنياتو اتنا آخر حقوق كوي نزات كعكزولو نزنات كحمام نزنات كحمام بقليل جسمعو أب قربيتو زولو سب كل غالي سلازي نزت أكبرات زيزك على ساكالات ونسلو زولو اتقدايتي بفلاي بسوشيال ميديا نا بابليك كما تنحر خيلو بتسب أفتح تقيد كات ولو زغيلن نتزقبا قبرا ملتكبالون نخالي كقطع على زغل من قد سلازلو عبيس ناس غندعري لناقن حلافنا توسر هيكون المغنياتو صباح نقوه كالو سبات دما كوما عينات بحري the same عينة سبات زوم سركنا بنا دي بيزنس نبلا سبات حدا سبا يكونن زغطلو أبزي كاربا قزي حان تقال دويلات اللي نيركب حدا هاجر كوم جيرو معاد جنزبا بليعو أبزي خد كخيدي تقبرني بالكنيلوا يس كتقبري تغنيا زي قلنا تالو كدنيا قديمي تودي حيلو كله غليو انت حرام ميديا مسيحة زاربا كن ازي سبزي نكالي سب نكيت هاللون كعطش اي غليو ناي سوشال بريشر وين كتكبر له غليو سلازي وزي خامزراب حلافنا توسرعيو نز 5 عينات اقامات دما نمقودال عبي حاجس كبر غليو يبلانا مالتيو اوكي سقطا انتاي كم تسخل مخنياتو كل غزي ناتعطنالو مبي بعقان انت زي بلعكا تججف دحرجف زمصح حمامالو يا كمون أبوشتنا زول شجر كل جزء بزوج شجر يبغان فنان بكم دك سبات بحرياوي يا انت هنا جن مسجد لنا تحر بايتا حبرة سبنا ما خا زيادة عبدك أنوسيان تحريقها كم زعينت عمس بفلايد مازي أميناس اللي فيديو بحدث جبر كاو برضو وايد ما سئل من اللوات يجبر يا بعين حقون من البعض أبزي محبول عالم أوروبا ديو أمريكا أب مونغ خليته سبات استجبره حلال ناي فيديو سئل من اللوات برايفت سلازخونه أب بابليك ورد بحقية حتتو يا سلازي دي أول كفلتوا مالاتي من البعض كم عند حرجيرو أب أوروبا دي أب كال حاجة ما أنت غير بحقك تعزقه الشجر جن أب حبرة سبنا سأم مفلات ديو سكفتها من البعض مدحري كم زينة كوت يخيل ديو كاب زبل ديو بزوح حساب بزوح ناي جنزب ناي زي سئلز بلا كذا لقون بزوح يستعمل حساب على الزغاء من البعض شجرنا أنت زي تفتح زعبا شجراتنا أنت زي تجاربنا أنت هاي سعبين كم سألنا سايكولوجيكال كمون أب سوشيال كم سألنا زغل ألو تاوت سلوا. Yeah, I mean, this is therapy. تي تأجم أب public مزراب كلتا advantage كل وغلي. تأجم كا كتجارب اللغة كلا لك وش تخابين غاينو بين غايز غات لك. سلزي تي problem من البات نعخ عبس أجم كاينو كله يخليو public مزراب جن عبي حاجز كم تخلي مغنيات بقوله كنده تتقمتها تكنر من البات. قدامي تأجم كده دقة تجارب اللغة هذا البونايو مسود ما ناتو تقمن له. تدراني تكالاي اتدي سمع كازلو استفل على عين السبيو قال كاباتهم نزت قدايناتك بغليلو كردو زخولون كحجزو خازخولون سبات كله يخوليو which is very likely زكال يزي تقدايكا نسخاتي حسب كاد دقف كترقبلو تخل من قد كل غلي تكال اتنسخاتو زاربه زلغا ندحر حجي كومن خيقاتم عابي حلافنه تاو سرح ونيو
So it's very important إن خمسة عينت سئل كذا مخاد مالتيو نابسب كتقرب خلقة it helps نتي تتساقمنا أتنتايو public يو كني سبات كالو نتوم سبات أزيوم كاسيوم زخول دما سلزي زدمات تساقم على تاو تساقم كون كله أما وده تاجن كدنا public وتيخان زي نجارات زي كزر بلوك خلالو مغنياتو هي وات كالو تسلزتهن yes أركان يركومنت جيروا نماني أخذتهن of course it's not really كسب كن بيكون نزنا يجنزب زي متلال قال ملك كون كله جن برجس أب أفريقيا سلزلوا حيلية بلانن ويا حيلية بلون تسب إسرائيل سلزلوا أمريكا زلوا ويا أوروبا زلوا كرخا قبل كني but بالpublic انت رجير كايو نوعو كرخبو زخولو سبات أخول evidence تلقى كرخبو زخولو سبات سلزلوا نسوين تجبن نياون بستفل عليه من قد كهستي سلزخل زيا public ما تخام زراب كم culture أقدر أسك خويني ما تعي مغنياتو social media ندخوم وين حجازيو ندخوم سب حجز قبر لي مغنياتو زحجزو أكل زحجزو سب نتفتحناتو كتاب غل زخل سبون كغرب سلزخل مالتي بخمسة ريال خلي بلاني. Okay, thank you. توتاتي دارجا ودي لغو أنا ون أبدي أقرب كمهرة كبلاز دلي بخمسة قدايات زخونكم دك أنسيا هونو دك تبعتيو كل التناقر توم جنزة بستوسطكم زي ما لسنت غيرهم كونتاكت زي تقبل واتساب بلوج غيركم بماس ميديات بخالي أنا كم يوم عين السبات إكسبوز نحر غيركم زبالة زخويني يسمعني كالي بزعبان دك أنسيا قبلاز دلي خاء كل التناقر نعبنت ميتو موفمنت أب أمريكان تحرينا بزحت أكترس حبوبات نايزن فيلم ويكالي بخمسة عمد زوردن بزحت نيرا أسكيت أن نخندي عمد حيزن أونيرا نزي شكر يوناس كلت داي خابني كتل أجمل كلت يا نروح عمد بحزوة سبات على إذن سايكولوجيكالي أبيوتن زمت أن سقطي بزح كينكات كم زنبرن دحر مزرابن جن كم زتم عايشة كوناتاتنا كاب جمير دما بزحات أمريكاويان أبكال عالمون أنا ون كم زتعميس أنا أي ون كم زأقواني في ندابلو زارب السبات بزحات وتشوم دك أنا سيام حالتي كمون أبكال بوتاتات زر الله عمس بدي كتابعاتي زعمت زنبرو لو أنا عايشتو ناي كندي عمتات ناي 13 عمتات مالتي مخنياتو تأباخا زلو أصلي انت زي حميمو كل جزي اندا سرحي زخي إذا سلزغونا دما كلتا نقر حانتي زبالة كل جزي ولا زوم نعلم زمرحوا زلو بريزيدنت يكون كالوت مرحتي أما إدخونو أدفايزر سالو أبكبابيكم زلو كحجزونا تبلوهم تأملوهم سبات مسؤوم كتزرارو خدكئل لكم انتاي كقبر على المغنيات زي نورمال نقر أيكون زفرارهاكم سب متغينو كوتشي على فيسبوك زرقح اندابله ززارب سب متغينو ما بقى ابنا حلنا ما صرت تنبر عن تغينكم كيتكن تأمن وسب بزي قد قبيهالو مسؤول تزاربات كلالك إذا دما بزح ناي حساب دقف ناي جنزب دقف ناي كال دقف كترابات كلاي بزحات مصنعات كم تحبره مالك أبزي أكبلا زلي سئلي فيديو طرحنا بسخون كينكن بزي قدس بحاجة تنبر انت خوينكا كالو قداي أب أفريقيا خوينكا نحادا أمريكا إيروبا زقمت سبقن كم أمبار أزيو حدا قنياي مخنياتو بخمز جهو حيزوم جنزب زقبرو سبات بزحات هالو أبسحادو حبشاون أي تعنونيو زفرارهو بخمزي بزوح نقر زقبرو مالاتيو إذا سلازغوانا دما ندقى يلكم نخالق يلكم زقوانا كم زعينات أي تكبرو هيواتكن أبواد حدقا أي تورد عبلكن يتتم بالون أمارا سلازي كوانا صبوق سلازي كوانا حبا قسلو حبا فوز سلاز كوانا تمراتي أدفايزر رغيبكن تزاربو أو شجركن كالق زبالة أدما نتزمت كاب حدا تسب وتسأي أب سوشيال ميديا خزارة بيلكن زخوانا نجر زمت قبله يلكن دحر واتيكم بتبعد ما ناخن حنت معالتي دحر أسب كرسعكي نادي بدالي يسب كسايد قبل قرب وحدا سبات جن ولا أنا أخي كمزي دقوتي أخمزت بالكبل سلازغل
ابزون ጥንቃቃ ይደሊ ግን ወፂእክን ድሕር ተዛሪብክን ብነብስክን ተትሕና ካልኡን ነቲ ሕብረተሰብ ዓብ ትምህርቲ ስለ ዝኾነ ነዚኣ ክመክር ደሊ ቴንክ ዩ ብዝተረፈ ጆርጆ ዝኾነ ትብለለካ ብዛዕባ እዚ ንሕለ ዝነበርና ብወገነይ እቲ ዝነበረን ሕቶታት ወዲአ ኣለኹ I think أنا وين تزبال إليه very interesting topic بفلا إزنا دكنستيو yeah I think إن سلايخا متن بزح زفرا كل متني زحسيكا ندحرقاتي مخينو زجبر كجبر ترايو مغنياتو بخمزي big business يو نسب manipulate بمقبار استفل علينا قرات بمقبار نسبات زحاسيو سبات وحدات هيكونون نأتي تزلو كنتات كم زلو تقبلنا دهراقاتي مخينو أكيد نبز بس أحكام ساحلكا public متيخا نتناتكا زقبرلكا ناتكا سايد نايت ستور وانك تنقر لك بين غيتا ساقيكي كونن كمون نكن شو تدي كونس بزحاد كتبعت يوون بزوح عينة المتات زقات موم سباس لزلو public متيخا مزراب كلمات خلالو زدما نتوم سبات نعوم زي تصبي وحاقس كقبر خل نتقبن دما زبرت عصفعيت كوني خيليو ابتعت غيدون زبط حلو من قد كون خلي كاوخا ما اصلا زخنون سب كفلتك خلالون خاكي حسي بخمزيا كن سغران خلينا يونس اوكي ثانك يو بطعمي انترستين نيرو نايلومي مدبنا منالبات اب يوناس تخل زبل فيسبوك نعطي اب ماسنجر ندحر صحيفكم لي كدوللكم خل معناتها اب زخدوللكم ايكل ستريم يات سلازخونه أبتا يوناس كدول تغدي خاص حاجة ورجع نالبعض اللي حد صحيفهم لك I don't think so messenger ناتكا messenger كصحف لهم مسكه صحف لهم دحان تخلو أب يوناس تخلو زبل messenger هاي ندحر لكمني كدول لكم سلازخيل اوكي زيا غلنا نقرا أبتا ناي ماسنجر هاي ندحري لكمني أب أخذ ولا لكم غير مغنيات جورج هذا ولا يكيلنيو يا ناتي أنا كده ولا يكيلني I think so بس خانة وي صحف كدولة نستنى سنة دقائق maybe برفقن قبل لهم نخل just for 3 seconds maybe أوكي دحان مثلا سكند جلس خون درف الوقت وي بصحف ندحري صحيفكم هون بزوح شجراي هون هذا غلطة سلسته حتى دن I think أنا جزيون كيد سلزلو كيد بلالو انتهي كم نقبر كمان كودر فاير no idea دحان ولا أنا حمان بس موزيك قبل خيال دمس قرب تحت له جورجو حتى انت لك من البعض دعير يلا
جورج ምናልባት ተከትል እንተለኻ ወገነ ወልሓን ትይለኹም ያ ተቀብላለሁ እይ I think it didn't say that ዝኾነ something is wrong. I think حتى هنتلنا غيرنا باغن كتل ولا اوكي دحان ወልሓን ትሪኦ ኣለኹን ኣነ ናይ ከም ገለ ኮይኑ ለመሰለኝ or refresh كبره maybe. يا حنتي حتى انت تبلالا كاب صقويني عند برهان دمصت سينجل مام كوينن بخالوت زيغاتات بزح زرفا زرخبا دكنستيو يفلتيه بناتكم متببع ميديا متين خالوت ككافلا كدقفون يا كدقفون سناينيرو ثانك يو يس I think تي زي نغرات زينا همان كنزاربتن هنا مثلني دحر تخايلو تن كمز عينت صقم زغاتمن دكنستيو تي ابابليك متيخا كساب كندو مفتح لو مالتنا يكونن sometimes كل صقم ابابليك ስለተዛረብ ካዮ يفوس ማለት አይኮነን ኣብዚውን ቁርብ ንጹር ካውኒ ድሊ ምክንያቱ ፓብሊክ ንባዕሉ ካለ ፀገማት ዝፈጥር እውን ኣሎ ሓደ ኣብ ፅብብ ዝበለ ዝነበረ ዓለም ኣብ ፓብሊክ ምስ መፃኻ ካብ ዘይትፈልጦም ሰባት እውን መዓት ፀርፍን መዓት ሕማቅ ኮሜንትታትን እውን ስለ ዝመፅእ ነዚ እውን ተቐሪብና ክንፀንሓሉ ክንክእል ኣለና የግዳስ ብፍላይ ንካልኦት ክምህር ዝኽእል እንድሕር ኮይኑ ንዓና ዝመፀና ፀርፊ ደይኮንና ክንርኢ ዘለና ነቲ ካልእ ሰብ ክንሕግዘሉ ንኽእል መንገዲ ክንርኢ ኣለና ኣብዚ ግዜ እዚ ካብ ብዙሓት ሰባት ኣለውኒ ንከምዚ ዓይነት ክሕግዙ ዝኽእሉ እቶም ሰባት ኣማሪፆም ክኸዱ ይኽእሉ እዮም ዝብል እምነት ኣለኒ ምክንያቱ እቲ ሚድያ ግፍሕ ዝበለ ዕድላት እውን ይህብ ስለ ዘሎ ኮይኑ ይስማዓኒ ድምፂ ፅቡቅ ይስማዕ ኣሎ ምሽ هو ፅቡቅ ይስማዕ ኣሎ እስከብዚ ሓደ ሰብ ደውል ኣለ ይብለኒ ኣሎ ልይቱ ፍሳሐ ደውላልክ ኣለኹ ወይ ልይቱ ፍሳሐ ደውላልክ ኣለኹ እንተለኹ ምናልባት ተቐበል እያ ልይቱ ፍሳሐ ደውላልክ ኣለኹ ግን ተቐበል እያ የለኽን እንተለኻ ሃይበልኒ ድሓን ብዙሓት ዮናሳት መፂኦምን ሓቂ ኩሎም ኤርትራውያን ዳርጋ 10% ዮናስ እዩ ናይ ፖፑላር ሽሚ ዮናስ ጥዑም ሽምካ ስለ ዝኾነ ምናልባት ታስእሊ ክነሪኦም ከመይ ኢላ እንታይ ኣሎ ናይ ሩታ ኣብማ ክንደውለላ መይ ባብዚ
يسمع لي يونس؟ يا يسمع له. مرحبا كل مرة. تنهير وتحنسب سبيكرنا تي بزوحة فكرنا اوكي وين سكن يونس يسمعكم تلو صار ملكتها يا يسمع له دحن. يسمعني. يلا دمتي يلا. هلا اوكي حجي اسمع له جورجو. هارا مجمرتا كبر ممهري أو مخاكم حونا نزع دل سيداكم نيك على بيزا مسجن اتزام تخم وزارة خمان بتعني مهاري أو مهاري كذي بموتر أنا بس حكو حتى هيدلين بناتو حتى تاتي بقبل حجي ممبر جورجو كله بري دايم نمسجانا يتقدمين زاد ولا نزع دل بمركوي بتعني أدريني مهنات خسر بيت أنا حفاجي حجم ذاك ولدري مثلك كل مرة وكل حجهم تصحف كل الرجال كانوا حتى مهري سبقينا كمرو كود كتنا بعود تبقي سلخو عم بخير صار لا كبر خايزين كور مرة بتعني أنا ترى حيكون كل يتلويتوا 99% كم تزول قوة كل يتلويتوا كل اختيار يخلو خلقتي صحف أو كومنت كل يتمايرون عم راح يمسكن المنطقة كاي مني كم ستينا مسلك خاكم كأول ما أتصل الهجرة تخمو كل حكي بحكي أكفتي وبيجي أمريكا كسب زي أو والي زبط تحزر زي سنة مقبراوي بتاع ما قداسي سلازي أكم زي فلا زي نيوكات كبس فريت تانية سلازي كون كاي فريت تانية جل أزني عمرت ولازال حاجة بزحات حوتنا توديني أوكي بزحات حوتنا توديني ገንዘብን ልብን ብጣዕሚ እንትወፅዕን ካብ ገንዘብ ካብ ትልብኻ ትገንዘብ ምክንያቱ ስለ ዝወፀና ለዓላማ ብዙሕ ዓላማ ኣለና እዚ ዓላማ ይወፃና ረዲካ ከምቲ ዝበልካዮ ሂወት ሳይክል እያ ሶ ነቲ ሂወት እቲ ናይ ትማሊ ሂወት ንምልዋጥ ኢና ወፂና ኦኬ ክነፍቅር ንኽእል ኢና ኣፍቂርና እንትነፍቅሮ ኸማ ክነስተውዕል ኣለና ኣብዚ ሕጂ ግዜ ምሽ እንዳተምሃርና በዓል ጆርጆ ብዙحات أميدات نمهار لنا هنا حتى بركم تخيل لا توسع لا سلازم إحنا بنخمن إحنا تخوان مجلس أنت كوالين المهار بخمن مركعين إحنا كم ثلاثة عامات نسخونا نجارن كم ديلا وتيا خمسة بديلوا واي متتنقوا توهيري أنت كذرين المهار سلام أنت حراي أفكر ما يلبنا يبني بالمخنات فوق المهمة تسترح نفس خمس دار فهمتوا فتوا بالنا زي اللي أوكي ودد أمو كارينا ده كمان يبلغ فاجن نفس خاصة ترحي خاصة خبرات زكبتها نفسنا جنزنا نحن ترحينا خنا خبر أمرنا نكمرت ده هنقول على النمبر نفسنا خنقلع يبلنا أمرنا إن ترح نقلع زلنا مش تجي زي كنا مهات نلوتي زلنا سلازي كمرة حواتي أكم زمن قد زلخن كيكون تتنقع نمهار على معنا أدنى بعد جورجو أب جورجو درا أتحقق بزوح يزول بزوح كلمتنا ومتوقع ودي خامي كيرك خم تقربوا أنت عين تودي نحضر نفرز خون كنا مهار علينا نحري تردي أن أخوين خا إدنان أجرنا نأكل كسبتناتنا نبنركب إدنان أجرنا نأكل بك خبيري الزدر دي شو حوي كن بلح لنا بلح تنكون لنا سلازي أيوة أبتي كل نجار جالس كهان تقول أنا هنا كده أنا في خالي كل نجار عملت كثمرت لي سلازي أنا بنفسي بزح طبقات العميدية عادنا توت كمان كوين الرخاب حد بحاول أمشي نسأل فكرت على قدامي لم تزورك على السوق ماركت أتشاتفكم أدري رخابكم جن أدري رخاب ودر أب جرمن أب أوروبا أب أمريكا زلوجي إذا أدري زي بليس تدعموا الخلو ميدالي حنقولكم جزيكم تدعموا الخلو ميدالي وفي هذا ستوك ماركت إيش جزيء لكل مودريتر طب أزيو حد يسمى لك في بالبلد
تعبني إذا مسجد بتعمي إذا مسجد ممر جرجو ممر هيوتي خان زي ما أنا كيفنا ممر هيوتي ناكا كل إيه ما حيش كل إيه ما نفس نفتش يوم أمنا خير كذا تقدر مكان معلوم ما رأيت لاني وأنا نخسك حابن إفتراوي خا أو أسألك أبي وتكي مني ستينا آمين أنا مسلمكم إيش يا ناس حولها عاكبرت هذا حارة مثلا آمين إيش thank you رتحفتنا أبزح كلنا غروب جن يغني لنا متشم كبرتي هابلنا يزبال እንታይ ንበልኩ ኣነ ጆርጆ ቁሩብቶም ሕተ ዘለኩም ዋላ ምስጋና ይኹን ቁሩብ ሕፅር እንድሕር ኣቢልኩሞ ኣገደስቲ ዝኾነ መልእኽቲ ምኽሪ ሕቶ ክህሉ ስለ ዝኽእል ሕፅር እንድሕር ኣቢልና ልዕሊ ሓደ ደቂቕ እንተዘይተዛረብና ተመራፂ ነይሩ ምክንያቱ ግዜ እውን ከይድ ስለ ዘሎ ፍረወይኒ ሃብተ ምናልባት ብዙሕ ፍረወይኒ ሃብተ ይርኢ ስለ ዘለኹ ኣትክብለኪ ክኣልኩም ምክንያቱ እቲ ፍረወይኒ ሃብተ دولة تبلا لامو كدولة لاجنا كده Yeah, I think نمدوال بزح قليل خونا يكونن مثلاً بروفايل ناتا إسكان ساب كريوم منال بعد بو أنت حاجزوهم إسكانون بروفايل ناتا كم زلوا منال بعد ندحرقيكمو بزح عندي زلوا أوروبا بارك زبلالو بروفايل ناتا يا سكاب زيونا ناخذ اليوم منال بعد ندحرقيكمو أوكي قلنا I think زقرفنا الله رستوني بالنان يا منال بعد أقد دستي حطوطات نيرك خونا الآن أوكي بس كده عن ليدو في الساعة دويلة لا هلو سلام كمان أمتغي ليدو يا قريتا كنت نقعد هنا زيات مرتي حجي اوكي بتصوم يا هذا طيب شو ولا اوكي بتصوم مجمريا تانكس نازع عدل لهاكمنا جورجيها امهرايه نيره ستوك ماركت هذا تالي تنات مربات بتعملي انا مسلكا كتلو كابزنا لعلي مالتي بزح سب تمر على هذه التحساسوا قال زياده فوتوات كبها لاسي التحساسوا عند حرابتي بدول على انا ابراهيم اخور عجب فلتت حيليو عجات يا اخي باللي انا حسب لك خير وحسي ابزناي ستوك ماركت ولا ابزناي اونلاين بيزنس قال مال بزح سبكم مهاري لي عجي سب حجي بزح سمع خلها ولا تتمرتني تقانقا بعبير تراز نبر حسرس دلوسي إذا حجز معرض عندي يتصلوا مالت تمرتني تقانقا ولا انجليش نبعلو ابكم من ابنات كاتم هيرون قادسي تعالى تصلوا له هرتلو علي وخا حج قدمتي اونلاين مهار خاد قبر دلو ولا بعلو دي نتقانقا دي ولا نتي اونلاين بيزنس مهار دلو خا قرب دحر حبريتا دي كما التي تبنيتي نتهزمس كلكم لولو اجي ولا داد اللي تسب داد اللي مهار كلس قانقاين فلتنينا ويا فلوت يا بلا انجلي لي يقول فلمو ابي اني شيء ما مريت هبنا تعاملنا مسبنكي اوكي بس يا فتم هلو يغني اللي تلاتي خبروتك نفالتي ناور هكا عايش يا تتمرتي ناتي مبزحتو بتقرنيا قبرو زفتن مغنياتو تزولو بدوتاتون سلا زردانن هاي نبالي كندي تساقمات يركبني يراني قوانقوات تساقم
ስለዚህ እቲ ዘሎ ፀገማት ክሳብ ሕጂ እቲ ትግርኛና ማዕረቶም ካልኦት ክኸውን ብዘይምኽኣሉ ብዙሕ ነገር ኢና ንህሰ ብካልእ ቋንቋ ንምሃር ኤቭሪቲንግ ብካልእ ቋንቋ ክንገብሮ ንግደድ ኢና እዚ ድማ ብዙሕ ንሓደ ነርወያዊ ብቋንቋ ድዩ ዝመሃር ዘሎ ንስኻ ተጣፊእካ ነቲ ነርወይ ተማሂርካ ክትብል ከለካ ክሳዕ ክንደይ ፃዕርን ድኻምን ከም ዘሎ ንፈልጥ ኢና ኣይሁብ ኣብዚ ቀረባ ድማ ትግርኛ ናብቲ ጉግል ክኣቱ ንሱ እውን ሓደ ሓገዝ ክገብር ይኽእል እዩ ስለዚ እቲ ትግርኛ መብዛሕትኡ ብትግርኛ እዩ ካልእ ድማ ቋንቋ ይጎድለኒ ኢልካ ካብ ሕልምኻ ክትተርፍ የብልካ ክንደይ ነጋዶ ናይ ኤርትራን ተሪኽሞም እንግሊሽ እኳ ይዛረቡን እዮም ናብ በዓል ቻይና ከይዶም ግን ይነግዱ ምክንያቱ ንግዲ ናቱ ቋንቋ ስለ ዘለዎ መብዛሕትኡ ግዜ ኣይተማሃርኩን ዝብል ኣብ ቢዝነስ ሓንቲ ጆክ ነግረኩም ምናልባት ከተሳቅን ትኽእል እያ ሓደ ሰብሲ ሓደ ግዜ እንታይ ገይሩ ኢሎሞ ብጣዕሚ ስራሕ ይደሊ ነይሩ ሆምለስ ኮይኑ ነይሩ ኣብ ኣሜሪካ ስለዚ ስራሕ ደልዩ ዓቕሉ ፀቢብዎ ድሕሪ ክንደይ ፃዕሪ ሓደ ናይ ፅሬት ስራሕ ንክረክብ ኣብ ሓደ ባንኪ ይረኽብዎ ማለት እዩ ሽዑ በቃ ክቕበልዎ ቀሪቦም ከለውስ ኢሜይል ኣለካ ዶ ኢሎሞ ኣብቲ ግዜ እቲ ዘበነ ኢንተርነት ሓድሽ ነይሩ ኣነ ኢሜይል የብለይን ኢልዎም ኣድራሻ ከለካ ዶ ኢሎሞ ኣድራሻ የብሉን ሆምለስ የክብል ኣይደለየን ኣድራሻ ግን ኣይነበሮን በል ኢሜይል ኣለካ ዶ ገለ ኢሎሞስ ኢሜይል ካ የብለይን ኢልዎምሲ ኮንትራት ክብዎና ደለዩ ፀኒሖምሲ ብምንታይ ዳ ክንረኽበካ ኣድራሻ የብልካ ኢሜይል የብልካ ሶሪ ክንቆፅረካ ይንኽእል ኢና ንዓና እውን ከቢድ ኢሎም ይሰግዎ ብጣዕሚ ኣማሪሩ 50 ቅርሺ ኣብ ጅቡ ተሪፎ ነይሩ ኣማሪሩ ከይድ ይበሃል ክኸይድ ከሎ ሽዑ መወዳእታ ስራሕ ከምዘይርክብ ምስ ፈለጠ ክሽቅጥ ጀሚሩ ስለዚ ካብቲ ጥቁ ዝነበረ ሱፐርማርኬት ሒዙ ነገራት ክሸይጥ ጀሚሩ ናብቲ ከብፅሕ ጀሚሩ ከምኡ እናበለታ ካብ ፀገም ተበጊሱ ናብ ቢዝነስ ኣትዩ ክዓቢ ጀሚሩ ድኳን ናቱ ገይሩ ድኳኩን እናገበረ ከይዱ እናዓበየ ናብ ዝለዓለ ደረጃ በፂሑ ማለት እዩ ስለዚ ሓደ ግዜ ብዘረባ ክዛረብ ከሎ ምስ ካልኦት ሰባት ማለት እዩ ኣብ ሓደ ባንኪ ሶሪ ኣብ ባንኪ ከይዱ ለቃሕ ንክወስድ ኢሉ ከይዱ ምስ ዓበየ ማለት እዩ መፅኡ ክዛረቦም ከሎ ኢሜይል ኣለካ ዶ ኢሎሞሲ እንታይ ኢልዎም ንስኸ ኢሜይል የብለይን ኢልዎምሲ ኢሜይል ዘይብልካ ናብዚ ኩሉ ደረጃ በፂሕካ ኢሎሞሲ ኢሜይል ተዝነብረካ ናበይ በፃሕካ ምስ በልዎስ ኢሜይል ተዝነብረኒ ዳ ናይ ፅሬት ሰራሕተኛ ኮይኑ መሃለኹ ኢልዎም በሃል እጃ ሓደ ግዜ እቲ ብፍላይ ኣብ ቢዝነስ ክንዛረብ ከለና ኣመና ንላዕሊ ትምህርቲ ክትከይድ ኣገዳሲ ኣይኮነን ዮናስ ዘርእየና ዘሎ ናቱ ፕሮፋይል እዩ ምናልባት ሓደ ክልተ ሕቶታት ንክትሓቱ እንተደሊኹም ኣድ ንክትገብርዎ ዝያዳ ግን ኩሉ ግዜ ቋንቋ ይክእልኒ ዓቕሚ የብለይን ከምዚ የብለይን ኢልና ንድሕሪት ነብስና ክነጥፋ የብልናን ምክንያቱ እቲ ዓቕሚ ተማሂርካይ ድብፃሕ ብስራሕ ብልምዲ ድብፃሕ ክንብገስ ክንክእል ኣለና ኣይ ቲንክ በዚያ ክንሓልፋ ንኽእል ናይ ቋንቋ ፀገም ዘለዎ ይኮነን ትግዕዞ ኩሉ ብቋንቋና እዩ እቲ ንቐፃሊ ንክትዓቢ እውን ቋንቋ ብዙሕ ዘድልዮ ኣይኮነን ከመይ ጌርካ ነቲ ናይ ቋንቋ ሰጊርካ ናብ ትበፅሕ እውን ክንሕግዘኩም ንኽእል ኢና ኣይ ቲንክ ብሕፅር ዝበለ ብኸማ ክንሓልፋ ንኽእል ፍፁም ኣብዚኣ ክንገጥፋት ኣርእስቲ ኦኬ ፍሮወይኒ ሃብተ እድውለላ ኣለኹ ፍሮወይኒ ሃብተ ምናልባት ሰምሕኒ እንተለኺ ደው ኢለልክ ኣለኹ ኦኬ እሺ ሰላም ከመይ ሰላም ፍሮወይኒ ከመይ ኣምስኺ ኦኬ ያኔልና እዚ ትገብርዎ ዘለኹም ማለት እዩ ኣጋጣሚ ኣነ እኳ ኣብዚ ኣይፈልጠካኒ ሕጂ ሪአዮ ማለት እዩ ብዙሓት ስለ ዘለኹም ኣገዳስቲ ትዛረቡ ያኔለይ ንዶክተር ጀርጆ ከዓኒ ብጣዕሚ እየ ዘመስግኖ ይከታተሎ ብግዜ ምሕፃብ ከማን ሕጂ ቁሩብ ኣይኮንኩን እቲ ትገብሮ ዘለካ ብጣዕሚ ፅቡቅ እዩ ብጣዕሚ ኣገዳሲ እዩ ካብኡ ዝተምሃርናዮ ነገር ብዙሕ ነገር ኣለና ማለት እዩ ኣነ ብዛዕባ ብብዙሕ ኩነታት ሃገርና እንዲኹም ኣብቲ ርእስቲ ሪአዮ ማለት እዩ ኣነ ንዶክተር ጀርጆ ክሓቶ ማለት እዩ እዚ ጉዳይ ሃገርና ብጣዕሚ ኣሰካፊ እዩ ብጣዕሚ ኢልካ ዝሕለፍ ነገር ኣይኮነን ስለዚ ኣነ እዚኦም ኢትዮጵያን ናይ ትግራይን ሽግር ብዙሕ ዝዛረብ ዘሎ ኤርትራዊ በብናቱ ወገን ዝዛረበሉ ወይ ርእቶታት ዝህበሉ ዘሎ እዚ ጉዳይ እዚ ናታቶም ሽግር ሕጂ ናታቶም ሽግር ክንሱ ንሕና ኤርትራውያን ግን ኣብ ሽግር ኣብ ብጣዕሚ ኣብ ሓደጋታት ኢና ዘለና ሕጂ ኣብዚ ሓደጋ እዚ ክልቲኦም
ብናይ ኤርትራ ደረጃ ኣብቲ ዲክታቶር ኢሳያስ ትገብሮ ዘሎም ኣብቲ ክመላለሶ ዝቐነየን ኣብቲ ናይ ትግራይን እዚኦም ሰለስተ እዚኦም ሓደ ዓይነት ምስሊ ስሳዓትን ገበነኛታት ክንሶም ኣብዚ ህዝቢ ኤርትራ ካብ ስራሕ ጠጠው ኢሉ ተዓፂሉ ዘሎ ንሽዱሽተ ሸውዓተ ወርሒ ስራሕ ጠጠው ኣቢሎሞ ሎክዳውን ገይሮሞ ከለዉ ኣቑሑት ሰዲድናሎም ድሂብዎም ከለዉ ምግቢ ኣይኣትዎም ገንዘብ ኣይኣትዎም ክንሱ ንኩሎም ወሲዱ ኣብ ዶባት ህፃውንቲ ቆልዑ ኣትይዎም ኣሎ ሕጂ ኤርትራ ኣብ ሓደጋ ህዝቢ ኤርትራ ኣብ ሓደጋ ከሎ ንሕና ከም ኤርትራውያን ዋላ እቶም ፖለቲከኛታት ብዛዕባ ጉዳይ ሃገሮም ከይዛረቡ እጅጎኦም ሰብሲቦም ክንዲ ዝዛረቡ ኣብ ካልእ ምድሓብሲ ንዓና ሽግር ባዕሎም ዘይኮኖም ትእትዎም ነዞም ፀገማት ብዛዕባ ደቆም ከይዛረቡ ብዛዕባ ኤርትራ ከይዛረቡ ብዛዕባ ኢትዮጵያ ዝዛረብ ዘለና እዚኣ ሓንቲ ሕቶ ዓባያላትን ማለት እዩ ማለት ዝሪኦ ዘለኹ እዚ ሓደጋ እዚ ኣብ ውሽጢ ኣብ ኤርትራ እዩ ንግዳዕ ዘለና ስለምንታይ እቲ ስርዓት ኮነ ኢሉ ዝገብሮ ዘሎ እዩ እትዮም ኢትዮጵያውያን ናይ ትግራይ ከዓኒ ንዓና ስጋብ ሕጂ ወላ ሓንቲ ዝገበሩና ነገር የላ ንሕና ንደናገፀሎ ወይ እውን ክፉእ ርከቦም ኣይብልኒ ኣነ ዘለኹ ግን ንዓና ወላ ሓንቲ ይገደልና እምበር ዘሎ ከም ህዝቢ ወላ ሓንቲ ኣይብልን ዘሎ ሕጅስ ፖለቲከኛታት ኤርትራውያን ሲ ኣበይ ኣለዉ ተጠርኒፎም ሲ ንፓርላማታት ኣብ ደለናዮ ኤውሮጳ መልእኽቲ ክንልእኻ ይንኽእል እንዲና እዛ እዚ ሃገር እዚኣስ ብደም ስዋኣት ዝመፀት ጌና ዝኽፈላ ዘለዋ ጋያ እንታይ ኣብዚኣ እንታይ ክንገብር ንኽእል ዶክተር ጆርጅ ኦኬ ታንክ ዩ ፍሮይኒ ሰሚዕዋ ኣሎ መሰለኝ እንታ ሕቶ ጆርጆ ወዲእ ኣለኹ ኣነ ኦኬ በሊቃኒ የለ ታንክ ሰሚዕካ ኣለኻ መሰለኒ ጆርጆ ጆርጆ ምናልባት ፍሪዝ ገይርዎ ኣሎ መስለኒ ከም ብሓድሽ ከኣት ኣሎ ይቕሬታ ጆርጆ ቁሩብ ናይ ኢንተርኔት ችግር ይመስለኒ ወፂኡ ኣሎ ክሳብ ዝምለስ ሓንሳብ ዓቕሊ ከድልየና እዩ ሙዚክ ክንገብር ክሳብ ዝመፅእ ጆርጆ ወፂኡ ለሓንሳብ ኢንተርኔት ይመስለኒ ዝኾነ ነገር ኣጋኒፎ ጆርጆ እንታይ ተረኺቡ ሪስታርት ትገብሮ ኣለኻ ሞ ኦኬ ከላስ ድሓን ፀገም ኣሎ
يقرأ حاولنا جورج فريس ماي كونكشن تقدر سلوى أنا سملاسي Sorry, I think a technical issue. Blogger anyhow. Yeah. There you go. قاتل بلدحان تحته. I think تا ناي فروينو كابز حتى وناي نبرتنا نتصرتي نيرا ناتاري ماركي نيرا قدايناتنا قديفنا محبينا تتكيمنا لزلنا إلى نيرا نون عنتبو إلى نيرا ولا حنتي نتناتاري توكوس خلا يكلني بزوز أجمعات كلنا نتناتنا أجمعات قديف كابنا يكلم مهوتات نوعهم كنت دقفهم يبلنان وي دقفكم قبل لهم يبلنان يكونن جن زيادة نساتهم وإن إحنا نفسنا أنت نخل نيرنا دقف كويني سمعني بخمون ريا نخل تبغون نيرا مسنا تسمع ما يعني. اوكي أبز انتاي تحف لمس فانيل قبل هيوات ترى من إسات أب حجرنا انتاي خونا له مالت قرب مبرهي انت تبنا تبغون ريب لك على يا دي حتى رياتني أنا وإنا ما تبغت حتى كل جزء أنا خمية زبلت ترى أنا من سين انتاي خونا له ترى بها بوليتيكا ترى ب أبركتونا طاب تحبرت السد الرجال بقول نجار كان ريا نخل أبز حجي انتاي كن بالنخل أنا أبتزلنا يا أبسدتنا زلنا أنا عبنت نوشة أبستفل عليه تسديدنا لنا ترى نحن انتاي خونا له قبل كلفاني كاب نفسي يجمر جورجيا ترى نحن انتاي خونا له قدامي بزي قد سابع له نفع زي قا خونا لنا نفع زي قا انتاي مالتيو كم مهارك خلالني كعبك خلالني حلافنت كسمعن له عدنا حزبنا كابانا بزو يصبه زخبل كله غزاي وي احواتي ترى يكونوا كاباي كصبي زلهم هاجرناون كابانا تصبه ኤርትራ ፍሉይ ሓብቲ የብላ ፍሉይ ሰብ የብላ ንሕና ኢና ሃብትናትና ነፍሱ ካፍሰብ ነፍሱ ከምኡ ገይሩ ክርያ ክኸላሎ ሎሚ ዕድል ኣየፍቀደልና ንዓድና ክንኮነላ ክንገብረላ ፅባሕ ንጎ ግን ዕድል ክመፅ እዩ እንታይ ሒዝካ ኣላ ክፀኒኻ ንዓድኻ ሃንደንቀና ሓንቲ ቪድዮ ገይረ ነይረ ፅባሕ ኪድ ወይ ንዓመታ ካብዚ ዓድና ውፅኣ እንድሕር ኢሎምካ እንታይ ተቐሪብካ ኣለኻ ንዓድና እንታይ ሒዝካ ኣላ ክትከይድ ኢኻ ተበጊስካ ዘለኻ ከምዚ ዓይነት ኣተሓሳስባ እንተ ተጠቂምና ኩሉ ግዜ صباحنا عدنا خنكون نخل نعدنا خنقبر نخل زبل التحساسبا برسنا انتلو كم سب ونخنا عبي حجزناي مويا مرت كلنا نعدين حبرت سبي صباح بخميك حجزوم يخل كتبل تخل very simple انا هجي زمهارون زنببون سي صباح نقول نعدي بخميك حجزاي خل زقبر سرحات صباح نقول لومين حبرت سبي صباح كان هاجري بخميك حجزاي خل كنبل كنكلالنا نفس وقفنا حلم كل ونا لو عدنا خيرنا خنقبر نخل كنقبرون ندلي فلاسو ديو دكان ديو بيت مرتو ديو حكمنا ديو it doesn't matter what جن نعدنا صباح نقول زخ قبر الله that's why لومك مهارلني that's why لومك سرحلني that's why لومي نجراتك أكبك خلالني كقراربك خلالني كل نجار كقبر على كعب خلالني إلنا أنت حسيبنا لو من نفسنا نستدرانا صباح ما نعدنا أقداس كون خل كالاي زي بعين درجة سبكن ريخلنا كالاي تي عدنا وريد وازلو صقم بين يانك فتحي كلني يوناس بينها فتحي تغلنيها فانيلون بينها فتحي تغلنيها انت دا نقبر لنا عقمتاتنا خنكب كنكل لنا ناي حبار صراحه ما كنسرع كنكل لنا مغنياتو تدقاقفنا انا نتزولو سيستم كنكيرو نخل كنصقنو نخل كنعبيو نخل سلازي عدنا حد صبو منغست كلوانا تخينو ابلومي مسكبابينا زلو سبات تامامينا خنسرع كنبقس كنكل لنا لومي اب ديمقراسي خوينا ديمقراسياوي منقدي كنمهار تزيكيلنا كمي غيرنا انا بعدنا خينا صباح نقول كنمهارهم كنسرحلو نغل سلازي بزو حلافنت يزلنا نفسنا بغم نرايا ملو معات بوليتيكاوي مدرتات وي كاكال نجر سلازي تسمعنا وي بزعبا ايرترا كنحررن كنጭنقن سلازي وعلنا انتاي لوتي كمت nothing
ስለዚህ ንሽተይ እንተለኻ ተማሃር ነቲ ግዜኻ ተጠቀመሉ ንቃሕ ተወደብ ምስ ካልኦት ኣሕዋትካ ስራሕ ዝግባእካ ነገር ግበር ንሎሚ ንፅባሕ ንጎ ድማ ንዓድና ክኸውን ዝኽእል ብኩሉ ደረጃታት ተበጊስና ክንሰርሕ ክንክእል ኣለና 8 ሰዓት ምስራሕ እኹል ኣይኮነን ኪኑ ክንሓስብ ክንክእል ኣለና ስለዚ ብዙሕ ነገር ይካባና ዝፅበ ቀዳማይ ነገር ግን ነፍስኻ ንፉዕ ሰብ ክትገብራ ክትክእል ኣለካ ጥዑይ ሰብ ኣካላዊ ጥዕና ዘለዎ ናይ ሓንጎል ጥዕና ዘለዎ ዝዓቢ ዝዕንብብ ዘሎ ሰብ ክትገብራ ክትክእል ኣለካ ምክንያቱ ኣነ ንስኻትክንን ከምኡን ተጌርናያ ሕብረተሰብና ዝበለፀ ካባና ክረኽቦ ዝኽእል ንሕና ኢና ክንከውን ንኽእል በዚ መንገዲ ኢና ክንሰናዶ ዘለና ኣብርሃም እውን ከምኡ ኢሉ ኣተሓሳስባና ክልወጥ ተኽኢሉ እዩ ፅባሕ ንጎ ብሩህ መጻኢ ክህልወና ዝኽእል ሕብረተሰብና ምስ ዝመፀ ንፋስ ኣይንኺድ ናትና ንፋስ ናትና ኣተሓሳስባ ይሃልወና ናትና ንቆመሉ ኣተሓሳስባ ይሃልወና እዚኣ ድማ ተዝበለፀት ንሕብረተሰብና ክንገብረላ ንኽእል ኮይና ትረኣየን ፋኔል ነዊሕ መልሲ ይበካ ኣለኹ ብዙሕ ግዜ ደስ ዝብለና ርስቱን ስለ ዝኾነ ቴንኪ ጆርጅ ምናልባት ኣብ ኣቁሩብ ክውስኻ ዝደላ ኣብዛ ናይ ፋኔል ከም መንእሰያት መጠን ምናልባት ሕጂ እንድሕር ኢና ኣብ ትግራይ ዝረአ ዘሎ እቶም ዓበይቲ ኣረብቶት ኣይኮኑን ኣብ ውትድርና ዘለው ንኣብነት መንእሰያት ደቂ 25 ኩሎም ንኣሽቱ እዮም ንሕና እውን ኣብ ደገ ኮይና ቀዳማይ ነገር ከምዚ ጆርጅ ዝበሎ ሰልፍ ዲቨሎፕመንት ነብስና ክንዕንብብ ክንምሃር ካልኣይ ድማ ሪስፖንሲቢሊቲ ናና ኣሕዋትና ምሳና ዝተበገሱ ኣብ ሊብያ ኣብ ሰሃራ ዝተረፉ ብዙሓት ኣለዉ ኣብ ባሕሪ ኣብ ዝተፈላለዩ ቦታ እቶም ደቂ ኣሕዋትና ዲኦም ንኣሽቱ ኣሕዋትና ዲኦም ከምዚ ከማና ከይኮኑ ኣብ ዓዲ ዘሎ ህዝቢ እውን ኣብ ሽግር ስለ ዘሎ ንሕና ሓላፍነታውያን ክንከውን ክንክእል ኣለና ኣቦና መስፍን ወፂኡ እንድሕር ተዛሪቡ ካልኦት ክቅይሩ ኣይክእሉን እዮም እሶም ክምህሩና ጥራሕም ዝኽእሉ ስለዚ ሓላፍነት ናና ምዃኑ ፈሊጥና ከምዚ እሱ ዝበሎ ጆርጅ ዝበሎ ክንውደብ ክንክእል ኣለና ኣነ ብዙሕ ግዜ ዘሰፍላ ዘለኹ ብዙሓት ንኣሽቱ ብዛዕባ ዘይጠቅም ሃለውለው ፀርፊ ንኣብነት ብዛዕባ ፀርፊ ዝዛረብ ሰብ 2,000 ሰብ ትርኢ ማለት እዩ ኣብ ናይ ፀርፊ ቦታ ሓደ መርዑን ፕሮፌሰር ወፂኡ ክምህር ከሎ ብዛዕባ ሕጊ ወይ ካልእ ነገር ከዓ 127 ትርኢ ሃገር ክትልወጥ እንተኮይና እምበኣር ነቶም ፅቡቅ ዝዛረቡ ዘለው ነቶም ዝፅዕር ዘለው ሞራል ክንቦም ክንክእል ኣለና ኣነ ዝዓረፍ ጥራሕ እንተኮይና ኣብ ላይፍ ናተይ ስለምንታይ ትመፁ ክንልውጣ እንተኮይና እዚኣ ኣገዳሲት እያ ነቶም ዝፅዕር ዘለው ሞራል ክንኮኖም ክንሰምዖን ክንክተሎምን ክንክእል ኣለና ክንፅዕር እውን ኣለና ከም መንእሰያት ንሕና ጥራሕና ክንቅይረ ንኽእል ኣቦታትና እቶም መራሕቲ ክመርሑና ክመኽሩና ጥራሕዮም ዝኽእሉ እንተዘይኮይኑ እቲ ለውጢ ክመፅእ ኣይኮነን ቴንኪዩ ኣብዚ ደውል ኣለይ ዝብለኒ ሰብ ፀኒሑ ዮናስ ናይ መወዳእታ ሕተት ትኾነና ምክንያቱ መሲሎ ንካልእ ሰብ ከይነብል ንሕና እውን ይኣኽለና እወ ከይድለ ግዜ እውን ክሳብ ፈረቃ ሓሲበ ኣለኹ 11 ፈረቃ ጃስት 5 ሚኒትስ ባኖ ወዲ ቀሺ ኦኬ ድምፅኻ ንፁር ኣይኮነን ሰምዓካ ኣለኹ ባኖ ባኖ ሓንሳብ ስምዓኒ ሞ ባኖ ገለ ከፊትካ ኣለካ ብወገንካ ዕፀዎ ቴሌቭዥን ድዩ ዝኾነ ነገር ኣብ ክስታይ ከፊትካ ኣለካ ምን ትበሮ ኦኬ ጆርጅ ይዛረብ ስለዘሎ ኤክስታይ ገይረ ኖ ዝዓለበ ናይ ዝዓለበ ይቕሬታ ኣነ ደንጉ ኣለኹ ማለት እዩ እወ ደንጉ መፀካ ኣሎ ዛሓን ናብ ሕቶኻ ሓለፍ ሞ ከመይ ኣምሲኻ እግዚአብሔር ይመስገን መጀመሪያ የቀኔለይ ነትዕድል መሃብኩም ንጆርጅ ካብ ብፍላይ ከመስግኖ ፈቱ ብዙሕ ትምህርቲ እዩ ዘለዎ እዚ ጥራይ ዘይኮነ ኣብቲ ካልእ ቪድዮ ንከታተለ ብዙሕ ሓናፂን መሃርን ዝኾነ ርእቶን
تمرتني إذا ما حلالف يغني ركب البحر شادلي حجي نابنا حجي التيكاتكن كم كلا إزيكا هونكا ويكا كم سدتنيا هونكا أبي أوروبا بسلايكا كما هيركا سرح نتركب زولكا عدل كمي وي كم جورجيا حجي تماهيرو سرح زرق بسجي نزي كم كلا إزيكا هونكا سرح نتركب زول عدل كمي وي أبكم أفلوتا تلقى وبوز حلف كسب كسب زغون كخا كمي عينت تشالنج نيرو نسبات ونتاي ريدي تختم حلف تدلي كبل تدلي يغني له I think what I think قالك أبتي شارك قبرز دلي experiences زيون عيون دس ولا نارستيو مغنياتو كلنا أبي وقت بسدت مسجدلاتنا سدت يهارمنايو أن هناتهم زوحدة سك عزل لنا guidance لنا mentors لنا حبرة سبين مغنياتو بسدت دونجينا سلد مثلا كم زقباون نخيسنا سلزي لنا بزوج أجمعات كم زقات ما نرداني exactly نهاية جات ما نسل زنبرة مالتي أبز حجي أنت كن جبر لنا أنت يلوني حد تمهراي ناتي كاب نرويسي بصراحة كسرح كله استمكريو مع نروياوي خون اندحرو قيناسي لعليو كسرح كخلال لنا نيلني absolutely right أبزل خايا أجر معريوم كتكون تخينكا لعليوم كسرح كتكلال لك مغنياتو مساتما بعدهم يمزلو just average تخينهم وقولي نعم نعناقن لعليوم تخيناينا معريوم نخون سلازي معريوم تراي مسرح أخو لا يكون معنا لعليوم كن كيتن كلال لنا نزيتات ما بصراحة كتمهار كاللغة زيادة تيك عندي أزولو أبورقات رايزة تكرات مرتينا نفلت أبعدنا تمهارين تايو فلا ينفع عند رقينو كالنا يجزا سراح قال لهم زي ملكتو ورقات مبلع تراي يبل نيرو الزجيجا يا بزج زي ورقات تراي سلاز بلعكا أي تراي سلاز مصاكا سراح تركبي خمالة تايكون مغنياتو تمهرتن سراحن سلاز فلالي سلازي قدامي تاخذ قبروا زلكم كمناتي تمكرو مالتيو مسمى مهرتهم أزيد صبوز هنا زندنا كل وقت خلاله ولا يفتوهم ولا يتفتوهم صبوز هنا بروفيشنال زندنا مسوم فتور مغنياتو أبيك صحهم خانم صباح أيتفلتون يوم that's very important زخون ترغبوا relationship تحزوا لكم ممهرانكم صبوز هنا زندنا مسوم كتفتروا كل لكم you never know بخمي مسحهم connected كونوا قولوا زي مسابزياتهم سلازي زخون السب زقاطمكم أبي وقتكم نتورك ناتكم كعبك خلالو أبكال رستي يوناس زيارستي كم تيمة حزنايا تم experience share كنجبرا أقدر أسيد كوينات سمعنا من البات حسب الله نخالق زي this could be very important من البات فلتوات تغينهم قالوا توناتهم feedback ولا يقولوا but I think it's very very important صراحة نخدركب أبحث سيرجزيخ من لسيكل نستفل علينا قرات تجبر لك إن تدمامور تخيلهم يمكا زبالة وتي كم سؤال كاز غلوم برتمرتون بينه أخولا يكونن إذا حاسباتون تشجرهم تيما خوينات معاني يوناس اللغة الله هو أبزي حنت حطوا صحيف لنا الحيوانات دجان محرة أب مجمريا حلافنات وسيدكم حزبكم نمنقح نزي تكنولوجي تتقيمكم مهلاوكم بلبي يمسجن قصلوا بنصور زي كونه مخنيات نإكليت أفكاريا جلا أكل كاب سدرا بيتا دس لزي بلوم كفاليوا دليوم انتهي تمخروا Yeah, I think أنتي كابتي أزياء البيت حمني حتى يا أزياء مجمريا يكون كنز رغباز اللهو كميز بالفقراوك عزوز اللوم بسنكي ناي عدين عدخا كالكمون عزمة الحمامات بزوح فقري زقصة دسو نايب لنن يعني مغنياتو موداتا أبسدتي خازل لها سران حدن كفل زمان نازل لنا قرب دليتاتنا هم فلطلوا نخيل جزيوني يكون يسمعني وزيجن يجيتهم بيتسبع يكونون تجاجي ما نزبل التسب من رجعنا هي وتوك جبر زي مخالف تعمي يزحزن هقول يكون تودي انت حمق سي نفسنا كمان كان ما حد راي نخيل نيزبلانه
ካብ ቀደም ኣነ ካብ ንስነተይ እንታይ ዝብል ዓለም ኣይኮንኩን ዘመሓድር ዘለኹ ከተማ ኣይኮንኩን ዘመሓድር ዘለኹ ሃገር ኣይኮንኩን ዘመሓድር ዘለኹ ነፍሰይ ግን ከመሓድር ክኽእል ኣለኒ 18 ዓመት ምስ ረገፅካ you have to be able to lead your own life ሓዳርን ፍቅርን ድማ ንዓይ ተፅግበኒ ቅጫስ ኣነ ክፈልጣ ክኽእል ኣለኒ ዮናስ ክትጠለይ ትኽእል ኢኻ ግን ኣነ ክፈልጣ ዘለኒ number 1 ንኣብነት ንዓይ ትኾነኒ ጓል ምናልባት ብዓይንኻ ዮናስ ፐርፌክት ከይትኾን ትኽእል እያ ጉድለት ክህልዋ ይኽእል እዩ ገለመለ ኣነ ግን እንታይ ይመርፅ ኣብኣት የባዕለይ ክመሃር ይመርፅ ካብ ንስኻ ተዝበለፀት ክትመርፀለይ ዋይ ምክንያቱ ናትካ ጌጋ ምግባር እውን ኣገዳሲ ስለ ዝኾነ ኣነ ነታ ሰብእትያ ኣብዚ ግዜ እዚ ብናተይ ደረጃ ተሓሳስባ ትዕግበንን ትኾነንን ኢለን ተሓሲበ እታ ጓል እውን ኣብቲ ግዜ እቲ ዘለዋ ደረጃ ተሓሳስባ ይኾነኒ ኢላን ተሓሲባ go for it ምክንያቱ በዓልኺ ዝመስለኪ ሕቶ ሓቲ መሪፅካ ትወድውን ዝመስሎ መሪፁ ክጋገ ይሓይሽ ካብ ጌጋ ንኽልክሉኻ ካልኦት ሰባት ዝብሉኻ ምኽሪ ሒዝካ ምኻድ ምክንያቱ ንሕና ዝመስለና ጌርና እንተወደቕና ካብኡ ንመሃሮ ኣገዳሲ ነገር ስለ ዝኾነ ካልኦት ሰባት ዝመረፁልና ሂወት ክንነብር ግን ከይሕጉሰና ይኽእል እዩ ምናልባት ትሕቶ ግን እዚ እዩ ቶም ናይ ካልኦት ሰባት ሂወት ንዘርግ ዘለና ድማ ክንጥንቃቅ ክንክእል ኣለና ምክንያቱ ደቂ ዓድኻ ወዲ ጎረቤት ዓድኻ ከባቢኻ ስለ ዝኾነ ጋራንቲ ኣለና ፍቕሪ ክንደይ ደቂ ገዛውቲ ዝፋተው ዝነበሩን እኮ ይፈላለዩ እዮም ስለዚ ፍቑራት ሰባት ዝተኣማመኑ ሰባት ክንዕንቅፍ የብልና ደቂ ሓደ ቦታ ወይ ደቂ ሓደ ስለ ዝኾኑ የስ ናትካ ከባቢ ካብ ሓደ ዓይነት ባክግራውንድ ምምፃእ ሓገዝ የብሉ ማለት ኣይኮንኩን ሓገዝ ኣለዎ እዩ ምክንያቱ ብዙሕ ፍልልያትካ እውን ስለ ዘፅብበልካ ካብ ወፃኢ ግን ዝተኣማመኑ ሰባት ክንዕንቅፍ የብልናን ከባድ ኣርስትያ ልቦና ዝተሓወሶ ጉዕዞ ክህልወና ግን የተሓሳስብ ከምዚያ ኢለ ክዛዝማ ዝኽእል እምበር መልሲ ክህብ ይከብደኒ ምናልባት ኣነ እውን ንእሽተይ ክውስኸላ ጆርጆ የስ ዮናስ ወስኸላ ቀዳማይ ነገር ከምዚ ዝበልካዮ ብዛዕባ ሓዳር ክንዛረብ ከለና ብዛዕባ ፍቅሪ ክንዛረብ ከለና ኣቦኻ ኣዴኻ ኣሕዋትካ ኩሉ ግዜ ናቶም ግሬንስ ኣለዎም እንታይ ዝበሃል ዶብ ሓዳር ክንዛረብ ከለና ብዛዕባኣ ምናልባት ክፀልዋ ክእል እዮም ወይ ንኡ ክፀልዎ ይኽእል እዮም እዚ እውን ብሕማቅ ኣይኮነን ንዝኾነ ነገር ብሕማቅ ክንሪኦ ይብልና እሶም ምናልባት ነታ ጓሎም ኢሎም ፅቡቅ ስለ ዝሓሰቡ ካብኡ ዝበለፀ ስለ ዝፅበይ ክኸውን ይኽእል እዚ ስለ ዝኾነ ድማ ኣነ ብናተይ ክብላ ዝደሊ ንፁር እስኹም ምናልባት ንዓይ ኢልኩም ትኾኑ የኽብሮ ደስ ኢልኒ እቲ ዝበልኩሞ ግን ንዓይ ዝኸውን እዚ ሰብ ስለ ዝኾነ ኣነ ምስኡ ወዲእ ኣለኹ ወለደይ ይኹም ኣሕዋተይ ይኹም የፍቅረክም እየ ኣብዚኣ ግን ምስ መን ክነብር ኣነ እየ ዝውስን ፅባሕ መመገዱ ሒዝዩ ገገዝኡ ሒዝዩ ዝነብር ሰብ ኣሕዋት እውን ዋላ ወለዲ ማለት እዩ ስለዚ ኣብዚኣ ብከምዚ እንተትፍለ የፍቅረክም እያ ከም ኣሕዋተይ ከም ወለደይ ኣነ ግን ምስ ጆርጀ ድየ ምስ ካልእ ድየ ወሲነ ስለ ዘለኹ ነዚኣ ክትቅበልዋ ይደሊ ኣይኮነን ዝናተይ ሂወት ስለ ዝኾነ ንዓይ ዝምልከት ምስ ኣኽብሮት እንድሕር ኢላ እዚኣ እኽልቲ ኮይና ትስምዓንን ኣለ ምክንያቱ ንኦም ክትነፅግ ኣይትኽእልን ኢኻ ብካልእ እውን ነቲ ተፍቅሮ ሰብ ክትከስሮ ስለዘይትደሊ ንክልቲኦም ንፁር ሓበሬታ ምሃብ ኣገዳሲ ይመስለኒ ቴንክዩ ጆርጆ ያ እሳ ምሳኒ ሸይ ክውስኸላ ሰባት ስለምንታይ ኣብ ሂወትካ መፅዮም ክውስኑልካ ይደፍሩ መሲልካ ንነፍስኻ ክትተኣማመን ብነፍስኻ ትውስን ዘይምዃንካ ስለ ዝፈልጡ እዮም ስለዚ ነፍሰ ምትእማን ክትሃንፅ ኣለካ ኣነ ናይ ሂወተይ ምርጫታት ዝፈልጥ ሰብ እየ ኢልካ ክትእምኖም ክትክእል ኣለካ እንደን ካልኣይ ድማ መሰል እውን ኣለካ ክትጋገ ስለዚ ትኽክለኛ መልሲ ጥራይ ኣይኮንካ ክትገብር ክትጋገ እውን መሰል ኣለካ እኮ ምክንያቱ እቲ ዝዓበየ ትምህርቲ ካብ ጌጋና እዩ ዝመፅእ ከይትጋገ ዝኽልክለካ ሰብ ይዕብየካ ኣይኮነን ዘሎ ካብ ዕብየት እዩ ዝኽልክለካ ዘሎ ስለዚ ኣብዚ ናይ ሓዳርን ናይ ፍቅርን ኢትስ ቨሪ ቨሪ ዲፊካልት ቶፒክ ምናልባት ፍቅሪ ቀሊል ኣርስታ ኣይኮነን ብዙሕ ንዑ ዝትንክፍ ኣርስታት ኣሎ ጂድራር ከይትኩም ከም መወከሲ ክትጥቀምሉ ትኽእሉ ክሕግዝ ይኽእል እዩ ኣብ ገለገለ ነጥብታት ኣብ ዝዓበየ ግን ፍቅሪ ብሳይንስን ብምርምርን ብኤክስፐሪመንትን ብቴክኖሎጂን ዝመፅእ ኣይኮነን ከይትካ ዳህሲስካ ፈቲንካ ፍቅሪ ሂብካ እምነት ኣጥሪኻ ዝመፅእ ስራሕ ዘድልዮ ጉዳይ እዩ ስለዚ I think
عين البونانا يسفح لنا ترى قبل تخلازيا أو أبا منالبات بزحة كيتقون كم أبنات كتقصى بزحات سبات على نزي أي تمرعونيها وينزا أي تمرعونيها بمبال نابكال سب زمرعوه قال يوم أب حدا جاز وده سبات على كسب قتلت مالتيو يا you never know توم فاميلي نو إذا سب زيلهم ناب زمرعوه سبخلو بخمسة أب شجر زودقو دك عنسيو بزحته كم أون دك تبعتيو كاب زفتوا أفكاريتهم زفتوا نولدهم نحواتهم كخبر خبلو أب شجر زورد له حدي أبدي أنا نسأل خونا له تسب بعلم أنت بعلم مريض أنت أتوي تمرات يبل بسترفه أبدي ودي له أنا إسكت نايمة ترشت حتى أوردي تصحيف الله السلام توبة تقول زلا مجمرتا بتعمي زد نقاكا ممر جورجو كل جزية إيه مدبكا زكتاتلو إز مدب بتعمي صبق كل جزية أنت جبر أنت تجبروا صبق ولا تقول زلا yeah we will try سلام كم فتنينا قليل يكونن جنيا بعضنا كم فتنينا سلام يغني اللي كاسلتي كبرتكي ناخذ كده ما كبرتي عبد الله يبلك عواد قبره يدول الله أنا ما ترى عن قبرات ولا يا very last معناته تم سبات عواد قبره قدم هاي سلازبلني بليس يقول الله دحن last one هذه يقريتان دحتتنا هاي يونس مرحب عواد قبره كمان هلو سمعك الله هلو سمعك الله صبوق غيره نال بعد دمسك دمسك صبوق سمع العواد كاتل هاي يونس سمعني لها يا سمعك الله صبوق سمع العواد اوكي صبوق بتعامي صبوق ارستي صبوق تمرتي نجورجا خا بلدي 5 غراي دلي أنا حتى قال يزلخو حتى زعما بيزنس كوينو ادخال نيتورك ويكات ماركتين بزح تمرتي زديوك خون خيليو ابز حجمت إنا زلو حمام جن بقانا زمت حدا موست فيوري ويكا كابانا بانا نابانا زبل تشرحو بزمت حدا بيزنس هالو إذا بيزنس زي بقانا هايو مخا تسلسلتاو بخمي كم سرحون جورجا وفلتايو غزيان خيوسد انتاي كبل يزدلي كل غزي ابت بيزنس كمزي اميديا ورتيوم يزاربو اليوم حج جميرو ملو مالتي ناي بحقي غدات انت دا حليو واي نمنتاي ميديا ويكا فيسبوك وتيوم بزعبا غداو مخانو دافلوتس نمنتايوم نتوم حواتهم ديوم ولا نزماتهم ديوم نزقون سب نمنتايوم زتاللو why they don't stop it نمنتاي وتيوم سي كم غيرهم سبات مليسهم يتاللو بحمو كي كون عندنا خا بقاهدي جيغا انت دعوينو واي كوم عينت كستاي يقبرو نزيوم كوم زقبرو دلو خي انت عينت مخرويكا بخمي من قد تطوخنا بلوم نخي قبلي قالي يغني لي اوكي ثانك يو عواد قبره روح ليت كبار حتى يا يغني العوت انتاي كبل خلانه تي قداماي نجر ابزخم فلطه زلنا نقلقل سبات genuinely كاب لبهم زي بقنعنا طعي بيزنسونكم اسلام يخلي معناته تاقال مرايا كابانا نابانا بانا يتبل so it sounds like a really good thing you know plus of social media كم تصخلوها proof اللومكو نابنت يوناس مبراب عين تعطيها حقوسي خاص خبت بيزنس تاعن هي وتي تغيري كتبل تغيرها مهنياتو داري غاز بس سبات ما حد جنزب بغالو يوتكاك غياري مبرنا قدن شحال سبات جنزب وسيت كذا كلوتي هيوتكا سلازي تي تزبلو زربا سلامنتي هيوتي تغيروا قبل خلو يحسوا يكونوا نزلوا مع جنزب درمتيوم برقتي هيوتهم صغير ذات we have to know سلامنتاي إذا نجارات بسوشيال ميديا يمسونتين لكن كمان جنزبك اللي نجارة يكونن كل سبعة يكونن بتخك لنيا من جدت راي جنزبك ركب زدلي بزعنا جرا له تي
ገንዘብ ንኽትረክብ ኢልካ ዝግበር ብዙሕ ፃዕሪ ኣሎ ሕጂ ትዘረቦም ክብሉ ከለዉ ሲ ገንዘብ ተሂብካ ፅባሕ ድሕሪ 21 መዓልቲ ገንዘብ ክመፀካ ክብሉ ከለዉ ካብ ልቦም ጥዑይ ዝዛረቡ ዘለዉ ኮይኑ እውን ክስምዖም ይኽእል እዩ ሰብ ተዘይእቲኻ ኸ ብካልእ ዘራርባ ሓውኻን ሓፍትኻ እንተዘይእቲኻ ኸ ቢዝነስ እንታይ ክረኽቡ ኢልካ ክትእትዎም ኣብ መወዳእታ ዝኣቱ ሰብካ ሰብ ከምዘይእቱ ክትፈልጥ ኣለካ ማተማቲካሊ እሱ እዩ ተሓቂ ኩሎም ሰባት ተኣትዮም መወዳእታ ዝኣትዉ ሰባት ዝበዝሑ ሰባት እዮም ክኾኑ ዝበዝሑ ኩሎም ከዓ ገንዘብ ኣይክረኽቡን እዮም that's the business model ከመይ እዩ ፒራሚድ ስኪም ዝበሃል እኮ ኣብ ላዕሊ ሓደ ኣሎ እንታሕቲ እናወረድካ እታብቲ ዝተሓተ ዘለዉ ሰባት ዝበዝሑ እዮም ሓንቲ ከይረኽቡን እዮም ስለዚ እቲ ኣገዳሲ እሱ እዩ ሕጂ ግን እቶም ሰባት ስለምንታይ ወፁ ኣይበሃልን እዩ ትሕቶ እቶም ንዖም ንሰምዕ ዘለና እንታይ ክንገብር ኣለና እዩ ምክንያቱ ያ ገንዘብ ንምርካብ ዘይግበር ነገር የለን ኩሉ ሰብ ንናቱ መንገዲ ክህልዎ ይኽእል እዩ ዝገብሩ ሰባት ንናቶም ምርጫ ኣለዎም ስለምንታይ ይገብሩ ኣይንብል ኢና ንስኻ ወይ ንስኺ ግን ንዓኻ ዘዋፅኣካ ክትገብር ክትክእል ኣለካ ሰትሕቶ ድሓርካ እኮ መሶብ ፊዮሪ ዝበሃል ዘሎ እኮ ቴክኒካሊ ዕቁብ ዓይነት እኮ እዩ ዕቁብ ንክትገብር ግን እንታይ ኢኻ ትገብር መን እዩ እዚ ሰብ እዚ ይፈልጦ ድየ ድሕሪ 3 ወርሒ ክህበኒ ይኽእል ኢልካ መፅናዕቲ ጌርካ ኢኻ ዕቁብ ትገብር ኣብዚ ግን out of nowhere ገንዘብ ክመፀኒ ኢልካ ኣሚንካ ትኸይታ ዓይነት ኮንትራክት ኣለካ I have no idea እቲ ቢዝነስ ካልኣይ ጋራንቲ ኣለካ ተተሓይስካ ክልተ ሰሙን ተተሓይስካ ገንዘበ ይምለሰለይ ክትብል ትኽእል ዲኻ I don't even know ስለዚ ክንጥንቃቅ ክንክእል ኣለና ዝብል ትዛዓበየ ከምዚኦም ዓይነት ቢዝነሳት ስለምንታይ ይመፁ ይኮነን ትዛዓበየ ሕቶ ስለምንታይ ንኽተሎም እዩ ምክንያቱ ብተደጋጋሚ ክመፁ እዮም እዚኦም ንሕና እንታይ ንገብር ነቕሕና ፀኒሕና ዘዋፃናን ዘይዋፃናን ክንፈልጥ ክንክእል ኣለና ሶሻል ሚድያ ስለምንታይ ሰብ መፅኡ ይፀርፍ ኣይኮነን ስለምንታይ ትሰምዖ እዩ ትሕቶ ስለምንታይ ሼር ትገብሮ እዩ ትሕቶ ስለዚ ኣብ ሚድያ ንኩሉ እዩ ዝኸውን ንስኻ ግን እንታይ ትከታተል ክትመርፅ ክትክእል ኣለካ ምርጫ ድማ ኣለካ እሱ እዩ ትሕቶ ኣብዚኣ ክንዛዝማ ንኽእል መስለኒ ዮናስ ቁርብ ክወስኸላ ጆርጆ ምናልባት ነቶም ከምኡ ዝሰርሑ ኣሕዋትና እውን ብፅል ከይንሪኦም መታን ኣብዚ ናይ ኢንሹራንስ ጀሚረ ነይረ ትፈልጥ ኢኻ ሓደ ግዜ 2014 ገለ ወላ 15 ኣብቲ ናይ ኩርስ ምስከትኮ ብዛዕባ ኢንሹራንስ ናይ ማኪና ላይፍ ኢንሹራንስ ሄልዝ ኬር ኢንሹራንስ ብዙሕ ክትፈልጥ ክትክእል ኣለካ ዘይበሃል ብዙሕ ናይ ባንክ ሴፍ ምግባርን ብዙሕ ኣሎ እንተኾነ ሰለስተ ቀዳም ከይዳነ ድሕሪ ሳልሳይ ቀዳም ኣብታ ራብዓይቲ ቀዳም ሕጂ እንታይ ይብለኒ ዓማዊል ክተምፅእ ክትክእል ኣለካ ዓማዊል እንታይ ክምህሮም ኖ ብዙሕ ሒዝካ ኣለካ ኩሉ እዚ ግን ክምህረካ ኣነ እውን ምሳኻ ክመፅእ እወማ ኣነ ሰብ ከረድእ እንተኮይነ መጀመርታ ነቲ ሲስተም ክርድኦ ክኽእል ኣለኒ ታኩርስ ክርዳእ ክትክእል ኣለዋ ኢለ እንተዘይኮነ ንገንዘብ ኢለ ኣነ ክበልዕ ክእል እየ ብዙሕ ገንዘብ ነቲ ካልእ ሰብ ክሃሲ ስለ ዝኽእል ነታ ሲስተም ጌርካ ማህረኒ ድሕሪኡ ምስ ተረዳእክዋ ካብ ኣብ ክሳብ ዘት ኣነ ከዓ ክምህር ከምፅእ ይኽእል ኢለ ነዚኣ ምስ በልኩ ብዙሕ ፃቕጢ ገይርለይ ማለት እዩ ኣነ ከዓ ፃቕጢ ስለ ዘይፈቱ ኖ ኦኬ ቴንክ ኢለ ገዲፍዮም ገፅ ሕጂ ምናልባት ብዙሕ ሰብ ተሃንዲዶም ይኣትውዮም ብስምዒት ማለት እዩ እዚኣ ድማ ኣነ ነብሰይ ጥራሕ ሓሲበ እንተዝኸውን ማኣተኽዋ ነይረ ብዙሕ ሰብ ምረኸብኩ በተን ዝፈልጠን ቁሩብ ተዛሪበ ብዙሕ ከፍርም ይኽእል ነይረ እንተኾነ ኣነ ዘምፃእኮ ሰብ እንታይ ሳዕበየን ክመፀሉ ክእል እዚ ስለ ዝኾነ ድማ እቶም ዘምፅኡ እውን ብዙሕ ይርድዎ ኣይመስለንን እዚ ስለ ዝኾነ ድማ ንኦም እውን ብካልእ ሕማቅ ጥራሕ ክንሪኦም የብልናን ባህልያ ያ ናይ ሓላፍነት ሕተያ እምበር ካብ ቀደም ንዓይ ብዙሕ ከመይ ዝመፀኒ ብዙሕ ሰብ ስለ ዝኽተለካ ብዙሕ ክትእቱ ትኽእል ኢኻ ይብሉኒ ኣነ ከዓ ብዙሕ ሰብ ስለ ዝኽተለኒ ብዙሕ ሰብ ባክዕኑ ይኽእል ይብሎምካ ኣባ ንፈላለ ማለት እዩ ምክንያቱ እቲ ሓላፍነት ናይቲ ህዝቢ ይብካ ዘሎ ፅኢልካ ናብ ዘለካ ክጥምዙ ዘይብልካን ድሓርካ ሽምካ ይነባሪ ኩሉ ግዜ reputation is very important ናትካ ሽም እንድሕሪ ኣብ ዘይከውን ነዚ 500 ክትረክብ ኢልካ እንድሕሪ ትጣልዕ ኣለኻ ፅባሕ ንጎ ዝዓበየ ክሳራ ትፍፅም ከም ዘለካ ክርዳእካ ኣለዎ እምነት ኢኻ ተጉድል ዘለካ ኣብ ሳልሳይ ክፍሊ ኣብ ካልኣይ ክፍሊ ሓሳዊ ጓሳት ትበሃል ተማሂርና ንዝክራ ተኮይና one of the most important ትምህርቲ እያ ነይራ ብዙሕ ግዜ ዘግማነ ሓሳዊ ጓሳ እንታይ ገይሩ ብዙሕ ግዜ ስቕ ኢሉ ዝቢ መፅእኒ ኢሉ ነቲ ዓዲ ይርብሾ ነይሩ እቶም ዓዲ ክረድዎ ኢሎም ምስ መፁ ተፃዊተልኩም ሓስየ ይብሎም ነይሩ ኣብ ሳልሳይ ግዜ
حساوتي ناي بحق زب مسيو نعونا تعالون بلك بلن مجمرة وينز بلا سب حسي زخوني لهم كا قريفا مثلا زي تي نقبرو زلنا نتسمنات نازي زي حسين نصبح نقول خاو قد عنا يخليو نحجز أربحنا خي مثلنا بخمزيا خمزة زماننا خليو ناس أو كبالمو بلبيا مسكن جورج حاونا صبوق أمتينا بزح تمرتي تماهرنا لنا مثلني أنا بزح تماهرة بزقات أمزي بلبيا مسكن زي هابسنا زابتانا ምናልባት ኣብ መጠረሽታ ተመሓላልፎ መልእክቲ እንተለካ ወይ ዝኾነ ትብሎ ብሓን ዕድል ከይበካ መድሕሪኡ ክንሓፆ يا I think تبحال كله تبعيلي يغني لنا زعدل مفتاركا ምናልባት ካብ ብዙሓት ንፈልጥ ኮይና ዘይኮነስ ኩሉ ግዜ ሼር ክትገብር ከለካ ካብትን ክሰምዕ ከለካ ነቲ ዘሎ ነገራት ይዕብዮ እዩ ስለዚ እዚ እውን ሚድያ ዝተፈላለዩ ዓይነት ርእቶታት ክንሰምዕ እንተኽኢልና ዝለዓለ ሓገዝ ክገብር ይኽእል ነቲ ሕብረተሰብና ንኸመዛዝን ይሕግዞ ምስቲ ናቱ ዘለዎ ርዲት ማለት እዩ ስለዚ እዚ ትገብሮ ዘለካ ብዓብዩ ክትክተሎ የብል ነቶም ዓበይቲ ብፍላይ ነቶም ክእለት ዘለዎም ሰብ ዘይሰምዖም ዘለዉ ሰባት ዕድል እናሃብካ ናቶም ርእቶ ነቲ ኣገደስቲ ከበድቲ ቶፒካት ብመንገዲ ክኢላታት ዝመፀሉ መንገዲ ክንገብር ኣነ እውን ሕልመይ ንሱ እዩ እቲ ዝዓበየ ዓቕሚ ዘለዎ ህዝብና ነቲ ዝተሓተ ዓቕሚ ሕጂ ዝዓቢ ዘሎ ክሕግዘሉ ዝኽእል ፕላትፎርም ንምፍጣር እዩ ኣብኡ ድማ ዓብ ተራ ንክፃወት ተስፋ ይገብር የቐኒየለይ ድማ ይብል ንኩሎም ቶም ግዜ ሂቦም ዝተኸታተሉና እውን ቴንክ ዩ ቨሪ ማች أو كبالمو بلبيا مسكن أنا وندقيمة كلاتكم أبزمتهم أحمد بلبيا مسكن جزيكم سلازهابكم كم زي جورج حاونا زبالو أبقى علي حدش كالوت سبات أمتينا كحجزو زبالو حبدا تسبنا كعبيو كمهرز زخلو بفلايد ما أب زبالو كوناتات حجرنا ون كحجزو زخلو كما جينا كنحبر نابو زيتو كراون كم سلازقونا أبقى علي نراخبين عمسلني كل جزية قدام يلان جن كمستقع لنا مستزلنا جزية كنت سعرينا أتي نقبل زلنا هم كتصلمو سناي مشت وي بروح ليت قبلك مخل نطمنا أوروبا بلبيا مسجن بخبرة تعرف زي يقولوا قال قديفكا بزوح داس بالمشيت نيرو Thank you very much. هوا عبدو ودينا لنا أنا اليوم مدبنا أبقى سألك صاحب ناخد thank you كلاتكم أملاح مساهم Thank you guys. أوكي ما جورجو بروح مشت بروح ليتي